እግዚኣብሔር ንኹሎም እንኳዕ ጽድቅን ፍትሕን ይገብር እዩ። ሃሌሉያ። ኢየሱስ ጎይታ እዩ። ኣሜን። ሃሌሉያ። እስኪ ነፍስና፣ ሃሌሉያ፣ ነፍስና ከይሃወኽና፣ ኩነታትና ናትና ነገር ከይሃወኸና ሎሚ፣ ሃሌሉያ፣ ንእግዚኣብሔር ክብሪ ሂብና ኢና ንወፅእ። ኣሜን። ንእግዚኣብሔር ልዕል ኣቢልና ኢና። ዝህውኸና ዘበለ ሎማዓንቲ እስከ ንእለዮ ካባና። ዝህውኸና ዘበለ፣ ዝርብሸና ዘበለ ኩሉ ሎሚ ነፍሰይ ኣይትሃውኸንን ይበልና። ኩነታተይ ኣይህውኸንን እዩ ሎማዓንቲ። ናተይ ጎደሎ ሎሚ ኣይህውኸንን እዩ። ሃሌሉያ። እግዚኣብሔር ሎሚ፣ ሃሌሉያ፣ ኣቦ ንዓኻ ነኽብር ኣለና። እግዚኣብሔር ኣምላኸይ ጎደሎና ከይርኤና፣ ዝሞተ ነገር ናትና ከይርኤና ኣምላኸይ ኣቦ ንስምካ ልዕል ነብል ኣለና። እግዚኣብሔር ኣቦ ተስፋ ዘይብሉ ነገር ኣምላኸይ ተስፋ ትገብር ጎይታስ፣ ዝሞተ ህያው ትገብር ኣምላኸይ፣ ኣልኣዛር ሞይቱ እንዳበሉኻ ህያው ትገብር እተተንስእ ጎይታ ስለ ዝኾንካ ኣምላኸይ ነኽብረካ ኣለና። ኣምላኸይ ኣቦይ ኩሉ ደሓን እዩ ንብል ኣለና። ሃሌሉያ። እስኪ ኩሉ ደሓን እዩ ንበል። ሃሌሉያ። ኩሉ ደሓን እዩ ዘሎ፣ ኩሉ ጽቡቕ እዩ ዘሎ እንዳበልና። ሃሌሉያ። ሃሌሉያ። ከምቲያ ሰበይቲ፣ እቲያ ጅግና ናይ እምነት ሰበይቲ፣ ሃሌሉያ፣ መኻን ዝነበረት፣ ውላድ ዘይነበራ፣ ሃሌሉያ፣ ግና ውላድ ምስ ረኸበት ካብ እግዚኣብሔር ከም ዝመጸ እዚ ውላድ እዚ ፈሊጣ፣ እቲ ውላድ ዝመጸስ ካብ ጎይታ ምዃኑ ጽቡቕ ጌራ ተረዲእዋ። እምበኣር እዚ ውላድ ዝሃበና ኣምላኽሲ ደጊሙ እውን ነዚ ውላድ እዚ ከተንስኦ ኢላ ሓሲባ። ዝሞተ ድማ፣ ሃሌሉያ፣ ተንሲኡላ። ሃሌሉያ። እቲ ደሓን እዩ ዝበለቶ፣ ሃሌሉያ፣ ደሓን ኮይኑላ። እግዚኣብሔር ይመስገን። ሕጂ ድማ የሕዋተይ፣ እቲ ዝጸውዓና ጎይታ፣ እቲ ነዚኣ መገዲ እዚኣ ዘርእየና ኣምላኽ ኣብ መገዲ እውን ይሓድገና እዩ ንሱ። እቲ ትማሊ ዘሕለፈና ሎሚ እውን ንሱ ሓልፈና። እግዚኣብሔር ይመስገን። በኣል እስከ ኩሉ ደሓን እዩ ንበል። ሃሌሉያ። ኣቦ ኩሉ ደሓን እዩ ዘሎ። ጎይታ ኩሉ ደሓን እዩ ዘሎ። ሃሌሉያ። ኢየሱስ ኩሉ ደሓን እዩ ዘሎ። ሃሌሉያ። ኩሉ ጽቡቕ እዩ ዘሎ። ጎይታ ተመስገን። ኩሉ ሰናይ እዩ ዘሎ። እግዚኣብሔር ተመስገን። ኩሉ ጽቡቕ እዩ ዘሎ። ኢየሱስ ተመስገን። ኩሉ ሕራይ እዩ ዘሎ። እግዚኣብሔር ሆይ ተመስገን። ኩሉ ጽቡቕ እዩ ዘሎ። ኣቦ ተመስገን። ኣቦ ነመስግነካ ኣለና። ጎይታ ነመስግነካ ኣለና። ሃሌሉያ። ኢየሱስ ነመስግነካ ኣለና። ሃሌሉያ። ኢየሱስ ንስምካ ልዕል ነብሎ ኣለና። ኩሉ ጽቡቕ እዩ ዘሎ። ኩሉ ጽቡቕ እዩ ዘሎ። ኩሉ ደሓን እዩ ዘሎ። ኩሉ ጽቡቕ እዩ ዘሎ። ኩሉ ደሓን እዩ። ኩሉ ሰናይ እዩ ዘሎ። ኩሉ ጽቡቕ እዩ። ኩሉ ሰናይ እዩ ዘሎ። ኩሉ ጽቡቕ እዩ። ኩሉ ደሓን እዩ ዘሎ። ኩሉ ጽቡቕ እዩ። ሃሌሉያ። ሃሌሉያ ኢየሱስ፣ ሃሌሉያ፣ ሃሌሉያ። ኩሉ ጽቡቕ እዩ ዘሎ። ኩሉ ደሓን እዩ። ተመስገን ጎይታ፣ ተመስገን። ተመስገን ኢየሱስ፣ ተመስገን። ተመስገን ጎይታ፣ ተመስገን። ተመስገን ኢየሱስ፣ ተመስገን። ኩሉ ጽቡቕ እዩ ዘሎ፣ ኩሉ ደሓን እዩ። ኩሉ ሰናይ ዘሎ፣ ኩሉ ጽቡቕ እዩ። ተመስገን ጎይታ፣ ተመስገን። ተመስገን ኢየሱስ፣ ተመስገን። ተመስገን ኢየሱስ፣ ተመስገን። ተመስገን ኢየሱስ፣ ተመስገን። ሃሌሉያ። እስከ ኩሉ ጽቡቕ እዩ ዘሎ እንዳበልና፣ ሃሌሉያ። ኩሉ ደሓን እዩ ዘሎ፣ ኩሉ ሰናይ እዩ ዘሎ፣ ኩሉ ጽቡቕ እዩ ዘሎ። ሃሌሉያ፣ ተመስገን። ኩሉ ጽቡቕ እዩ ዘሎ ጎይታ፣ ተመስገን። ኩሉ ደሓን እዩ ዘሎ፣ ተመስገን። ሃሌሉያ፣ ሃሌሉያ፣ ሃሌሉያ። ኩሉ ጽቡቕ እዩ ዘሎ፣ ኩሉ ደሓን እዩ። ኩሉ ጽቡቕ እዩ ዘሎ፣ ኩሉ ሰናይ እዩ። ሃሌሉያ። ተመስገን የሱስ፣ ተመስገን። ተመስገን ጌታ፣ ተመስገን። ተመስገን የሱስ፣ ተመስገን። ተመስገን ኣቦ፣ ተመስገን። ሃሌሉያ። ኩሉ ደሓን እሞ ተመስገን ጎይታ። ኩሉ ጽቡቕ እሞ ጎይታ ተመስገን። ኩሉ ሰናይ እሞ ተመስገን። ሃሌሉያ። ኣታ ጎይታ፣ ኣታ ዘይትገድፈና ኣምላኽ፣ ኣታ ዘይትሓድገና ኢየሱስ ተመስገን። ንዝሞተ ህያው እትገብር ጎይታ ተመስገን። ነታ ተጀመርካና መገዲ እተፈጽመናን እተወድኣናን ጎይታ ተመስገን። ሃሌሉያ። ሕያዋይ ጓሳ፣ ሕያዋይ ጓሳ፣ ሃሌሉያ። ሕያዋይ ጓሳ ኢየሱስ፣ ሃሌሉያ። ተመስገን። ነፍስና ጓሳ ስለ ዝረኸበት፣ ነፍስና ሕያዋይ ጓሳ ስለ ዝረኸበት ተመስገን። ሃሌሉያ። ኢየሱስ፣ ኣቱም ጾር ዝኸበደኩምሲ ኣነ ከዕርፈኩም ንዑ ናባይ ኢሉ። ሃሌሉያ። ኣነ ለዋህ እየ ኢሉ ባዕሉ ዝበሎ። ሃሌሉያ። ኣነ ትሑት እየ ኢሉ። ሃሌሉያ። ኣርዑተይ ጹር ኢሉ ጎይታ። ሃሌሉያ። ትሑትን ለዋህን ዝኾነ ጓሳ እዩ ዘለና። ሃሌሉያ። ጨካን ጓሳ የብልናን ኣሕዋተይ። ጨካን ኣምላኽ የብልናን። ጨካን ጓሳ ብፍጹም የብልናን። ለዋህ ጓሳ፣ ትሑት ጓሳ እዩ ዘለና ኢየሱስ። ሃሌሉያ። ዘፍቅረና፣ ህይወቱ ዝኸፈለልና ጓሳ እዩ ዘለና። ሃሌሉያ። ኢየሱስ፣ ሃሌሉያ፣ ሃሌሉያ፣ ተመስገን። ኢየሱስ ተመስገን። ሃሌሉያ፣ ሃሌሉያ። ሃሌሉያ፣ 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 ሃሌሉያ። ኣታ ለዋህ ጓሳና ኢየሱስ፣ ኣታ ትሑት ጓሳና ኢየሱስ፣ ሃሌሉያ፣ ተመስገን። ነፍስና፣ ሃሌሉያ፣ ናብ ልሙዕ ሽኻ እትጓስያ፣ ናብ ልሙዕ ሽኻ ጎይታ፣ ሃሌሉያ፣ እትመርሓ ነፍስና ተመስገን። ናብ ጽቡቕን ናብ ሰናይን እትመርሕ፣ ሃሌሉያ፣ ጎይታና ኢየሱስ ተመስገን። ናብቲ ጽቡቕን ናብቲ ሰናይን እዩ፣ ናብቲ ንዓና ዝሓይሽ እትመርሓና ኣምላኽ ተመስገን። ሃሌሉያ። ኩሉ እትገብሮ ንሰናይና ዝኾንካ ጎይታ ተመስገን። ዋጋ ዝኸፈልካልና ተመስገን። ህይወትካ ዝኸፈልካልና ጎይታ ተመስገን። ሃሌሉያ። ነፍስና ዝጓሳ ስለ ዝረኸበት ነመስግን። ነፍስና ጨካን ጓሳ ስለ ዘይረኸበት፣ ኣሕዋተይ፣ ነፍስና ለዋህ ጓሳ እያ ረኺባ፣ ትሑት ጓሳ እያ ረኺባ። ሃሌሉያ። ትድንግጸላ ጓሳ እያ ረኺባ። ሃሌሉያ። ኣሕዋተይ፣ ኩሉ እኳ እንተገደፈና፣ ዘይሓድገናን ዘይጥንጥነናን ለዋህ ጓሳ ግን ኣለና። ሃሌሉያ። ዘይገድፈና፣ ዘይሓድገና ለዋህ ጓሳ ግን ኣለና፣ ኢየሱስ። ሃሌሉያ። ኢየሱስ ተመስገን። ኢየሱስ ተመስገን። ኢየሱስ ተመስገን። ሃሌሉያ። እንተ ወደቕና እኳ ተተንሳእና ኢየሱስ። እንተ ወደቕና እኳ ተተንሳእና ጎይታ ተመስገን። እንተ ደኸምና እኳ ተልዕለና ኢየሱስ ተመስገን። ጳውሎስ ኣሕዋተይ ብድኻም ይሕጎስ ነይሩ። ክደክም ከሎ ጳውሎስ ይሕጎስ ነይሩ። ጳውሎስ ክደክም ከሎ ኣይጉህን ነይሩ። እስከ ጥቓኹም ዘሎ ክትደክም ከለኻስ ኣይትጉሀ በልዎ። ሃሌሉያ። ክትደክም ከለኻስ ተሓጎስ ደኣ በልዎ። ሃሌሉያ። ጳውሎስ ክደክም ከሎ እንታይ ይኸውን ነይሩ? ይሕጎስ ነይሩ። ጸጋ ይበዝሓሉ ነይሩ። ሽዑ ረድኤት ይመጾ ነይሩ ኣሕዋተይ። ጎይታ እንተደኸምና እኳ የልዕለና፣ እግዚኣብሔር ይመስገን። ሓንትስ ንስሙ ጥራይ ኣይንኽሓዶ ኣሕዋተይ። እንተደኸምና ኢየሱስ የልዕለና፣ እንተወደቕና የተንስኣና ኢየሱስ። ሃሌሉያ። ብድኻምና ንተሓጎስ። እግዚኣብሔር ኢየሱስ፣ ሃሌሉያ። ጸጋ፣ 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 ሃሌሉያ። ከምቲ ንዝሩባቤል ጸጋ፣ ጸጋ ዝተባህለ፣ ሃሌሉያ። እዚ ንዝሩባቤል ዝኸውን ቃል እዩ ዝተባህለ፣ ሃሌሉያ። ንዓኻ ዝኸውን ቃል ድማ ይመጽእ፣ ሃሌሉያ። ንዓኻ ዝኸውን ጸጋ ድማ ይመጽእ፣ ሃሌሉያ። ነቲ ኣጎቢጥካ ዘሎ ትኽ ዘብል ጸጋ ድማ ይመጽእ፣ ሃሌሉያ። ነቲ ኣድኪምካ ዘሎ ትኽ ዘብል ቃል ድማ ይመጽእ፣ ሃሌሉያ። ብድኻምና ንሕጎስ። እግዚኣብሔር ኣምላኸይ፣ እንተ ወደቕና፣ እንተ ደኸምና፣ እተልዕለና ኣምላኽ፣ ሃሌሉያ። ጎይታየ ተመስገን። ሕጂ ግን ደሓን እዩ ዘሎ ኩሉ። ሕጂ ግን ጽቡቕ እዩ ዘሎ ኩሉ። ሕጂ ግን ሰናይ እዩ ዘሎ ኩሉ። እዚ መዓልቲ እዚ ርኢና ኢና፣ ተመስገን። ድሮ ወጊሑ እዩ፣ ሃሌሉያ። ጸልማት ሓሊፉ እዩ፣ ሃሌሉያ። ብርሃን እዩ ዘሎ ኣብ ቅድመይ፣ ሃሌሉያ። ጎይታ ተመስገን። ናብቲ ዝበልካኒ ክጎዪ፣ ናብቲ ዝበልካኒ ከረን ክድይብ፣ ሃሌሉያ። ጎይታ፣ ሃሌሉያ፣ ወጊሕ እዩ። ሃሌሉያ። ወጊሕ እሞ ጎይታ ተመስገን። ወጊሕ እሞ ተመስገን። ሃሌሉያ። ጸልማት ሓሊፉ እሞ ተመስገን። ብርሃን ድማ ኣብ ጸልማት የብርህ ነበረ። እቲ ጸልማት ድማ ንብርሃን እንታይ ኣይገበሮን? ኣይሓዞን። ሃሌሉያ። ስለ ዘይተሓዝ ተመስገን ጎይታ። ጸልማት ስለ ዘይሕዘኒ ጎይታ ተመስገን። ድሮ ጸልማት በፍጹም ስለ ዘይሕዘኒ ኣምላኸይ ተመስገን። ሃሌሉያ። ሃሌሉያ። ኣሕዋተይ፣ ሎሚ ተኣሚንና፣ ሃሌሉያ፣ በቲ ዝጸውዓና ኣምላኽ ተኣሚንና ኢና ንወጽእ ሎሚ። ሃሌሉያ። ሃሌሉያ። ኡራባ ካታላ ማንዳላ ቦሻላ ማንዳላ ባራባ ካታላ ማንዳላ ቦሱዱሉ ማንዳላ ባሻላ ባዲሊ ማንዳላ ባሻ። ኡራባ ካታላ ማንዳላ ቦሻራ ማንዳላ ቦሱዱሉ ማንዳላ ባሻ። ኣሕዋተይ፣ እዚኣ ሰበይቲ፣ እዚ ደሓን እዩ ዝበለት ሰበይቲ፣ ኣሕዋተይ፣ ነቲ ውሉድ ዝሃባ መን ምዃኑ ተኣሚና እያ ከይዳ። መን ከም ዝሃባ ተረዲእዋ እዩ። ቅድሚ ምሕዋይ ናይቲ ወዲ፣ ናይቲ ውሉዳ፣ ግን መን ከም ዝሃባ እቲ ውሉድ ተረዲእዋ ነይሩ። መኻን ከም ዝነበረት እያ ትፈልጥ። ውሉድ ከም ዝረኸበት ከኣ ትፈልጥ ደሓን። ኣሕዋተይ፣ ንሕና መን ከም ዝጸውዓና ንፈልጥ፣ መን ኣብዚ ከም ዘብጽሓና ድማ ንፈልጥ። እግዚኣብሔር ይመስገን። እዚ ኣብዚ ዘብጽሓና ኣምላኽ፣ እዚ ዝጸውዓና ኣምላኽ፣ ሃሌሉያ። በዚ ተኣሚንና ድማ ንወጽእ፣ ሃሌሉያ። በዚ ተኣሚንና ድማ፣ ሃሌሉያ፣ ንብገስ። በዚ ተኣሚንና ድማ፣ ሃሌሉያ፣ ኣሕዋተይ፣ ንጎይ፣ ንስጉም፣ ሃሌሉያ። ምኽንያቱ ጸዋዒና ንሱ እዩ፣ ዘድሓነና ድማ ንሱ እዩ፣ ኢየሱስ፣ ሃሌሉያ። በዚ ተኣሚንና ድማ ክንወጽእ ኢና፣ ሃሌሉያ። እቲ ዝጸውዓና ጎይታ፣ ሃሌሉያ፣ እቲ ነዛ መገዲ እዚኣ ዘፍለጠና ኢየሱስ፣ ሃሌሉያ፣ ንሱ ድማ፣ ሃሌሉያ፣ ከወድኣና እዩ፣ ከፈጽመና እዩ፣ ሃሌሉያ። እንሆ ክሳብ መጨረሻ ዓለም ምሳኻትኩም ኣለኹ ኢሉ እዩ፣ ሃሌሉያ። ምሳና ኣሎ ንሱ እሞ፣ ሃሌሉያ። ዝጸውዓኒ እሙን እዩ፣ ሃሌሉያ። ዝጸውዓኒ ጎይታ እሙን እዩ፣ ሃሌሉያ። እቲ ነዛ መንገዲ እዚኣ ዘርኣየኒ ኢየሱስ እሙን እዩ፣ ሃሌሉያ። ባዕለይ ኣይፈለጥክዋን እዛ መንገዲ፣ ኢየሱስ እዩ ፍሊጥኒ፣ ሃሌሉያ። እዛ መንገዲ እዚኣ ባዕለይ ኣይረኣኽዋን፣ ኢየሱስ እዩ ዝመርሓኒ ዘሎ፣ ኢየሱስ እዩ ዝጓስየኒ ዘሎ እሞ፣ ሃሌሉያ። ነፍሰይ ህድኢ፣ ሃሌሉያ። ነፍሰይ ህድኢ ሎሚ፣ ሃሌሉያ። እቲ ዝጸውዓኪ እሙን እዩ፣ ሃሌሉያ። እቲ ነዛ መንገዲ እዚኣ ዘርኣየኪ እሙን እዩ፣ ሃሌሉያ። ከወድኣክን ከፈጽመክን እዩ ነፍሰይ፣ ሃሌሉያ። ህድኢ ነፍሰይ፣ ሃሌሉያ። ኣሜን። ሃሌሉያ፣ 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 ሃሌሉያ። ህድኢ ነፍሰይ፣ ህድኢ። ህድኢ ነፍሰይ፣ ህድኢ። እቲ ዝጸውዓኪ ጎይታ እሙን እዩ። ህድኢ ነፍሰይ፣ ህድኢ። ህድኢ ነፍሰይ፣ ህድኢ። እቲ ዝጸውዓኪ ከወድኣኪ እዩ። ሃሌሉያ። ነፍሰይ ህድእ በልዋ፣ ሃሌሉያ። ነፍሰይ ህድኢ፣ ነፍሰይ ህድኢ፣ ሃሌሉያ። ኣብ ውሽጠይ ዘሎ ኩሉ፣ ሃሌሉያ፣ ንእግዚኣብሔር፣ ሃሌሉያ፣ ንእግዚኣብሔር። ሎሚ፣ ሃሌሉያ፣ ውሽጥና፣ ካብ ውሽጥና፣ ካብ ልብና ዝኸውን፣ ንጎይታ ዝኸውን መስዋእቲ፣ ካብ ልብና፣ ካብ ውሽጥና፣ ኣሕዋተይ፣ ብደገ ዘይኮነስ፣ ብላዕሊ ዘይኮነስ፣ ካብ ውሽጥና፣ ሃሌሉያ፣ ካብቲ ስውር ዝኾነ ልብና፣ ኣሕዋተይ፣ ካብቲ ጎይታ ዝፈልጦ ልብና፣ ሃሌሉያ፣ ንጎይታ ዝኸውን መስዋእቲ፣ ኣሕዋተይ። ማራባካ ሰላማ ዳላቦ ሻራማ ዳላባ ዳማ ዳላቦ ሰላማ ዳላባ ዳላባ ራባ ሻካ ሰላማ ዳላቦ። ኢየሱስ፣ ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ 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 ኢየሱስ፣ ሃሌሉያ፣ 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 ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። እስኪ ብመንፈስ ንጽሊ፣ ብመንፈስ እንዳጸለና፣ ሃሌሉያ። ሰማያትና፣ ሃሌሉያ፣ ይጽረ። ሰማያትና ይጽረ፣ ሃሌሉያ። ሰማያትና ይጽረ፣ ሃሌሉያ። ሰማያት መንፈስ እግዚኣብሔር ይጽረ፣ ሃሌሉያ። እቲ እግዚኣብሔር ድማ ነቲ በራሪ ገበል ትወግኦ፣ ሃሌሉያ። ሃሌሉያ። መስዋዕትና መታን ኣብ ቅድሚ ኣምላኽ ክቐርብ፣ ኣሕዋተይ፣ እስኪ ሰማያትና ነጽሪ፣ ሃሌሉያ። ሰማያትና ይጽራሕ፣ ሃሌሉያ። ሰማያትና ይጽራሕ፣ ሃሌሉያ። እንገብሮን፣ ሃሌሉያ፣ ኩሉ እንንቀሳቐሶን ንኽብሪ ጎይታ መታን ክኸውን፣ ሃሌሉያ። እስኪ ሰማያትና፣ ሃሌሉያ፣ ይጽረ በኢየሱስ ስም፣ ይጽረ በጌታ በኢየሱስ ስም፣ ይጽረ በጌታ በኢየሱስ ስም። ማካታ ራአላማንዳ ላቦስ ሳዳላማንዳ ራባሻ ረከቶሎ ሞንዶ ሎቦስ የደሌ ማንዳ ራባ አላማንዳ ላቦሻ ሮሎ ማንዳ ላባሳ ካታላማንዳ። ሰማያት ይጽረ እብል ኣለኹ በኢየሱስ ስም። ሰማያት ይጽረ በኢየሱስ ስም። ሰማያት ይጽረ በጌታ በኢየሱስ ስም። ረከቶሎ ማንዳላ ማንዳላ ቦሻ ካላ ማንዳላ ቦሳ ሮንዶሎ ቦሻ ካታላ ማንዳላ ቦሳ ዳላ ማንዳላ ቦሻ ረንደሌ ቦላ ባካታላ ባሳ ዳላ ማንዳራ ባሌ ማንዳላ ቦሻ ካታላ ማንዳላ ቦሳ ሮሎ ማንዳ ላባካ ታላማንዳ ረካ ታላማንዳ ላቦደሎ ማንዳ ኣየየ። ዝጓሃየት ልቢ በኢየሱስ ስም ሎሚ ክዝናይ፣ ኣሜን። መንፈስ እግዚኣብሔር ክዘናይ ሎሚ፣ ሃሌሉያ። ቃንዛ ዝኾነ፣ ሃሌሉያ፣ ጉህይ ዘሎ ልቢ፣ ሃሌሉያ፣ ሎሚ ክዝነን እዩ፣ ሃሌሉያ። ማካታ ኣራላላ ማንዳ ላባሻ ረንደሌባላላላ ማንዳ ራባካታላ ማንዳ ረቶሎቦሻ ካታላ ማንዳ ላቦሻ ረንደሎቦሻ ካታላ ማንዳ ላባዲሪ ማንዳ ላባካታላ ማንዳ ሪላ ማንዳ ላቦሴ ደሌ ማንዳ ራባካታላ ቦሴ ደሌ ማንዳ ራቦሻ ሮኦሎ ማንዳ ላባካታላ ባሳ። እስኪ ኣሕዋተይ፣ ሃሌሉያ። ረንደሌ ቦሻ ካታላ ማንዳ ራባሌ ማንዶ ማ ኣላ ማንዳ። ኣነ ብመንፈሰይ ዝጓሃየት ልቢ ይርኢ ኣለኹ። ዝጓሃየት ብጣዕሚ፣ ሃሌሉያ፣ ክሳብ ቁስሊ ዝኾነ ልቢ፣ ሃሌሉያ፣ ኣሕዋተይ፣ ዝጓሃየት። ንዓኻ ዝኸውን፣ ንዓኺ ዝኸውን ቃል ጎይታ ዝብለክ፣ ኣቱም ጾር ዝኸበደኩም ኣነ ክዕርፈኩም ንዑ ናባይ ይብል፣ ሃሌሉያ። ጉህያ ዘላ ልቢ። ጾር ንጎይታ ሃቦ። ጾርኪ ንጎይታ ሃብዮ። ጾርካ ንጎይታ ሃቦ። ሎሚ ተዘኒንካ ክትወጽእ ኢኻ። ሎሚ ተዘኒንካ ክትወጽእ ኢኻ። ማካታ ራባንዳ ላቦሻ። እቲ ዝጸዋዓና ጎይታ ጓሳና ሕያዋይ እዩ። ንሱ ትሑት እዩ። ሃሌሉያ። ጨካን ኣምላኽ የብልናን። ጨካን ጎይታ የብልናን። ሕያዋይ ጓሳ እዩ ዘለና። ሕያዋይ ኣምላኽ እዩ ዘለና። እምበኣር እዚ ሕያዋይ ጓሳ፣ እዚ ለዋህ ጓሳ፣ ኣቱም ጾር ዝኸበደኩም ኣነ ክዕርፈኩም ንዑ ናባይ ዝበለ ኢየሱስ፣ ጾርኪ ናብ ጎይታ ሃቢ። ጾርካ ናብ ጎይታ ሃብ። ኣቦ ብስም ኢየሱስ ኣምላኸ እጽሊ ኣለኹ። ኣምላኸ ጉህያ ዘላ ልቢ ክትዝና እልምነካ ኣለኹ። እግዚኣብሔር ኣምላኸ ጉህያ ዘላ ልቢ እግዚኣብሔር ኣቦ ክትፍውሳ እጽሊ ኣለኹ። ተጎዲኣ ዘላ ልቢ እግዚኣብሔር ኣቦ ክትፍውሳ እጽሊ ኣለኹ። እግዚኣብሔር ኣምላኽ በኢየሱስ ስም ጸሌኹ። እግዚኣብሔር ኣምላኸ ኣቦ ማካታ እረ ኣላማንዳ ላቦሻ ካታላማንዳ ረንደ ሎቦሳ ካታላማንዳ ላቦሰ ድሌማንዳ ራባሻ ካታላማንዶ ሪኢለ ማንዳ ላቦሳ ካታራባላ ማንዳ ላቦሻ። ሃሌሉያ፣ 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 ሃሌሉያ። እስኪ ኩሉ ደሓን እዩ ዘሎ ንበል። ሃሌሉያ። ኩሉ ሰናይ እዩ ዘሎ። ኩሉ ደሓን እዩ ዘሎ። ኣሜን። ምኽንያቱ እቲ ዝጸውዓና ኣምላኽ፣ እቲ ናብዚኣ ዘብጽሓና ኣምላኽ፣ ንሱ ኣይገድፈናን እዩ፣ ኣይሓድገናን እዩ። ንሱ እዩ ኣፍሊጥና እዚኣ መንገዲ። ባዕልና ኣይፈለጥናያን፣ ባዕልና ኣይረኸብናያን። ደልዩ ባዕሉ ረኺብና ጎይታ። ነተን 99 ገዲፉ ንዓና ደልዩ ረኺቡ እሞ፣ ሃሌሉያ። እቲ ደልዩ ዝረኸበኒ ኢየሱስ ድማ ከወድኣኒ እዩ፣ ሃሌሉያ። እቲ ደልዩ ዝረኸበኒ ኢየሱስ ድማ ክፈጽመኒ እዩ፣ ሃሌሉያ። ሕጂ ግን ደሓን እዩ ዘሎ፣ ሃሌሉያ። ሕጂ ወጊሑ እዩ፣ ሃሌሉያ። ድሮ ወጊሑ እዩ፣ ሃሌሉያ። ማካታ ኣራላ ማንዳላ ቦሻ ካታላ ማንዳላ ቦሳ። ነፍሰይ ህድእ ኢሉ ሎማዓንቲ። ሃሌሉያ። ኩነታትና ከይርኤና፣ ዝሞተ ተስፋ ዘይብሉ ነገር ከይርኤና፣ ሃሌሉያ። ሎሚ ከይወጻኻ ተስፋ ክጸንሕ እዩ ኣብ ቅድሜኻ። ሎሚ ከይወጻኻ ዝሞተ፣ ሃሌሉያ፣ ህይወት ዘሪኡ ክጸንሓካ እዩ፣ ሃሌሉያ። ሎሚ ግን፣ ሃሌሉያ፣ ከይተተሓዝካ ንኣምላኽ፣ ከይተተሓዝኪ ንኣምላኽ፣ እቲ ዘምጻእክዮ ንጎይታ፣ እቲ ዘምጻእካዮ ንጎይታ መስዋእቲ ሒዘዮ ኣይምለስን እየ፣ ሃሌሉያ። ሒዘዮ ኣይምለስን እየ፣ ሃሌሉያ። ንጎይታ ሂበዮ እየ ዝመጽእ ሎሚ። ጾረይ ንጎይታ፣ መስዋእተይ ንጎይታ፣ ሃሌሉያ። ዝጸውር እኳ ኣለካ፣ ዝጸውር እኳ ኣለኪ፣ ሃሌሉያ። ዋይ በይንኻ ትጸሮ፣ ዋይ በይንኺ ትጸርዮ፣ ሃሌሉያ። ሃሌሉያ፣ ሃሌሉያ። ተመስገን። ጎይታ ንባርኸካ ኣለና። ሕያዋይ ጓሳና ተመስገን። ሕያዋይ ኣምላኽና ተመስገን። ሕያዋይ ጓሳና ተመስገን። ማካታላ ማንዳ ራባ ኣላባ ዲያላማ። እስኪ ኣሕዋተይ፣ ኢዳኩም ሓፍ ኣብሉ፣ ኢዳኩም ሓፍ ኣብሉ። I can see፣ ኣነ ርኢ ኣለኹ። ማካታራ ማንዳ፣ ርዕሊ ማንዳ ላላ ማካታላ ማንዳ። ኣራ ኢድ ክስሕባ ንሓንቲ ኢድ ይርኢ ኣለኹ። ማካታራ ላ ማንዳ ላ ባሻ። ሰሓበኒ በልዎ፣ ሃሌሉያ። ሰሓበኒ ኢየሱስ በሎ፣ ሃሌሉያ። ሰሓበኒ ናብቲ ኸረንካ፣ ሰሓበኒ ደይበኒ ናብቲ ኸረንካ። ማካታራ ማንዳ ላ ቦሻ ላ ባካታላ ማንዳ። ረኤሌ ማንዳ ላ ባካታላ ባሳዳ ላ ማንዳ ራ ቦሻ። ረሊማ ኣላ ማካታላ ባሳ። ማያ ያ ያ ያ። ዋው። ኢየሱስ፣ ሃሌሉያ። ማካታ ኣራ ላ ማንዳ ላ ቦሳ፣ የሕዋተይ። ኢዳውኩም፣ ኢዳውኩም ንስናይ ልብኹም ናብ ጎይታ፣ ናብ ጎይታ፣ ናብ ጎይታ። ኣራካታ ላ ማንዳ ላ ቦሳ ላ ማንዲ ኣራካቶ ሳዲያ ላ ማንዳ። ኣየ፣ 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 ኣራ ላ ማንዳ ላ ቦሳ፣ ባካታ ላ ባሳ። ኢየሱስ፣ ሃሌሉያ። ማካታ ራ ባሳ ዳ ላ ማንዳ ላ ቦሳ። ኣየ፣ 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 ኣየ። ኢየሱስ፣ ሃሌሉያ። እረሌ ማንዳ ላ ባሻ፣ ኣየ፣ ኣየ፣ ኣየ። ማካታ ራ ቦሳ ዳ ላ ባካታ ላ ቦሳ። ኣየ፣ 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 ኣየ። ኣሕዋተይ፣ ኣታ ክትሰሓብ ዝደሊኻ፣ ኣታ ክትሰሓብ ዝደሊኻ ሎም መዓልቲ፣ ሃሌሉያ። ኣታ ክትሰሓብ ዝደሊኻ ሎም መዓልቲ ይብለካ ኣለኹ። ልብኻ ምስናይ ዳውካ ኣልዕል ይብለካ ኣለኹ። ኣልዕሊ፣ ሃሌሉያ። ሬለ ማንዳ ላ ባካታ ላ ባሻ ላ ማንዳ፣ ዋይ፣ ኣየ፣ ኣየ። ኢየሱስ፣ ሃሌሉያ። ኣቱ ካብ ብዙሕ ጭንቀት ትወፅእ ነፍሲ ኣለኹ። ካብ ብዙሕ ጭንቀት፣ ሃሌሉያ። ካብ ብዙሕ ማይ ዘጥሓላ፣ ዝጠሓለት ነፍሲ፣ ሃሌሉያ። ክትሰሓብ ይርኢ ኣለኹ፣ ሃሌሉያ። ኢየሱስ ጎይታ እዩ። ክትሰሓብ ይርኢ ኣለኹ፣ ሃሌሉያ። ማካታ ላ ማንዳ ላ ቦሳ። ረንደሌ ማንዳ፣ ኣየጥሕለኒ እቲ ማዕበል፣ ሃሌሉያ። ኣየጥሕለኒ እቲ ንፋስ፣ ሃሌሉያ። ኣይወስደንን እቲ ውሕጅ፣ ሃሌሉያ። ኣየፍርሃንን እቲ ውሕጅ፣ ኣየፍርሃንን እቲ ማዕበል፣ ሃሌሉያ። ኣሎ ምሳይ፣ ሃሌሉያ። ኣሎ ኢየሱስ፣ ሃሌሉያ። ኣሎ ኢየሱስ ኣብ ማያት መንገዲ ዘለዎ፣ ሃሌሉያ። ኣሎ ኢየሱስ ኣብ ባሕሪ መንገዲ ዘለዎ፣ ሃሌሉያ። ማካታ ራማንዳላ ቦሻ ካታላ ማንዳላ ቦሳ፣ ቦሻ ካታ። ኣቦ ተመስገን። ጎይታ ተመስገን፣ ሃሌሉያ። ኢየሱስ ተመስገን፣ ሃሌሉያ። ናብቲ ኸረንካ፣ ናብቲ መቕደስካ፣ ሃሌሉያ። ናብቲ ኣጸድካ ክኣቱ፣ ኣብቲ ህላውነትካ፣ ሃሌሉያ። ኣብኡ ይትዕሸኒ ንዓይ፣ ኣብኡ ይጥዑም ንዓይ፣ ሃሌሉያ። የእትወኒ ናብቲ መቕደስካ፣ ኣደይበኒ ናብቲ ኸረንካ። ኣብኡ ዘሎ እቲ ኣደይበኒ ናብቲ ኸረንካ፣ ኣደይበኒ ናብ የእትወኒ ናብቲ መቕደስካ። ሃሌሉያ። ኣሕዋተይ፣ ናብቲ ኸረን ምስ ደየቡ፣ ንጴጥሮስ ንበዓል ዮሃንስ ንሒዝዎም ናብቲ ኸረን ምስ ደየበ ጎይታ፣ ኣሕዋተይ፣ ኣብኡ ኢየሱስ፣ ሃሌሉያ፣ ክሳብ ዝቕየር፣ ክሳብ ብርሃን ዝኸውን እዩ ኮይኑ፣ ክሳብ ክርእይዎ ዘይክእሉ፣ ሃሌሉያ፣ ክብሪ ኣምላኽ ኣብኡ እንታይ ኮይኑ መጺኡ፣ ሃሌሉያ። ኣሕዋተይ፣ ናብቲ ኸረን፣ ናብቲ ኸረን ክንድይብ፣ ሃሌሉያ። ኣደይበኒ ናብቲ ኸረን ንበሎ ንጎይታ። ኣደይበኒ ናብቲ ኸረንካ፣ ሃሌሉያ። እእትወኒ ናብቲ መቕደስካ፣ ሃሌሉያ። ኦ፣ ኢየሱስ፣ ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ ኢየሱስ፣ ሃሌሉያ፣ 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 ሃሌሉያ። ነቲ ሓድሽ ገመድ ዝገዝእዎ። ጽናዕ ትባዕ፣ ጽናዕ ትባዕ፣ ሃሌሉያ። ጽንዒ ትብዒ፣ ሃሌሉያ። ማካ ኣራ ኣላማንዳ ላቦሻ። ጽናዕ ትባዕ፣ ሃሌሉያ። ጽንዒ ትብዒ፣ ሃሌሉያ። ማ ኣራ ላማንዳ ላቦሻ ካታ ላማንዳ። ረለማንዳ ላቦሻ ካታ ላማንዳ ላቦሶ ዶሎማንዳ ላባሻ። ሃሌሉያ፣ ሃሌሉያ። ማካታራ ሙሉ ሞንዳ። እስኪ ሃሌሉያ፣ ኩላትና ሞንዳ። ክብሪ ኢየሱስ ይኹን። ክብሪ ንጎይታ ይኹን። ኣሜን። ሃሌሉያ። ንቃወም ኢና። ንቃወም ኢና። ናባና ዝውርወር ፍላጻ፣ ናብ ቤትካ፣ ናባኺ ኣብ ኣገልግሎትካ፣ ኣብቲ ዝጀመርካዮ፣ ኣብቲ ዝሰረትካዮ ዝውርወር ፍላጻ በጌታ በኢየሱስ ክርስቶስ ስም ከም ዘይሰርሕ ይኹን እብል ኣለኹ። በጌታ በኢየሱስ ክርስቶስ ስም ምኽሪ ደገምቲ፣ ምኽሪ ጠንቆልቲ፣ በጌታ በኢየሱስ ክርስቶስ ስም ኣንደበቶም ይዓጸሉ። በጌታ በኢየሱስ ክርስቶስ ስም ኣንደበቶም በጌታ በኢየሱስ ስም ይለጎም እብል ኣለኹ። በጌታ በኢየሱስ ክርስቶስ ስም ኣንደበቶም ይተዓጸ እብል ኣለኹ። ናባኻን ናባኽን፣ ናብ ቤትካ፣ ናብ ደቅኻ፣ ናብ ደቅኺ ዝውርወር ፍላጻ በጌታ በኢየሱስ ስም የጥፍእ ኣለኹ። በጌታ በኢየሱስ ስም ይመንቆስ እብል ኣለኹ። ኣብቲ ነቓዕ ደው እብል ኣለኹ። ደው በል፣ ደው በል፣ ደው በል፣ ደው በል። ስለ ሃገርካ ደው በል፣ ስለ ቤትካ ደው በል። ሃሌሉያ። ስለ ኣገልግሎትካ ደው በል። ሃሌሉያ። ማካታ ኣራላማንዳ። ኣብቲ ነቓዕ ደው በል፣ ኣብቲ ነቓዕ ደው በል። ማካ ኣራላማንዳ ላቦሻካታላማንዳ። ኣነ ከለኹ ኣብ ህዝበይኒ ኣብ ምድረይኒ ህውከትን ሽግርን ጸላምን ኣይከውን። ኣብቲ ነቓዕ ደው እብል ኣለኹ። ሃሌሉያ። ኣብ ቤተይ መታን ደው ክብል፣ ኣብ ምድረይ መታን ደው ክብል፣ ኣብቲ ነቓዕ ደው መታን ክብል ካህን ገይርኒ ኢየሱስ። ሃሌሉያ። ቅብኣት ኣሎ ኣብ ልዕለይ። ሃሌሉያ። ዘይቲ ካብቲ ቅዱስ ኣሎ ኣብ ልዕለይ። ሃሌሉያ። በጌታ በኢየሱስ ክርስቶስ ተቃወም። ስለ ቤትካ፣ ስለ ቤትኪ ተቃዋሚ። ማካታራላ ማንዳላ ቦሻ ረለ ማንዳላ ባካታላ ማንዳ። ስለ ኣገልግሎትካ፣ ስለ ሕብረትካ፣ ሃሌሉያ፣ ተቃወም። በጌታ በኢየሱስ ክርስቶስ ስም ምኽሪ ጸልማት፣ ምኽሪ ኣጋንንቲ በጌታ በኢየሱስ ስም የጥፍእ ኣለኹ። በኢየሱስ ስም ይጥፋእ እብል ኣለኹ። በጌታ በኢየሱስ ስም ምኽሪ ጠንቆልቲ ኣንደበቶም ይተዓጸ እብል ኣለኹ። ኣንደበቶም ይለጎም እብል ኣለኹ። ኣንደበቶም ከም ዘይሰርሕ ይኹን እብል ኣለኹ። በኢየሱስ ክርስቶስ ዝውርወር ዘበለ ፍላጻ ናይ ጥንቆሎ ናይ ኣጋንንቲ በጌታ በኢየሱስ ክርስቶስ ስም ይተዓጸ እብል ኣለኹ። ከረን ዝገብር ኣብ ቅድመይ፣ ዝኽልክል ኣብ ቅድመይ በኢየሱስ ስም የፍርሶ ኣለኹ። ይፍረስ። ሃሌሉያ። ጎልጎል ይኹን እብል ኣለኹ። መንገደይ ጽሩግ ዝኾነ ይኹን እብል ኣለኹ። በኢየሱስ ክርስቶስ ስም። እግዚኣብሔር ኣምላኽ ነመስግነካ ኣለና። ጎይታ ነመስግነካ ኣለና። ጎይታ ተመስገን። ሃሌሉያ። ኣቦ፣ ኩሉ ክብሪ ንዓኻ ይኹን። እግዚኣብሔር ኣምላኸ፣ እንገብሮ ኩሉ ንክብርኻ ይኹን። ኣምላኸ፣ ሕጂ ድማ በምልኾ እግዚኣብሔር ኣምላኸ፣ ብመዝሙር እግዚኣብሔር ኣምላኸ ንዓኻ ክንቃኒ፣ ንዓኻ ክንዝይም እግዚኣብሔር ኣምላኸ። ኣቦ፣ መንፈስካ ኣብ ልዕሊ መዛሙራን ይኹን እብል ኣለኹ። እግዚኣብሔር ኣምላኸ፣ ኣቦ፣ ኣንደበቶም ይቀባእ እብል ኣለኹ። ኣንደበቶም እግዚኣብሔር ኣምላኸ፣ ኣቦ፣ በኢየሱስ ክርስቶስ ስም ኣምላኸ ጥዑም ይኹን እብል ኣለኹ። በጌታ በኢየሱስ ስም ባረኽናዮ። ኣንደበቶም ባረኽናዮ። ምውህሃድ ይኹን እብል ኣለኹ። እግዚኣብሔር ኣምላኸ፣ በገና ዝሃርሙ እግዚኣብሔር ኣምላኸ፣ ኣእዳዎም እግዚኣብሔር ኣቦ ይቀባእ እብል ኣለኹ። ኣእዳዎም ይባረኽ እብል ኣለኹ። እግዚኣብሔር ኣምላኸ፣ ብቃል ንገብሮ ድማ ነቲ ቃል ሒዙ ዝመጽእ ባርያኻ ድማ ኣምላኸ ኣንደበቱ እግዚኣብሔር ኣቦ ባረኽ እብል ኣለኹ። ቃላትካ እግዚኣብሔር ኣምላኸ ኣብ ኣንደበቱ ይኹን እብል ኣለኹ። ንብዙሓት እግዚኣብሔር ኣምላኸ ኣቦ ንምንጋፍ ይኹን እብል ኣለኹ። ንብዙሓት እግዚኣብሔር ኣምላኸ ኣቦ ሎሚ ልቦም እግዚኣብሔር ተጎዲኡ ዘሎ ኣምላኸ፣ ሓሚሞም ዘለዉ እግዚኣብሔር ኣምላኽ፣ ብዙሕ ዝሓዙ ዘለዉ ቃልካ ልኢኽካ እግዚኣብሔር ኣምላኽ ክትፍውሶም፣ ቃልካ ልኢኽካ እግዚኣብሔር ኣምላኽ ክትዘኖም በኢየሱስ ስም ጸሌኹ። ኩሉ ክብሪ ንዓኻ ይኹን ብስም ኢየሱስ፣ ኣሜን። ሃሌሉያ፣ ሃሌሉያ። ሰብ እግዚኣብሔር ኣምላኽ ነመስግነካ፣ ነመስግነካ። ሃሌሉያ። ኦሪዲ ማዳናማስ የሱስ ክርስቶስ ትማሊ ሎሚ ንዘለኣለም ጎይታ እዩ። ሃሌሉያ፣ ሃሌሉያ። ሓደ እኳ ኣይጎደለናን ዝኾነ። ሃሌሉያ፣ ሃሌሉያ። እስከ 1 ሚኒት ክንጽሊ ኢና። ሃሌሉያ። ነዝክሮ ኣምላኽ። ሃሌሉያ። ብርሃን እዩ ኣምላኽና። ሃሌሉያ፣ ሃሌሉያ። የሱስ። ሃሌሉያ፣ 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 ሃሌሉያ። ማይክ ሓውና እንዳጸለየ ከሎስ ትማልስ ኣምላኽ ሜዲቴት ዝገብር ነይረ። ካብ ቀጥልና ወንጌል ዮሃንስ ካብ ካብ 1 ክሳዕ 5 ሜዲቴት ገብሮ ነይረ እሞ ሎሚ ምስ መፀ ዝተቐረብኩላ ካልእ መጀመርታ ጥቕሲ ግን እዚኣ ከይንበብኩ ኣይተርፍን። ብኡ ኩሉ ኮነ፣ ካብቲ ዝኾነ ዘበለ ድማ ብዘይ ብኡ ዝኾነ የልቦን። ህይወት ኣብኡ ነበረት፣ እታ ህይወት ከዓ ብርሃን ሰብ ነበረት። ብርሃኑን ኣብ ጸልማት የብርህ፣ ጸልማት ግና ኣይሓዞን። ኣሜን ዶ? ኣሜን። በቃ we have light ኣሕዋተይ። ኣሜን። ብርሃን እዩ። ሃሌሉያ። ን400 ዓመት ንገለ ጸልሚቱ የሱስ ምስ መጣ 2000 ዓመት ብርሃን ይኾንልና። ኣሜን። ተጨኒቓ ደላ ነብሲ ብርሃን ኮይኑልኪ በል። ብርሃን ካብ ሆንክ። ሃሌሉያ። ኣሜን። ሰይጣን ከምቲ ደስምዓካ ይኾንካ። ሃሌሉያ። ንኣምላኽ ጥራይ ኣምልኮ፣ ኣመስግኖ። ሃሌሉያ። ሰይጣን ንእሽተይ እዩ፣ ዓብዩ ኣምላኽ ግን ዓብዩ። ኣሜን ዶ? ኣሜን። በቃ ብርሃን ዝኾነ ኣምላኽ ይደልና። ስኢልካ ኣይኮነን። ሃሌሉያ። ዓብይ ሰማይ መሬትን ሓቂፉ ዝሓዘ። ኣሜን ዶ? ኣምላኽና ሎሚ ክምለኽ ተቐሪቡ እዩ። He is ready. Are you ready? ኣሜን ዶ? ሃሌሉያ፣ ሃሌሉያ፣ ሃሌሉያ። የሱስ ብሩኽ፣ ነመስግነካ ኣለና። ሃሌሉያ። እግዚኣብሔር ሰናይ እሞ ምሕረቱ ንዘለኣለም ይነብር እሞ ኣመስግንዎ። ምሕረቱ ንዘለኣለም ይነብር እሞ ንኣምላኽ ኣማልኽቲ ኣመስግንዎ። ምሕረቱ ንዘለኣለም ይነብር እሞ ንጎይታ ጎይቶት ኣመስግንዎ። ምሕረቱ ንዘለኣለም ይነብር እሞ ነቲ በይኑ ዓብዪ ተኣምራት ዝገብር ኣመስግንዎ። ሙሉ መዓልቲ ከም ዝብል ንውዓልና። ኣሜን ዶ? ሃሌሉያ። ሎሚ ምሕረት እንዳዘከርና ክንዝምር ኢና። ሃሌሉያ። ኩነታትና ረሲዕና፣ ሰይጣን ዘዘከረካ ከምዚ ኢኻ፣ ከምዚ የብልካ፣ ከምዚ ኮንካ ዘይኮነስ፣ እዛ ዓለም ከምዚ ትሪኣ ሞላ ጎደል እያ። ኣይኮነን? ይጎድል ከዓ። ናይ ኣምላኽ ነገር ግን ሃሌሉያ ኩሉ ግዜ ኮንስታንት። ኣሜን ዶ? ይምላእ ይጉደል ንኣምላኽ ክነምልኾ ኢና። ኣሜን ዶ? እዚ መገረም ኣምላኽ ሎሚ ክነምልኾ ኢና። ኣሜን ዶ? He is our confidence. ሃሌሉያ። We love you, Jesus. ተመለክ እስኪ። ኣቦ ተመለክ። ምስ መንፈስ ቅዱስ ምስ መላእኽቱ ኮይና ክነምልኾ ኢና። ሃሌሉያ። ሎሚ ሓድሽ ነገር ክኸውን እዩ። ሃሌሉያ። ከምዚ ኣብ ጸሎት መንፈስ ቅዱስ ክንቀሳቐስ ነበር፣ ሕጂ ከዓ ሞር ኣብ ቃልካ ሞር። ሃሌሉያ። ኣሕዋተይ ኣይንተዓሸው። እቲ ብርሃን ምሳና ኾን ኣይንተዓሸው። ጸልማት ኣይሕዘናን እዩ። ሃሌሉያ። ብርሃን ዓለም ንሕና ኢና። ሃሌሉያ። ብርሃን እቲ ኢየሱስ ኣባና እዩ ዘሎ። ሃሌሉያ። Thank you, Jesus. ሃሌሉያ። ሃሌሉያ። ሎሚ ተመሲጥና ተገሪምና። ሃሌሉያ። ገጽካ ፍትሕ፣ እግርኻ ፍትሕ፣ ኢድካ ፍትሕ። ሃሌሉያ። ንየሱስ እንዳጠመትካ የማን ጸጋም ኣይትርኣይ። Jesus Christ, the King is being praised. ሃሌሉያ። Are we ready? ሃሌሉያ። ምሕረትካ ባህ እናበለኒ ይኣትው መቕደስካ። ኣገሪሙኒ ብዝሒ ምሕረትካ። መስዋዕቲ ሒዘ ይኣትው መቕደስካ። ኣረ ብዝሒ፣ ብዝሒ ምሕረትካ ሎሚ እውን ዕድል ሂቡኒ ክኣትው መቕደስካ። ብዝሒ ምሕረትካ ሎሚ እውን ዕድል ሂቡኒ ክቐርብ ናባኻ። የሱስ፣ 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 የሱስ። በልዎ እስከ። ሃሌሉያ። ሰይ፣ ዓቢ ኣምላኽ እዩ። ይግብኦ እዩ። ሰይ። የሱስ። በልዎ። የሱስ። እዚ ብርሃን ዝኾነ ኣምላኽ። ሰይ። ይግብኣካ እዩ። ኣብ መስቀል ቀራንዮ ዝኸፈልካለይ። ሰይ። የሱስ፣ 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 የሱስ። ንዓይሲ፣ ንዓይሲ ምሕረትካ በዚሑለይ፣ እኔኹ ቅድሜኻ ደው ኢለ። ንዓይሲ ምሕረትካ በዚሑለይ፣ እነሆ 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 ቅድሜኻ ደው ኢለ። ኣገሪሙኒ ብዝሒ ምሕረትካ፣ ባህ እናበለኒ ይኣቱ መቕደስካ። ኣገሪሙኒ ብዝሒ ምሕረትካ፣ መስዋዕቲ ሒዘ ይኣቱ መቕደስካ። ኣረ ብዝሒ፣ ብዝሒ ምሕረትካ ሎሚ እውን ዕድል ሂቡኒ ክኣቱ መቕደስካ። ብዝሒ ምሕረትካ ሎሚ እውን ዕድል ሂቡኒ ክቐርብ ናባኻ። የሱስ፣ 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 የሱስ። ኧረ ንዓይሲ፣ ንዓይሲ ምሕረትካ በዚሑለይ። እስከ ምሕረት እንዳስተባሃልና። እነሆ ቅድሜኻ ደው ኢለ፣ ንዓይሲ ምሕረትካ በዚሑለይ። እነሆ ቅድሜኻ ደው ኢለ። ኧረ ተዘርጊሑለይ፣ ተዘርጊሑለይ ዘንጊ መንግስትኻ፣ ትብዓት ረኺበ ክኣቱ መቕደስካ። ተዘርጊሑለይ። ዘንጊ መንግስትኻ ሞገስ ረኺበ ሳላ ክቡር ደምካ፣ ሳላ ክቡር ደምካ። ሃሌሉያ። ሰይ። ይራዳማላዳማላዳማ። ሃሌሉያ። ሃሌሉያ። ኢየሱስ ብሩኽ። ሃሌሉያ። ምሕረትካ ደገ ካብ ከፈተለይ ክኣቱ ናብ መቕደስካ፣ ኩሉ ግዜ መስዋዕቲ ምስጋና ሒዘ ይቐርብ ናባኻ። ነፍሰይሲ ክብሪ ትህባላ ንዓኻ። ኢየሱሳችን ምሕረትካ ኣሜን። ደገ ካብ ከፈተለይ ክኣቱ ናብ መቕደስካ፣ ኩሉ ግዜ መስዋዕቲ ምስጋና ሒዘ ይመጽእ ናባኻ። ነፍሰይሲ ክብሪ ትህባላ ንዓኻ። ኧረ እንደገና። ምሕረትካ ደገ ካብ ከፈተለይ ክኣቱ ናብ መቕደስካ፣ ኩሉ ግዜ መስዋዕቲ ምስጋና ሒዘ ይመጽእ ናባኻ። ነፍሰይሲ ክብሪ ትህባላ ንዓኻ። ምሕረትካ፣ ምሕረትካ ደገ ካብ ከፈተለይ ክኣቱ ናብ መቕደስካ፣ ኩሉ ግዜ መስዋዕቲ ምስጋና ሒዘ ይመጽእ ናባኻ። ነፍሰይሲ ክብሪ ትህባላ ንዓኻ። ኧረ ኣይጓደልም። ኣይጓደልም ልማዴ፣ እሰዋለሁ ለውዴ። ሆነም አልሆነም ነገሩ እግዚአብሔር አለ በመንበሩ። ኧረ ኣይጓደልም። ኣይጓደልም ልማዴ፣ እሰዋለሁ ለውዴ። ሞላ። ሞላም አልሞላም ነገሩ እግዚአብሔር አለ በነገሩ። One more time. ኣይጓደልም ልማዴ፣ እሰዋለሁ ለውዴ። ሆነም አልሆነም ነገሩ እግዚአብሔር አለ በመንበሩ። ሃሌሉያ፣ ሃሌሉያ። እስኪ እልልታ፣ እልልታ፣ ክብሪ ብጸሉ እስኪ። ሃሌሉያ፣ ሃሌሉያ። ናይ ነገስታት ንጉስ፣ ሰማይን መሬት። ሃሌሉያ፣ ሃሌሉያ። ሰይ፣ ሃሌሉያ። ማደሪያው ላይ በከፍታው ላይ አለ የሚሰማ የሚያይ። ኢየሱሳችን። አለ የሚሰማ የሚያይ። አለ የሚሰማ የሚያይ። አለ የሚሰማ የሚያይ። ኧረ እንደገና። አለ የሚሰማ የሚያይ። አለ የሚሰማ የሚያይ። ኧረ እንደገና። አለ የሚሰማ የሚያይ። ሃሌሉያ። ሰምዕ ኣምላኽ የሚሰማ። ንርኢ ኣምላኽ ይደለና። ሃሌሉያ። ምስጋና ኣይጎድሎን እዩ። ሃሌሉያ። ሳህሉ እንዳጸብጸብና፣ ሃሌሉያ፣ ምሕረቱ እንዳጸብጸብና ኢና ንነብር። ኣሜን ዶ? እስካ ታቆየሉ one more time። ሃሌሉያ፣ ሃሌሉያ። ኣብዚ ገዛ ክብሪ ኣምላኽ ኣሎ ኣሕዋተይ። My God። ሃሌሉያ። Thank you, Jesus። ምሕረቱ እንዳዘከርና ኢና። ሃሌሉያ። እንዳቆረምረምና ይነብር ኢና። ሃሌሉያ። ምሕረቱ እንዳዘከርና፣ ሳህሉ እንዳዘከርና፣ እንዳመስገና፣ እንዳኣምለኽና። ሃሌሉያ። ሕጂ ኣብዚኣ ኮይና ክነምልኾ ኢና፣ ኣብኡ ኮይና ክንቅጽሎ ኢና። ኣሜን ዶ? ሕጂ እውን ክንቅጽል ኢና። ነዚ ብሩኽ ኣምላኽ፣ ሃሌሉያ፣ ክነምልኾ ኢና። ሃሌሉያ። ሃሌሉያ። ሰይ፣ ሃሌሉያ። ሎሚ እስከ ፍትሕ ኢልና፣ ሃሌሉያ፣ የማን ጸጋም ከይንኣና ነዚ ዓቢ ኣምላኽ ዝግብኦ ክነምልኾ ኢና። ሳህሉ እንዳዘከርና ናይ ብሓቂ፣ ሃሌሉያ፣ ካብ ልብና እዚ ዝጎደለና ዘይኮነ። እግዚኣብሔር ስለ ሳህሉ እቲ ንዓይ ዝገበሮ ተኣምራቱ ክነግር እየ፣ ክዛረብ እየ፣ ከውርዮ እየ ንኹሉ። ኧረ እግዚኣብሔር፣ እግዚኣብሔር ስለ ሳህሉ እቲ ንዓይ ዝገበሮ ተኣምራቱ ክነግር እየ፣ ክዛረብ እየ፣ ከውርዮ እየ ንኹሉ። ኣረ እንደገና። እግዚኣብሔር ስለ ሳህሉ እቲ ንዓይ ዝገበሮ ተኣምራቱ ክነግር እየ፣ ክዛረብ እየ፣ ከውርዮ እየ ንኹሉ ሰብ። ኣረ እንደገና። እግዚኣብሔር ስለ ሳህሉ እቲ ንዓይ ዝገበሮ ተኣምራቱ ክዛረብ እየ፣ ከውርዮ እየ ንኹሉ። ኣረ ብምስጋና፣ ብምስጋና ናብ ኣጸዱ ክኣቱ እየ፣ ክዝምር ክጭድር እየ። ኩሉ ሕቶታተይ መሊስዎ፣ በቲ ምልክተይ ፈቲሕዎ። ካብኡ ተዘይከውንሲ፣ ብኡ ተዘይከውንሲ፣ ካባይ፣ ካብኡ ተዘይከውንሲ፣ ብኡ ተዘይከውንሲ፣ ካባይ። ኣረ ብምስጋና፣ ብምስጋና ናብ ኣጸዱ ክኣቱ እየ፣ ክዕልል ክዝምር ክጭድር እየ። ኩሉ ሕቶታተይ መሊስዎ፣ ሕንቅል ሕንቅሊተይ ፈቲሕዎ። ካብኡ ተዘይከውንሲ፣ ብኡ ተዘይከውንሲ፣ ካባይ፣ ካብኡ ተዘይከውንሲ፣ ብኡ ተዘይከውንሲ፣ ካባይ ኣይመስለኒ። ኣረ እግዚኣብሔር፣ እግዚኣብሔር ስለ ሳህሉ እቲ ንዓይ ዝገበሮ ተኣምራቱ ክነግር እየ፣ ክዛረብ እየ፣ ከውርዮ እየ ንኹሉ። ኣረ እንደገና። እግዚኣብሔር ስለ ሳህሉ እቲ ንዓይ ዝገበሮ ተኣምራቱ ክነግር እየ፣ ክዛረብ እየ፣ ከውርዮ እየ ንኹሉ ሰናያቱ። እግዚኣብሔር ስለ ሳህሉ ከም መጠን ግብረይ ኣይፈደየኒ። ምሕረቱ ካብ ለውሃቱ ዝተላዕለ ኣለኹ ክብሉ። ይደገም። እግዚኣብሔር ስለ ሳህሉ እቲ ንዓይ ዝገበሮ ተኣምራቱ ክነግር እየ፣ ክዛረብ እየ፣ ከውርዮ እየ ንኹሉ ሰናያቱ። ኣረ ንሱ፣ ንሱ ከም መጠን ግብረይ ኣይፈደየኒ፣ በንጻሩ እኳ ደኣ ዘይኩኒ፣ ንጹህ እዩ ክዳነይ ቀይርዎ፣ ካብኡ ተዘይከውንሲ፣ ብኡ ተዘይከውንሲ፣ ካባይ፣ ካብኡ ተዘይከውንሲ፣ ብኡ ተዘይከውንሲ፣ ካባይ። ንሱ፣ ንሱ ከም መጠን ግብረይ ኣይፈደየኒ፣ በንጻሩ እኳ ደኣ ዘይኩኒ፣ ንጹህ እዩ ክዳነይ ቀይርዎ፣ ነቲ መጻርርተይ ወጊእዎ። ካብኡ ተዘይከውንሲ፣ ብኡ ተዘይከውንሲ፣ ካባይ፣ ካባይ ኣይመስለኒ። ካብኡ ተዘይከውንሲ፣ ብኡ ተዘይከውንሲ፣ ካባይ ኣይመስለኒ። እግዚኣብሔር፣ እግዚኣብሔር ስለ ሳህሉ እቲ ንዓይ ዝገበሮ ታምራቱ ክዘክር ክዛረብ ከውርዮ ኩሉ ሰናያቱ። ኣረ እንደገና። እግዚኣብሔር ስለ ሳህሉ እቲ ንዓይ ዝገበሮ ታምራቱ ክዝክር ክዛረብ ከውርዮ ኩሉ ሰናያቱ። ኣረ ብምስጋና። ብምስጋና ናብ ኣጸዱ ክኣቱ፣ ክዕልል ክጅምር፣ ኩሉ ሕቶታተይ መሊስዎ፣ ሕንቅል ሕንቅሊተይ ፈቲሕዎ። ካብኡ ተዘይከውንሲ፣ ብኡ ተዘይከውንሲ፣ ካባይ ካብኡ ተዘይከውንሲ፣ ብኡ ተዘይከውንሲ፣ ካባይ። ኣረ እግዚኣብሔር። እግዚኣብሔር ስለ ሳህሉ እቲ ንዓይ ዝገበሮ ታምራቱ ክዝክር ክዛረብ ከውርዮ ኩሉ ሰናያቱ። ኣረ እግዚኣብሔር። እግዚኣብሔር ስለ ሳህሉ እቲ ንዓይ ዝገበሮ ታምራቱ ክዝክር ክዛረብ ከውርዮ ኩሉ ሰናያቱ። እግዚኣብሔር ስለ ሳህሉ ከም መጠን ከም መጠን ግብረይ ኣይፈለየኒ፣ ካብ ምሕረቱ ካብ ልውሃቱ። ሰይ፣ እልልታ፣ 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 እልልታ። ሰይ። እግዚኣብሔር ስለ ሳህሉ ከም መጠን ግብረይ ኣይፈለየኒ፣ ካብ ምሕረቱ ካብ ለውሃቱ ዝተላዕለ ኣለኹ። እስከ ንድገማ። እግዚኣብሔር ስለ ሳህሉ ከም መጠን ግብረይ ኣይፈለየኒ፣ ካብ ምሕረቱ ካብ ለውሃቱ ዝተላዕለ ኣለኹ ንኹሉ። ኣረ ንሱ ከም መጠን እግዚኣብሔር ስለ ሳህሉ ከም መጠን ኣረ በጃኹም። ሰይ፣ ምሕረት፣ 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 ምሕረት። ሰይ። ካብ ምሕረቱ ዝተላዕለ ኣለኹ ንኹሉ። ኣረ ንሱ ከም መጠን ግብረይ፣ ንሱ ከም መጠን ግብረይ ኣይፈለየንን። በጻሩ ደኣ ሰዲዱኒ፣ ንጽዩፍ ክዳነይ ወጊድዎ፣ ነቲ መጻርርተይ ወጊድዎ። ካብኡ ተዘይከውንሲ፣ ካብኡ ተዘይከውንሲ፣ ካባይ ካብኡ ተዘይከውንሲ፣ ካብኡ ተዘይከውንሲ፣ ካባይ። ሰይ፣ ሰይ። እግዚኣብሔር ስለ ሳህሉ እቲ ንዓይ ዝገበሮ ታምራቱ ክዝክር ክዛረብ ከውርዮ ኩሉ ሰናያቱ። እግዚኣብሔር ስለ ሳህሉ እቲ ንዓይ ዝገበሮ ታምራቱ ክዝክር ክዛረብ ከውርዮ ኩሉ ሰናያቱ። ስለ ሳህሉ እቲ ንዓይ ዝገበሮ ታምራቱ ይግባካ እዩ። ጂሰስ፣ ሃሌሉያ። ኢየሱስ። ከውርዮ ኩሉ ሰናያቱ። ኣረ one more time። እግዚኣብሔር ስለ ሳህሉ እቲ ንዓይ ዝገበሮ ታምራቱ ክዛረብ ከውርዮ ኩሉ ሰናያቱ። One more time። እግዚኣብሔር ስለ ሳህሉ እቲ ንዓይ ዝገበሮ ታምራቱ ክዝክር ክዛረብ ከውርዮ ኩሉ ሰናያቱ። Thank you, Jesus. Hallelujah. ሃሌሉያ። ሎሚ እናተንቀሳቐስና ፍትሕ ኢልና። ሰይ። እዚ ሙዚቃ እስከ፣ ሰይ፣ ውዝዋዜ ይመለክ፣ ይመለክ፣ ይመለክ። Jesus Christ of the Nazareth ይመለክ። ሃሌሉያ። ፍትሕ በል፣ የማን ጸጋም ኣይትረይ። ሰይ፣ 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 ሰይ። ሃሌሉያ። ከይ። ኩነታትና ኸይራና፣ ነገራትና ኸይራና፣ ከባቢና ኸይራና ክንዝምር ኢና። ሰይ፣ ለኢየሱስ። One, two, three. ኩነታተይ ከይረኤኹ ሎሚ ከመስግነካ ደው ኢለ ኣለኹ። ሎሚ ከመስግነካ ደው ኢለ ኣለኹ። ሎሚ ከመስግነካ ደው ኢለ ነገራተይ፣ ነገራተይ ከይረኤኹ ሎሚ ከመስግነካ ደው ኢለ ኣለኹ። ሎሚ ከመስግነካ ደው ኢለ ኣለኹ። የኛ ኢየሱስ። ሎሚ ከመስግነካ ደው ኢለ ኣለኹ። ከባቢየይ፣ ከባቢየይ ከይረኤኹ ሎሚ ከመስግነካ ደው ኢለ ኣለኹ። ሎሚ ከመስግነካ ደው ኢለ ኣለኹ። ሎሚ ከመስግነካ ደው ኣረ ኩነታተይ፣ ኩነታተይ ከይረኤኹ ሎሚ ከመስግነካ ደው ኢለ ኣለኹ። ሎሚ ከመስግነካ ደው ኢለ ኣለኹ። ኢየሱስ። ሎሚ ከመስግነካ። ኣረ ነገራተይ፣ ነገራተይ ከይረኤኹ ሎሚ ከመስግነካ ደው ኢለ ኣለኹ። ሎሚ ከመስግነካ ደው ኢለ ኣለኹ። ሎሚ ከመስግነካ። ከባቢየይ፣ ከባቢየይ ከይረኤኹ ሎሚ ከመስግነካ ደው ኢለ ኣለኹ። ሎሚ ከመስግነካ ደው ኢለ ኣለኹ። ሎሚ ከመስግነካ። ኣረ ኦም በለስ፣ ኦም በለስ ተዘይዓምበበ፣ ተኽሊ ወይኒ ፍረ ተዘይሃበ፣ ኦም በለስ ተዘይዓምበበ፣ ተኽሊ ወይኒ ፍረ ተዘይሃበ፣ ከይረኤኹ መስግን ንማል ነገራት፣ ሃይ! ህይወት ዝዘርኣሉ ህያዊ ኣምላኸይ፣ ፍንሕንሕ ከብሎ ህያዊ ኣምላኸይ፣ ከይረኤኹ መስግን ንማል ነገራተይ፣ ህይወት ክዘርኣሉ ህያዊ ኣምላኸይ፣ የሱስ! ፍንሕንሕ ከብሎ ኣረ ልክ ነው። ህያዊ ኣምላኸይ፣ ከይረኤኹ መስግን ንማል ነገራተይ፣ ህይወት ክዘርኣሉ ህያዊ ኣምላኸይ፣ ፍንሕንሕ ከብሎ ህያዊ ኣምላኸይ። ኣነ ግና፣ ኣነ ግና ክስውየ ምስጋና፣ ምስጋና፣ ሳይ! ክስውየ ምስጋና፣ ኣነ ግና ክስውየ፣ ክስውየ ምስጋና፣ ክስውየ ምስጋና፣ ክስውየ ምስጋና፣ ሎሚ እውን እልልታ! ክስውየ እልልታ፣ ክስውየ እልልታ፣ ክስውየ እልልታ፣ ሎሚ እውን እንደገና ክስውየ፣ ክስውየ እልልታ፣ ክስውየ ሽብሸባ እስከ ሰሙን። ክስውየ ሽብሸባ፣ ክስውየ ሽብሸባ፣ ክስውየ ሽብሸባ፣ ሎሚ እውን እንደገና ክስውእ፣ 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 ክስውእ ምስጋና፣ ክስውእ፣ በአንድ ላይ ምስጋና፣ ክስውእ ምስጋና፣ በአንድ ላይ ህዝብ አምላክ ምስጋና፣ ላይ ምጽዋዕ ምስጋና፣ ክስውእ፣ ምስጋና፣ ክስውእ፣ ምስጋና፣ ክስውእ፣ ምስጋና፣ ክስውእ፣ ምስጋና፣ ክስውእ፣ ምስጋና፣ ክስውእ፣ ምስጋና፣ ክስውእ። ምስጋና፣ ኣንታ እንታይ ድዩ ዝዋእ? ምስጋና፣ ክስውእ፣ ምስጋና፣ ክስውእ። ካልእ የብላን። ምስጋና፣ ክስውእ፣ ምስጋና፣ ክስውእ፣ ምስጋና። ኣረ ንፋስ፣ ምስጋና፣ ንፋስ ሰሚዐ ኣይኮንኩን ዘምልኽ፣ ደመና ሪኤ ኣይኮንኩን ዘመስግን፣ ንፋስ ሰሚዐ ኣይኮንኩን ዘምልኽ፣ ደመና ሪኤ ኣይኮንኩን ዘመስግን፣ ከም ዘ ክዝምር፣ ንስሙ ክዝምር፣ ክብል እየ ክዝምር፣ ንስሙ ከም ዘለዎ። ከም ዘለዎ ኩሉ እግዚኣብሔር ዓቢ እዩ። ከምቲ ዘይግምር ንስሙ ከኽብር፣ ክብል እየ ክዝምር፣ ንስሙ ከኽብር። ከም ዘለዎ ኩሉ ኩልኻ። እግዚኣብሔር ዓቢ እዩ። ክብል እየ ክዝምር፣ ንስሙ ከኽብር፣ ክብል እየ ኣረ ከም ዘለዎ። ንስሙ ከኽብር። ከም ዘለዎ ኩሉ እግዚኣብሔር ዓቢ እዩ። ክብል እየ ክዝምር፣ ንስሙ ከኽብር፣ ክብል እየ ክዝምር፣ ንስሙ ከኽብር። ከም ዘለዎ ኩሉ እግዚኣብሔር ዓቢ እዩ። ክብል እየ ክዝምር፣ ንስሙ ከኽብር፣ ክብል እየ ክዝምር፣ ንስሙ ከኽብር። ኣነ ግና፣ ኣነ ግና ክስውእ እየ ምስጋና፣ ኣነ ግና ክስውእ እየ ምስጋና፣ ኣነ ግና ክስውእ እየ ምስጋና፣ ክስውእ እየ ምስጋና፣ ክስውእ እየ ምስጋና፣ ክስውእ እየ ምስጋና፣ ሎሚ እውን እንደገና ክስውእ እየ እልልታ፣ ክስውእ እየ እልልታ፣ ክስውእ እየ እልልታ፣ ሎሚ እውን እንደገና ክስውእ ምስጋና፣ ክስውእ ምስጋና፣ ክስውእ ምስጋና፣ ክስውእ ምስጋና፣ ክስውእ ምስጋና፣ ክስውእ ካልእ የብለይ። ምስጋና፣ ክስውእ ምስጋና፣ ክስውእ ምስጋና፣ ክስውእ ምስጋና፣ ክስውእ ምስጋና፣ ምስጋና። ኣይኮንኩን ዘመስግን ንፋስ ሰሚዐ፣ ኣይኮንኩን ዘምልኽ ደበና ሪኤ፣ ኣይኮንኩን ዘመስግን ከም ዘለዎ ኩሉ እግዚኣብሔር ዓቢ እዩ። ክብል እየ ክዝምር ንስሙ ከኽብር፣ ክብል እየ ክዝምር ንስሙ ከኽብር። ከም ዘለዎ፣ ከም ዘለዎ ኩሉ እግዚኣብሔር ዓቢ እዩ። ክብል እየ ክዝምር ንስሙ ከኽብር፣ ክብል እየ ክዝምር ንስሙ ከኽብር። ከም ዘለዎ ኩሉ እግዚኣብሔር ዓቢ እዩ። ክብል እየ ክዝምር ንስሙ ከኽብር፣ ክብል እየ ክዝምር ሃሌሉያ። ንስሙ ከኽብር። ከም ዘለዎ፣ ከም ዘለዎ ኩሉ እግዚኣብሔር ዓቢ እዩ። ክብል እየ ክዝምር ንስሙ ከኽብር፣ ክብል እየ ክዝምር ንስሙ ከኽብር። ሃሌሉያ። ሰይ፣ ኣረ እስያ፣ one more minute። ሰይ፣ ሰይ። ሃሌሉያ። ስራሕ ኣምላኸይ ክጽብጽቦ ጀመርኩ። ሓደ ውለታ ኣምላኸይ ክጽብጽቦ ጀመርኩ። ገና፣ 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 ገና ኣይወዳእኩውን ብምስጋና ልበይ ተመላእኩ። ኣሜን። ብምስጋና ልበይ ተመላእኩ። ብምስጋና ልበይ። ሰይ! ብምስጋና ተመልአ ልቡ። ብምስጋና ልበይ ተመላእኩ። ብምስጋና ልበይ ስራሕ ኣምላኸይ ክጽብጽቦ ጀመርኩ። ሓደ ክልተ። ሓደ ውዕለት ኣምላኸይ፣ ውዕለት ኣምላኸይ ክጽብጽቦ ጀመርኩ። ገና ኣይወዳእኩን ብምስጋና ልበይ ተመላእኩ። ኣሜን። ብምስጋና ልበይ ተመላእኩ። ብምስጋና ውሽጠይ ተመላእኩ። ኣሜን። ብምስጋና ውሽጠይ። ሃሌሉያ። ሓደ ክልተ ስራሕ ኣምላኸይ ክጽብጽቦ ጀመርኩ። ሓደ ውዕለት ኣምላኸይ፣ ውዕለት ኣምላኸይ ክጽብጽቦ ጀመርኩ። ገና ኣይወዳእኩን ብምስጋና ልበይ ተመላእኩ። ኣሜን። ብምስጋና ልበይ ተመላእኩ። ብምስጋና ልበይ ተመላእኩ። ኣሜን። ብምስጋና ልበይ ተመላእኩ። ኩሉ ስራሕካ መሰክር፣ ኩሉ ስራሕካ መሰክር እዩ። ኩሉ ስራሕካ መሰክር እዩ። ያህዌ፣ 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 ያህዌ። ኩሉ ስራሕካ። ያህዌ፣ ያህዌ፣ ያህዌ። ስራሕካ መሰክር እዩ። ኩሉ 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 ስራሕካ ተኣምራት እዩ። መሰክር እዩ። ኩሉ ስራሕካ ተኣምራት እዩ። ኩሉ ስራሕካ ተኣምራት እዩ። መደነቕ እዩ። ኩሉ ስራሕካ መደነቕ እዩ። ኩሉ ስራሕካ መደነቕ እዩ። One, two, three. ያህዌ፣ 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 ያህዌ። ጸውዕዎ፣ ጸውዕዎ። ሃሌሉያ። ያህዌ፣ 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 ሳይ። ያህዌ፣ ያህዌ። ኩሉ ስራሕካ መስተንክር እዩ። ኩሉ ስራሕካ መስተንክር እዩ። ኩሉ ስራሕካ መስተንክር እዩ። ኩሉ ስራሕካ መስተንክር እዩ። ተኣምራት። ኩሉ ስራሕካ ተኣምራት እዩ። ኩሉ ስራሕካ መደነቕ። ኩሉ ስራሕካ መደነቕ እዩ። ኩሉ ስራሕካ መደነቕ። One more time. ያህዌ፣ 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 ያህዌ። ሃሌሉያ። እስኪ ብእልልታን ብጣቕዒትን ንጎይታ ክብሪ ሃብዎ ኢኹም። እንደገና ካብዚ ንላዕሊ። ሃሌሉያ። መዘምራን እግዚኣብሔር ይባርኩም። ሃሌሉያ። መንፈስ ቅዱስ ኣብ ማእኸልና ኣሎ። ዘገርመና ጥዑም። ኣሜን ዶኒ። መኣዛ ኢኻ በልዎ እስኪ ንመንፈስ ቅዱስ። ኩሉ ጌርካስ መንፈስ ቅዱስ ተደይ ተረኺቡ ጣዕሚ የብሉን። ህልውንኡ ግና ካብ ኩሉ ይጥዕም። እስከ ኣእዳው ይለዓል ንጎይታ ክብሪ ሃብዎ። ካብ ዘለናዮ ተሲእና። ሃሌሉያ። ኣብ ህልውናኻ ምንባር ሓጎስ ኣለዎ በልዎ ንጎይታ። ድሌተይ ምሳኻ ምዃን ጥራይ በልዎ። ሃሌሉያ። ካልእ ናፍቖት፣ ካልእ ጽምኣት የብለይን። ሃሌሉያ። ሃሌሉያ። ተመስገን። ተመስገን። ሃሌሉያ። ኣብ ገጽካ ናይ ሓጎስ ጽጋብ ኣሎ። ኣብ ገጽካ ናይ ሓጎስ ጽጋብ ኣሎ። ሰጊድካሉ፣ ስዒምካዮ ትምለስ። ሃሌሉያ። ገጽካ የንጸባርቕ። ሓዘንካ ትርስዕ። ሕማም ካብ ልዕሌኻ ይወድቕ። እራኸበካ ጎይታ። ሃሌሉያ። Thank you. ይመስገን፣ ይመስገን፣ ይመስገን በይኑ። ሃሌሉያ። ኣብ ህልውንኡ ኾይንና ክንጽሊ ኢና። ናትና ስራሕ ምድላይ እዩ፣ ምኹሕኳሕ እዩ፣ ምልማን እዩ። ናይ ኣምላኽ ስራሕ ከኣ ምኽፋት እዩ፣ ምሃብ እዩ፣ ምፍጻም እዩ። ሃሌሉያ። ጎይታ፣ ስለ ህዝብና ንኹሕኩሓካ ኣለና። ባህሊ ይኮነን ኣሕዋተይ፣ ከም ልምዲ ይኮነን ሰንበት ሰንበት ክንዝክሮ፣ ግን እናተሰማዓና፣ ኣብ ስቓዮም እናኣተና፣ ኣብ ቃንዝኦም እናኣተና፣ እቶም ኣብ ቤት ማእሰርቲ ዘለዉ ኣብቲ ውሽጢ ቤት ማእሰርቲ ምስኦም ኮይንና፣ እቶም ብጭንቂ ዝሓልፉ ዘለዉ ብጭንቂ ምስኣቶም ንሓልፍ ከም ዘለና፣ ኣብቲ ጸበባ ነእትዋ ነታ ነፍስና እሞ እግዚኣብሔር ኣምላኽ ብጻሕ። ርድኣና፣ ዘይንስኻ ካልእ ረዳኢ የብልናን። ዘይንስኻ ካልእ ዝበጽሕ የብልናን። ሃሌሉያ። በቃ ኩሉ ተፈቲኑ፣ ኩሉ ተገይሩ፣ ኩሉ ተገቢሩ ተፈጺሙ እዩ። ንስኻ ኢኻ ንህዝብና ትበጽሓሉ። እግዚኣብሔር ኣምላኸይ፣ ፕራሾ ፖሬ ሌቬዲያና ማሳ። እግዚኣብሔር ኣምላኸይ፣ ሃሌሉያ፣ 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 ሃሌሉያ። ጸሎትና ይዕርይ ኣቢልና ክንጽሊ ኢና ኣሕዋተይ። ብዙሕ እንዲና ስለ ኤርትራ ጸሊና፣ ሕጂ ግን እቲ ኦልቲሜት ፐርፐስ ንጽልዮ ዘለና ጥፉኣት ክድሕኑ ምእንቲ፣ ወንጌል ኣብ ናቕፋ ክስበኽ፣ ናቕፋ ጥራይ ዘይኮነስ ኣብ ራሻይዳ ክስበኽ፣ ኣብ ሳሆ ክስበኽ፣ ኣብ ኩሎም ዓሌታት ናይ ኤርትራ ወንጌል ክስበኽ። እቲ ኦልቲሜት እግዚኣብሔር በቃ ኣብዚ ምድሪ እዚ ኣቒመና ዘሎ በቃ ጥፉኣት ናብኡ ክምለሱ። ኣሕዋተይ፣ ሓያል መንግስቲ ክንከውን ኣይኮነን። እታ ምድሪ ንክትብልጽግ ኣይኮነን። ካልእ ካልእ እውን ኣይኮነን። እግዚኣብሔር ተደልየ ክገብሮ ይኽእል እዩ ንሱ። ግን ጎይታ ምስ ዕላማኻ ነተሓዝ ኣለና። ዕድል ሃበና። እዚ ዝጠዓምናዮ ህይወት ህዝብና ክጥዕም፣ እዚ ዝረኸብናዮ ጎይታ እግዚኣብሔር፣ ሃሌሉያ፣ ንሳቶም ከዓ ክረኽቡ፣ ወንጌል ናብ ኩሎም ህዝብታት መታን ክበጽሕ እዚ ዕድል ሃበና። እቲ ምምጻእካ ቀልጢፉ ከም ዝኸውን ንፈልጥ ኣለና። ዓለም ናብቲ መወዳእታ ትቕልጥፍ ከም ዘላ እግዚኣብሔር ንርኢ ኣለና። ግናኸ ዕድል ሃበና፣ ወንጌል ካብ ራስ ቄሳር ክሳብ ራስ ዲመራ ክንሰብኽ፣ ኣብቶም ዘይተበጽሑ ዓሌታትና እግዚኣብሔር ወንጌል ክንሰብኽ። እግዚኣብሔር በጃኻ፣ ሃሌሉያ። ራባዶስያ ፓራዲያና ማንታ ልማሃዲያዳና ማሳ። ልብኻሲ እግዚኣብሔር ኣምላኸይ ብዛዕባ እቶም ጥፉኣት ሰባት እዩ። ትርግታ ናይ ልብኻሲ ነፍሲ ክድሕን እዩ። እግዚኣብሔር ኣምላኸይ ትርግታ ልብኻ ፈሊጥና ክንጽሊ፣ እግዚኣብሔር ኣምላኸይ ጥፉኣት ክምለሱ፣ እግዚኣብሔር ምድሓን ህዝብና ክንርኢ፣ ተስፋታትካ እግዚኣብሔር ክፍጸም፣ ክርስቶስ ኣብ ኩሎም ብሄራትና ክስበኽ። ጎይታ፣ ኣብ ኢትዮጵያ ዘሎ ኩነታት ንሪኦ ኣለና፣ ንሰምዕ ኣለና። ኣብዚ ቀርኒ ኣፍሪቃ ዝኸውን ዘሎ ነገር ንፈልጥ ኣለና፣ ንሰምዕ ኣለና። ኣብ ኩሉ ዓለም ውግእን ወረ ውግእን በዚሑ ኣሎ። ጎይታ፣ ንማሕበርካ ኣተስኣያ፣ ንማሕበርካ ኣልዕላ። ኣብዚ ዘመን እዚ እግዚኣብሔር መዕቆቢት ክትከውን ማሕበርካ፣ ንዝተጨነቑ፣ ንዝፈርሁ፣ ነፍሶም ንጸበባ ንዝተማረሩ እግዚኣብሔር ኣምላኸይ መዕቆቢት ክትከውን። ኣብ ኤሮጳ ዘላ ማሕበርካ ትተስእ። ኣብ ኣሜሪካ ዘላ ማሕበርካ ትተስእ። ኣብ ኤሽያ ዘላ ማሕበርካ ትተስእ። ኣብ ኣፍሪቃን ማእከላይ ምብራቕን ዘላ ማሕበርካ ትተስእ። ጎይታ፣ እዚ ቦታ እዚ፣ እዚ ዘመን እዚ እግዚኣብሔር ማሕበር ክርስቶስ ትትንስኣሉ ዘመን ክኸውን፣ ከምቲ ሰይጣን ብሓይሊ ዝሰርሓሉ ዘሎ ማሕበርካ ድማ ብሓይሊ ክትሰርሕ፣ ኣገልገልትኻ ክትንስኡ፣ ሃዋርያት ክትንስኡ ብሓይሊ፣ ነቢያት ክትንስኡ ብሓይሊ፣ ወንጌላውያን ክትንስኡ ብሓይሊ፣ ጓሶት ክትንስኡ ብሓይሊ፣ መምህራን ክትንስኡ ብሓይሊ፣ ህዝብኻ ከም ሓያል ሰራዊት ክትንስእ ብሓይሊ ንጽሊ ኣለና። ቅድሚ ምምጻእካስ ጎይታ፣ እቲ ዝሃብካና ዓቢ ተልእኾ እግዚኣብሔር ክንሰብኽ፣ እዚ ወንጌል እዚ ኣብ ኩሉ ክስበኽ እዩ፣ ደሓር መወዳእታ ክኸውን እዩ ዝብል ቃል ካብ ዘመንና ክንፍጸም፣ ጎይታ ክንጎይ፣ ክንነቅሕ፣ ነፍሲ ወከፍ በዚ ነገር እዚ ክትቃኒ ንጽሊ ኣለና። ብኹሉ ነገር ተመስገን። ኢየሱስ ህያው ሽም፣ ኣሜን። እግዚኣብሔር ይመስገን። ናብ ቤት ኣምላኽ እንቋዕ ደሓን መጻኹም። እስኪ እንቋዕ ደሓን መጻኹም በሉ። ጥቓኹም ዘሎ ሰብ እንቋዕ ደሓን መጻኻ፣ እንቋዕ ደሓን መጻኻ። እግዚኣብሔር ይባረኽ። ኣብ ቤት ኣምላኽ ምንባር ሰናይ እዩ። ኣምላኽ ዝተመስገነ ይኹን። ክብሪ ንጎይታ ይኹን። ሓውና እንቋዕ ደሓን መጻኻ። መን ኢኻ ትበሃል? ካበይ ኢኻ መጺኻ? ተላለየና። እግዚኣብሔር ይባረኽ። ኣሜን። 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 ነዛ ማሕበር ዝብሎ ይጠፍኣኒ። ሓንቲ ጥቕሲ ከንብብ እሞ ተገለጸለይ። እሺ። ምናልባት ኣብ ካልእ ኣብ ጥዑም ኮንካ ከተምልኽ ትኽእል። ሓቀይ? ያ። ኣብ ዘይቃወሙኻ ኮንካ ከተምልኽ ይከኣል። ዝገርመኩም ብስጋ ዝቃወመካ ቀሊል እዩ። ብስጋ ዝቃወመካ ቀሊል እዩ። ሓደ መዓልቲ ዝግድፈካ እዩ። ድምፀይ ኣይስማዕን። በቲ ላይፍ እዩ ክስማዕ ምእንቲ። ክብሪ ንኣምላኽ ይኹን። ኣሜን። ብስጋ ዝቃወመካ ሓደ መዓልቲ ሲ ወይ ሽማግለ ሰዲዱ ወይ ሽማግለ ሰዲድካ ትዕረቆ ኢኻ። ብመንፈስ ዝቃወመካ ግና ኣይሰደካን። እግዚኣብሔር ይባርኽካ ፓስተር ቢኒ። ኣሜን። ኣብዚ ዘለኹም ኩልኹም ድማ እግዚኣብሔር ይባርኽኩም። ኣሜን። ኣብ ራእይ ዮሃንስ እንታይ ተጻሒፉ ኣሎ መስለኩም? ናብ ሓንቲ ማሕበር ዝተጻሕፈ ቃልሲ ይዝክር ንኣኹም ክሓስብ ከለኹ። ናብ መልኣክ ማሕበር ጴርጋሞስ ጸሓፍ። እቲ ክልተ ዝኣፉ በሊሕ ሰይፊ ዝሓዘ ከምዚ ይብል ኣሎ። ኣበይ ከም እትነብር ማለት ኣብቲ ሰይጣን ዙፋን ዘለዎ ምዃኑ እፈልጥ ኣለኹ እሞ ንስመይ ኣጽኒዕኻ ሒዝካዮ ኣለኻ። ኣብቲ ሰይጣን ዝነብረሉ ንኣንጢጳስ እቲ እሙን ምስክረይ ኣብ ማእኸልኩም ዝቐተልዎ መዓልትታት እኳ እምነተይ ኣይከሓድካያን ኢሉ። ኣሜን፣ ኣሜን፣ ሕጂ ኣሜን። እንታይ ክብለኩም መስለኩም? ኣብ ካልእ ምቅዋም ዘይብሉ ቤተ ክርስቲያናት ዝበዝሑሉ ክርስቶስ የሱስ ዝስበኸሉ ቦታ ከተምልኽ ይከኣል እዩ። ዓዲ ቁማር ኣብ ዝኾነ ቦታ ከይድካ ከዓኒ ትስመ ስሚቲ ዙፋን ናይ ጸላኢ ቦታ ኮይንካ ንክርስቶስ ምጽዋዕ ክርስቲያን ኮይንካ ምቕጻል ግን እዚ ንገዛ ርእስኹም ኣንጨብጭቡላ። ኣሜን። እግዚኣብሔር ይባርኽኩም። ንብዙሓት ድማ ንበረኸት ስለ ትኾኑ ድማ ብጣዕሚ እየ ብዛዕባኹም ዝሕጎስ። ኣሜን። ስለ ዝተቐበልኩምን ቴንክ ዩ። እግዚኣብሔር ይባርኽኩም። ኣሜን። ተባረኹለይ። ኣሮ ሓውና እግዚኣብሔር ይባርኽካ። ኣምላኽ ዝተመስገነ ይኹን። ቅንኣቱ ንወንጌል ኩሉ ግዜ ከም ኣይለ ዘይልወጡ እግዚኣብሔር ይመስገን። ኩሉ ግዜ በቃ ዝነድድ ኣለዎም። እግዚኣብሔር ይመስገን። ብጣዕሚ ደስ ይብለና ኣብ ማእኸልና ስለ ዘለኻ። እግዚኣብሔር መመሊሱ የብዝሓልካ። ኣብ ዝኸድካዮ ብርሃን ይግበርካ። ክብሪ ንጎይታ ይኹን። ኣምላኽ ኣብ ኩሉ ሰብ ኣለዎ። ኣሜን። ስለዚ ከምዚ ዓይነት ሰብ ድማ ስለ ዘለዎ ንኣምላኽ ነመስግኖ። ስለታ ማሕበር ኣብ ኣትላንታ ዘላ ድማ ንጎይታ ንባርኾ። ኩሉ ግዜ ዝኣፍ ደገ ክፉት እዩ። በዚ ካሊፎርኒያ መጺኻ ኣለኻ። ኣምላኽ ዝተመስገነ ይኹን። የሱስ ጥዑም እዩ። ኣምላኽ ዝተመስገነ ይኹን። ኣብዚ ቅድሜና ዘሎ ሰሙናት ብጣዕሚ ኤክሳይትድ ኮይና ኣለና። ኮንፈረንስና ኣትዩ ኣሎ። ኣምላኽ ዝተመስገነ ይኹን። እዚ ዓርቢ 6:30፣ ቀዳም 6:30፣ ሰንበት ከዓ ልክዕ ከምዚ ፕሮግራምና ክህልወና እዩ ማለት እዩ። ኣምላኽ ዝተመስገነ ይኹን። ሰንበት ድሕሪ እቲ ፕሮግራም ናይ መኣዲ ግዜ ክህልወና እዩ። ኣይትኸዱ። ብሓደ ኮይና መኣዲ ክንምገብ ኢና ማለት ኢና። ኣሜን ዶኒ? ክብሪ ንጎይታ ይኹን። ሰንበት መንእሰያትና ከገልግሉና እዮም። ብፍሉይ ቅብኣት ከገልግሉና እዮም። ኣሜን። ስለዚ እቶም መዘምራን ጸቢብ ኢኹም ትገብሩ፣ ንእሽተይ ኢኹም ትገብሩ እምበር ትዕድል ንዖም ኢና ክንህቦም። እታ ግዜ ናቶም ስለ ዝኾነት ኣምላኽ ዝተመስገነ ይኹን። ስለዚ እንዳጸለና ሓንቲ ነገር፣ መንፈሳዊ ነገር ክንድቲ ዝተዳለኻዮ እዩ። ኣለኹም ዶ ምሳይ? ልብና ኣግፊሕና ተዳሊና ክንዲ ዝመጻናዮ እግዚኣብሔር ክባርኸና እዩ። ንፓስተር ሓውና ንጸልየሉ፣ እግዚኣብሔር ክጥቀመሉ፣ ንፈውስና፣ ንምንቕቓሕና ክገብሮ ማለት እዩ። ኣትሊስት ሓደ ሰብ ሒዝና ከዓ ንምጻእ። ንዓና ጥራይ ዘይኮነሲ ነቲ ኣብዚ ከተማ ዝነብር ህዝብና ከዓ ስለ ዝኾነሲ ክጽለየሎም፣ ሕሙማት ምድሓን ዘድልዮም፣ ምጽንናዕ ዘድልዮም ሰባት ሒዝና ድማ ኣብ ዓርቢ ድዩ ኣብ ቀዳም ድዩ ኣብ ሰንበት ሒዝና ንምጻእ። ኣሜን ዶኒ? እግዚኣብሔር ይባርክኩም። ዝሓለፈ ሰንበት ከም ዝተዛረብክዎ ናይዞም መዘምራንን ኣገልገልቲ ኣብ መዝሙር ዘገልግሉን ስልጠና ኣለዎም። ፈትዊ ኮንታክት ገይሮም ኣለዉ መስለኒ። እግዚኣብሔር ይመስገን። ስለዚ ንሳቶም ጥራይ ኣይኮነን፣ ብዙም ስለ ዝኾነ ክትኣትዉ ትደልዩ፣ ተጠቀምቲ ናይቲ በረኸት ክትኮኑ ትደልዩ፣ ናይ መዝሙር ነገር ኣብቲ ልብኹም ዘለኩም ሰባት ንፈትዊ ርከብዎ፣ እቲ ኢንፎርሜሽን ክንነግረኩም እዩ ማለት እዩ። ኣሜን ዶኒ? ትምህርትና ንምሃር ኣለና። ሰንበት ሰንበት ክትመሃሩ ትደልዩ ጆይን ግበሩና። እግዚኣብሔር ድማ ሰናይ ክገብረልና እዩ። እዞም ደቅና ክመጽኦም ሕጂ ከገልግሉና እዮም። ኣምላኽ ዝተመስገነ ይኹን። ማይክ ነዚ ኣልዕሉሎም ኢኹም ነዞም ቆልዑ። የሱስ ጎይታ እዩ። ኣቦ ንባርኸካ ኣለና። ሽምካ ከፍ ነብሎ ኣለና። ኣብርኾን ውዳሴን ንኣኻ ይኹን ኣቦ። ሕጂ ድማ ካብቲ ዝሃብካና ደስ ኢሉና ብልብና ንኣኻ ንገዛኻ ዝኸውን ቆሪስና ሒዝና መጺና ኣለና እሞ ክትባርኾ ንጸሊ። ኣቦ ብኹሉ ነገር ስለ ትረዳና ንምስግነካ ኣለና። ኣቦ ዝጎደለ ነገር ተሎ ንስኻ መላኢ ኣምላኽ ኢኻ እሞ ተባረኽ። ኣቦ ቀሪ ግዜና ንኣኻ ንህብ ኣለና በኢየሱስ ስም ኣሜን። ህይወተይ ለውጣ ጎይታይ ሓደራኻ። ለውጣ፣ ለውጣ ህይወተይ ለውጣ ኦ ጎይታ። ንዓኻ ከም ትመስል ግበራ ኦ የሱስ ህይወተይ። ህይወተይ ተሓደስ ይለወጥ ይቀየር። ኣንነተይ ጠፊኡ ክብርኻ ይመስል። ልበይ እውን ይሰበር ይርዓድ ኣብ ቅድሜኻ። ኣብ ትሕቴኻ ይዕረፍ ብሓፈን ጸጋኻ። ለውጣ፣ ለውጣ ህይወተይ ለውጣ ኦ ጎይታ። ንዓኻ ከም ትመስል ግበራ ኦ የሱስ ህይወተይ። ለውጣ፣ ለውጣ ህይወተይ ለውጣ ኦ ጎይታ። Oh God, thank you for this day. Thank you for letting us come here and sing and praise. In Jesus' name I pray, amen. የሱስ ከምዚ በለ፣ "እሳኹም ጨው ምድሪ ኢኹም።" የሱስ ፍቅሪ እዩ። እንጀራ ህይወት ኣነ እየ። የሱስ "ኣነ ብርሃን ዓለም እየ" በለ። የሱስ መንገድን ሓቅን ህይወትን እዩ። ሓቂ ካሳ ኣነ እየ። ሓቂ ክትፈልጥዋ ኢኹም፣ ሓቂ ድማ ሓራ ክተውጽኣኩም እያ። I've heard 1,000 stories of what they think you're like, but I've heard tender whispers of love in the dead of night as you call me. I am yours as you cry, never alone. You're a good, good father. It's who you are. It's who you are. It's who you are, and I'm loved by you. It's who I am. It's who I am. It's who I am. You are perfect in all of your ways. You are perfect in all of your ways. You are perfect in all of your ways to us. are perfect in all of your ways. You are perfect in all of your ways. You are perfect in all of your ways to us. You're a good, good Father. It's who you are. It's who you are. It's who you are, and I'm loved by you. It's who I am. It's who I am. It's who I am. You are perfect in all of your ways. You are perfect in all of your ways. You are perfect in all of your ways to us. You're a good, good Father. It's who you are. It's who you are. It's who you are, and I'm loved by you. It's who I am. It's who I am. It's who I am. I've seen many searching for answers far and wide, but I know we're all searching for answers only you can provide, 'cause you know just what we need before we say a word. You're a good, good Father. It's who you are. It's who you are. It's who you are, and I'm loved by you. It's who I am. It's who I am. It's who I am. You are perfect in all of your ways. You are perfect in all of your ways. You are perfect in all of your ways to us. John 8:36. If Jesus set you free, you will be free indeed. Romans 12:9. Hate what is evil and hold on to what is good. እግዚአብሔር። ኢየሱስ ክርስቶስ ህያው ሽም ኣብ ቤትካ ክተከሉ፣ ክዓብዩ፣ ናይ ብሓቂ እናፈለጡኻ ክዓብዩ፣ ንዓኻ ዘመኖም ብምሉኡ ከገልግሉ፣ ካብ ኩሉ ክፉእ ክትሕልዎም። እግዚኣብሔር ይባርክኩም። ተመስገን እግዚኣብሔር። ሃሌሉያ። ንጎይታ ከነመስግኖ ኢና። ክብሪ ንሃቦ ነዚ ኣምላኽ እዚ። ሕጂ ኸዓ very important ግዜ እዩ። እግዚኣብሔር ይባረኽ። ክሳብ ሕጂ ንሕና ኢና ክንዛረብ ጸኒሕና። ሓቀ? ንሕና ኢና ክንዛረብ ጸኒሕና። ሕጂ ኸዓ ክዛረበና ዕድል ንሃቦ። ኣሜን ዶኒ? ንምዝራብ ግዜ ኣለዎ፣ ንምስማዕ ኸዓ እንታይ ኣለዎ? ግዜ ኣለዎ። ሕጂ እስኪ ንጎይታ ተዛረበኒ በልዎ። ጎይታ ተዛረበኒ ቃልካ፣ መሃረኒ በልዎ። ተመስገን እግዚኣብሔር። ምሳይ ዓው ኢልኩም ነዚ ቃል እዚ ክትእመንዎ ኢኹም። ካብኡ እዩ እቲ ኣርእስትና ክወፅእ። እግዚኣብሔር ይመስገን። መስተንክርን ድንቅን ጌርካ ፈጢርካኒ ኢኻ እሞ፣ መስተንክርን ድንቅን ጌርካ ፈጢርካኒ ኢኻ እሞ፣ ከማስወካ እየ። ግብርታትካ መስተንክር እዩ፣ ነፍሰይ እውን ኣጸቢቓ ትፈልጦ። ኣንታ ፈጣሪና ዝኾንካ እግዚኣብሔር ነመስግነካ ኣለና። መስተንክር ድንቂ ጌርካ ስለ ዝፈጠርካና እግዚኣብሔር ኣምላኸይ፣ ስለቲ ኣባና ዘለካ ዕላማ ድማ ነመስግነካ ኣለና። ጎይታ እግዚኣብሔር፣ ወዲ ሰብ ክቡር እዩ። ኣዝዩ ግሩም ድንቂ ጌርካ ስለ ዝፈጠርካዮ፣ ብሃውሪ ድማ ኣይኮንካን ፈጢርካዮ፣ ብዕላማ ኢኻ ፈጢርካዮ እሞ እግዚኣብሔር ኣምላኸይ፣ ግብርታትካ ከነዘንቱ፣ ነቲ ዕላማኻ ክንከውን ድማ ርድኣና። ቃልካ መሃረና። ኢየሱስ ስም ኣሜን። እግዚኣብሔር ኣምላኽ ዝተመስገነ ይኹን። እስኪ እዚኣ ተኣልዩለይ ዶኒ ቁሩብ። እሺ፣ ጽቡቕ ኣለኹም? እሺ፣ ሕጂ ኣምላኽ ይመስገን። ባይ ዘ ወይ ኣነ እኮ እቲ ስፒከር ገለመልታት ኣየድልየንን እዩ። መድሃኒ ኣለም ክፈጥረኒ ከሎ ናይ ሰባኻይ ድምፂ ገይሩ ዘለዎ ገይሩ ይፈጢርኒ። ንኸምኡ ስለ ዝሓሰበኒ ብዘይ እዚ በቃ ክሰብኽ ክኽእል እዩ። ኣምላኽ ዝተመስገነ ይኹን። ክብሪ ንጎይታ ይኹን። ጥቓኹም ዘሎ ሰብሲ ንስኻ ድንቅን መስተንክርን ኢኻ በልዎ። እግዚኣብሔር ብጣዕሚ ግሩም ገይሩ እዩ ፈጢርካ በልዎ እስኪ። ንስኻ ተገርም ፍጥረት ኢኻ በልዎ። ሃሌሉያ። ኖ፣ ኖ፣ ሕጂ ከምኡ ክንብሎ ከለና ኣብዚ ዓዲ ሓደ ሕማም ኣሎ። ነፍሰይ ይጸልኦ እየ፣ ኣይፈትዎን እየ ዝብል ሕማም ኣሎ። ሓቀይ ምሽ? ከመይ ዘገርም ሰብ ኢኻ ኣነስኻ? ከመይ ተገርም ሰብ ኢኺ? ኣምላኽ ዝተመስገነ ይኹን። ንእሽተይ ብዛዕባኡ ክዛረብ እየ፣ ግን ካብኡ ንላዕሊ እቲ ሓሳብ፣ ሎሚ እንትንክፎ ሓሳብ ኣዝዩ ዓሚቕን ሰፊሕን እዩ። እቶም ተምሃሮ ናይ መጽሓፍ ቅዱስ ነዊሕ ዘመን ኣጽኒዖም እፈላለዩሉ እዮም ኣብቲ ሓሳባቶም። ግን ብስብከት ዓይነት እንድየ ከቕርቦ፣ እግዚኣብሔር ነርባዕተ ፍሉይ ዕላማ እዩ ፈጢርና ዝብል ካብቲ ዘፍጥረት ኬድና ከነንብብ ኢና። ግን መእተዊ መታን ክኾነኒ፣ ሰብ ዘገርም እዩ። ሰብ ክቡር እዩ። እስከ በሉ ሃሌሉያ። ብፍላይ ኣብዚ ሕጂ እዋን ኣጸቢቑ ክኣትወና ዘለዎ፣ ኣብ 20 ሴንቸሪ ሲ ሰብ ብዓሌቱ ይጸላላእ ኣሎ። ኣለዎም ንምሳይ? ሰብ ብዘርኡ እንታይ ይገብር ኣሎ? ይቀታተል ኣሎ። ሰብ በቲ ዘለዎ ድሕረ ባይታ በቃ ኣብ ከቢድ ኩነታት ይኣቱ ኣሎ። ማለት ስኒ እዛ ዓዲ፣ ዘለናዮ ዓዲ፣ ኣፍሪቃውያን ጸለምቲ ስለ ዝኾኑ ጥራይ እዚኣቶም ናይ እንስሳ ጂን ዘለዎም ሰብ ባሮት ክኾኑ እዮም እግዚኣብሔር ፈጢርዎም ዝበሃል ስብከት ኣብ ቸርች ይስበኽ ነይሩ። ኣለኹም ንምሳይ? ሕጂ ቅድም ብዛዕባ ርእስና ኣምላኽ ዘገርምን ድንቅን ገይሩ ከም ዝፈጠረና ንፍለጥ ኢና። ኣሜን ዶኒ? እስኪ ኣብ መስትያት ክትርእይዎ ከለኹም ነብስኹም፣ ኣነ ዘገርም ፍጥረት እየ። ኣሜን። ኣነሲ ብጣዕሚ ዘገርም ዓይነት ፍጥረት እየ፣ ድንቂ ዝኾነ ሰብ እየ ኢልናሲ ንርእስና ክንቅበሎ ክንክእል ኣለና። ምኽንያቱ እሳታ መሰረት እያ። ኣምላኽ ዝተመስገነ ይኹን። ካልኣይ ንሰብ ብምንም ዓይነት ብኻልእ ዓይነት መለክዕን ብኻልእ ዓይነት ዓይንን ክንሪኦ ኣይግብኣናን እዩ። ሰብ ክቡር እዩ። ሰብ ክቡር እዩ በልዎ እስኪ ጥቓኹም ዘሎ። ካብ ማንም ግዜ ንላዕሊ እዚ ኣብ ቸርች ኤምፋሳይዝ ክንገብረሉ ዘለና። ሰብ ብዓሌቱ ኣይኮንካን ትፈልዮ። ሰብ ብትሕዝትኡ ኣይኮንካን ትፈልዮ። ሰብ ብዘለዎ ደረጃ ትምህርቲ ኣይኮንካን ትፈልዮ። ሰብ ብድሕረ ባይትኡ ኣይኮንካን ትፈልዮ። ብዘለዎ ዓይነት ኮኔክሽን ኣይኮንካን። ዓለም ከምኡ እያ ትገብር። ኣለኹም ነምሳይ? ግን መጽሓፍ ቅዱስ እንታይ ይብለና ኣሎ? ሰብ ኣምላኽ ክፈጥሮ ከሎስ ዘገርምን ድንቅን ገይሩ ስለ ዝፈጠሮ ናይ ኩሉ እቲ ንገብሮ ዘለና ነገራት ኣብዚ ምድሪ እዚ፣ እዚ ሓቂ እዚ መሰረትና እንድሕር ኮይኑ፣ ናይ ሕግጋትና፣ ናይ መንግስታትና፣ ናይ ቤተሰብ፣ ናይ ኩሉ እቲ ዝመጽእ ዘበለ ነገራት ብምሉኡ ፋውንዴሽን ኣብዚ እዩ። ሰብ መን እዩ? ሰብ ኣምላኽ ከመይ እዩ ዝሪኦ? ንሰብ ከመይ ንሪኦ? ኩሉ ነገር ክሊር ምኾነልና ነይሩ። ግን የሕዝነካ እዩ፣ ሰብ ክሳብ ክንደይ ናብ ድንቁርና ምለስ ኣሎ። ዓለም ማዕቢላ እያ ትበሃል፣ ሓቀይ ምሽ? ዓለም ኣብቲ ፍልጠት ዝበዝሓሉ፣ በቃ ናይ ሃይቴክ ግዜ ዝበጻሕናሉ፣ ብቴክኖሎጂ፣ ብፍልጠት፣ ብኩሉ ነገር ኣብ ሰማይ ዝበጽሕሉ ሰባት ስኒ፣ can you imagine ኣብ ዘመን እዚ ሰብ ብዓሌት ክበኣስ፣ ብዓሌት ክቀታተል? ኣለኹም ዶ ምሳይ? ክላሳት ክፍለ ብዓሌቱ ንሰብ። ስለዚ መጀመርታ ንርእስና ንቀበላ። ኣነ እግዚኣብሔር ክፈጥረኒ ከሎ መስተንክርን ድንቅን ገይሩ እዩ ፈጢርኒ። ኣሜን ዶኒ? ገንዘብ ይሃለውካ ይሃለውካ፣ ተማሂርካ ዲኻ ኣይተማሃርካን፣ ንብረት ኣለካ ድዩ የብልካን፣ ኣብ ኣሜሪካ ዲኻ ዘለኻ የለኻን ብዘየገድስ እግዚኣብሔር ግሩምን ድንቅን ገይሩ ፈጢርካ እዩ። ኧረ ኣሜን ዶኒ? ሕጂ ልክዕ በቲ ንርእስኻ ትሪኦ መጠን ድማ ወዲ ሰብ ክቡር ምዃኑ፣ መልክዕ ኣምላኽ ዘለዎ ከም ዝኾነ፣ እግዚኣብሔር ንሰብ ምትንካፍ ማለት፣ ደም ሰብ ምፍሳስ ማለት፣ ኣብ ፍጥረት ኣምላኽ፣ ኣብ ሕጊ ኣምላኽ ምእባስ ማለት ምዃኑ ሻምናይ ምዕራፍ ዘፍጥረት ነጊርና ኣሎ። ናይ ሕግታት እቲ ህዝባዊ መንግስቲ ኣብ ሻምናይ ምዕራፍ ዘፍጥረት እዩ ተበጊሱ። ስለዚ እግዚኣብሔር ኣምላኽ ዝተመስገነ ይኹን። ደም ሰብ ዘፍስስ ደሙ እንታይ ክኸውን እዩ? ክፈስስ እዩ ዝብል። እዚ ምናልባት ሰብ ኣይንቐትልን ንኸውን፣ ግን ኣብቲ ውሽጥና ሰባት ክላሳት ንገብር እንድሕር ኮይንና፣ ብትሕዝትኦም፣ ብደረጅኦም፣ ብሕብሪ ቀለሞም፣ ብዓዶም፣ ብዘለዎም ጎሳ፣ ብዘለዎም ነገራት ሰባት ፈላሊና ንጥመት እንድሕር ሃሊና፣ ለስ ማይንድና ነስተኻኽሎ። ሰብ ክቡር እዩ። ሰብ እንታይ እዩ? ክቡር እዩ። ኣምላኽ ዝተመስገነ ይኹን። እዚ መእተዊ ኮነኒ ኢለ ምስ ተዛረብኩ፣ ዘፍጥረት ቀዳማይ ምዕራፍ 26፣ 27 ክኸይድ እየ። ከም ዝበልኩኹም እዚ ሰፊሕ ሓሳብ ዘለዎ፣ ዓሚቕ ሓሳብ ዘለዎ፣ ደቂቕ መጽናዕቲ ዘድልዮ ኣዝዩ ግሩም ዝኾነ ክፍሊ ጽሑፍ እዩ። ኣምላኽ ከኣ ብመልክዕና ከም ምስልና ሰብ ንግበር፣ ንዓሳ ባሕርን ንኣዕዋፍ ሰማይን ንእንስሳን ንብዘላ ምድሪ፣ ኣብ ምድሪ ለመም ንዝብል ኩሉ ለመምታን ይግዝኡ በለ። ኣምላኽ ድማ ብመልክዑ ሰብ ፈጠረ፣ ብመልክዕ ኣምላኽ ፈጠሮ፣ ተባዕታይን ኣንስታይን ገይሩ ፈጠሮም። ኣምላኽ ከኣ ባረኾም። ኣምላኽ ድማ ፍረዩን ተባዝሑን፣ ንምድሪ ኸኣ ምልእዋን ምለኽዋን፣ ንዓሳ ባሕርን ንኣዕዋፍ ሰማይን ኣብ ምድሪ ለመም ንዝብል ኩሉ እንስሳን ከኣ ግዝኡ በሎም። ኣምላኽ ዝተመስገነ ይኹን። እግዚኣብሔር ደገ ቃሉ ይኽፈተልና። ክብሪ ንጎይታ ይኹን። ስለዚ እቲ ናይ መጀመርታ በቃ፣ እቲ ስላሴ ንኩሉ ፍጥረት ምስ ፈጠሩ ማለት እዩ። ኩሉ ፍጥረት ክፍጠር ከሎ እግዚኣብሔር ሰማይ ይኹን፣ ማይ ይኹን፣ ባሕሪ ይኹን፣ ፀሓይ ትኹን፣ ወርሒ ትኹን፣ እንስሳ ይኹን እንዳበለ እዩ ፈጢርዎ እግዚኣብሔር። ነቲ ኩሉ ምስ ፈጠረ ኣብ ሰብ ክበጽሕ ከሎ ግና ኣእዳው እየን ንሰብ ፈጢረንኦ። ኣምላኽ ዝተመስገነ ይኹን። ሕጂ ኣብዚ እንታይ ይብል ኣሎ? ተቐዳመይቲ ንሰብ ክንፈጥሮ ከለና እቲ ብመልክዕናን ብምስልናን ዝብል ሓሳብ። ኣርባዕተ ቃላት ክንዛረብ ኢና ካብዘን ክፍሊ ጽሑፍ እዚኣተን። እግዚኣብሄር ንሰብ ክመስል እዩ ፈጢርዎ። ክመስል እዩ ፈጢርዎ እስከ በሉ። ንሰብ እንታይ ክኸውን እዩ ፈጢርዎ? ክመስል እዩ ፈጢርዎ። እቲ ካልኣይ ከኣ እግዚኣብሄር ንሰብ ክበዝሕ እዩ ፈጢርዎ። እቲ ሳልሳይ ከኣ ንሰብ ክገዝእ እዩ ፈጢርዎ። እቲ ራብዓይ ከኣ ንሰብ ከምልኽ እዩ ፈጢርዎ። ኣሜን ዶኒ? እስኪ በልዎ ጥቓኹም ዘሎ ንስኻ በልዎ። ክትመስል፣ ክትበዝሕ፣ ክትገዝእ፣ ከተምልኽ ኢኻ ተፈጢርካ። ኣሜን ዶኒ? ነዚ ሰብሲ ነዚ ኣርባዕተ ንጹር ዝኾነ ዕላማታት ክገብር፣ ነዚ ዕዮ እዚ ኣብዚ ምድሪ እዚ ክዓዪ እዩ ፈጢርዎ። ኣምላኽ ዝተመስገነ ይኹን። እዚ ነገር እዚ ምስ ተረድኣና፣ ነዚ ነገር እዚ ክንገብር፣ ሰባት ነዚ ነገር እዚ ሚስ ክገብርዎ ስለ ዝጀመሩ፣ ክርስቶስ ድማ ነዚ ነገር እዚ ክትክእ መጺኡ። መጽሓፍ ቅዱስና ከም ዝበልኩኹም ብስብከት መልክዕ እየ ከቕርበልኩም። እቲ ትምህርቲ ኣዝዩ ሰፊሕ ስለ ዝኾነ፣ ተቐዳማይ ክንመስል ኢና ተፈጢርና ዝብል ዘሎ፣ ብመልክዕና ብምስልና እንታይ ንግበር? ሰብ ንፍጠር። መልክዕ ኣምላኽን ምስሊ ኣምላኽን ኣብ ውሽጢ ሰብ ኣሎ። ካብ ኩሉ ዓይነት እንስሳ፣ ካብ ኩሉ ዓይነት ፍጥረት ፍልይ ዘብሎ ድማ እዚ ነገር እዚ እዩ። ኣምላኽ ዝተመስገነ ይኹን። ስለዚ ነዚ መልክዕ እዚ ድማ ሰይጣን ኣበላሽዎ። መጀመርታ ዘፍጥረት እንድሕር ርኢናዮ፣ እግዚኣብሄር ንሰብ ክፈጥር ከሎ ንዑ ክመስል ፈጢርዎ። ኣዳም ሓጢኣት ምስ ገበረ፣ ኣዳም በደል ምስ ገበረ፣ በቲ ዝተበላሸወ ማንነቱ፣ በቲ ዝተበላሸወ ባህሪኡ ድማ ሰብ ምስ ወለደ፣ ኣዳም ድማ ንመን ዝመስል ወለደ ይብለና? ንዑ ዝመስል ወሊዱ። ዝተበላሸወ፣ ዝተበላሸወ፣ ዝተበላሸወ መንነት። ግን እግዚኣብሔር ኣምላኽ ዝተመስገነ ይኹን፣ ኣብቲ ምዱብ ግዜ፣ ኣብታ ክመጸላ ዘለዎ ድማ ክርስቶስ ኢየሱስ መጺኡ፣ ኣምላኽ ዝተመስገነ ይኹን፣ ነቲ ዝተበላሸወ መልክዕናን ምስልናን ድማ ናብቲ ትኽክለኛ ቦትኡ መሊስዎ፣ ኣምላኽ ዝተመስገነ ይኹን። ብነጹር ድማ ከምዚ ኢሉ፣ ሮሜ 8ይ ምዕራፍ 29፣ ነቶም ቀደም ዝፈለጦም፣ ቀደም ንሱ ንብዙሓት ኣሕዋትሲ በኹሮም ምእንቲ ክኸውን ንምስሊ ወዱ ክመስሉ እንታይ ገበሮም? ንመን ክመስሉ? ንምስሊ ወዱ ክመስሉ እንታይ ገበሮም? ፈጠሮም፣ መደቦም። ኣምላኽ ዝተመስገነ ይኹን። ክብሪ ንጎይታ ይኹን። ብተዘዋዋሪ መገዲ ሲ ንክርስቶስ ክትመስል ኢኻ ጎይታ እንታይ ገይርካ? ፈጢርካ። ኣሜን ዶኒ? እስኪ ምስ ካልእ ኣይትመሳሰል በልዎ ጥቓኹም ዘሎ። ሃሌሉያ። ዓለም መኹባዕቲ ኣዳልያ ኣላ። ትሰርሓሉ ድማ ኣላ። ንዓለም ክትመስል፣ ከም ዓለም ክትሓስብ፣ ከም ዓለም ክትነብር፣ ከም ዓለም ክትዋሳእ ንሳ ዘዳለወቶ ነገር ኣሎ። ሕጂ ራእዩ እግዚኣብሔር መጀመርታ፣ ካብ መጀመርታ በቃ እዚ ምስሊ እዚ ኣባና ኣንቢርዎ፣ እዚ መልክዕ እዚ ኣባና ኣንቢርዎ። እግዚኣብሔር ኣምላኽ ከምቲ ኣብ ሰማይ ከምኡ ድማ ናቱ ወከልቲ ንዕኡ ዝመስሉ ሰባት ድማ ኣብዚ ምድሪ እዚ ኣቐሚጡ። ኣምላኽ ዝተመስገነ ይኹን። ተበላሽዩ። ክርስቶስ የሱስ መጺኡ፣ ኣምላኽ ዝተመስገነ ይኹን። ነቲ ቀደም እግዚኣብሔር ዝረኣዮ፣ ነቲ ቀደም ዝመደቦ ነገር ድማ መሊስዎ፣ ኣምላኽ ዝተመስገነ ይኹን። ሰብ ድማ ንክርስቶስ የሱስ ክመስል ተመዲቡን ድሒኑን፣ ኣምላኽ ዝተመስገነ ይኹን። ብምሉአን እዘን ኣርባዕተ ነገራት ንኽንገብረን ፕሪንስፕላት ድማ ኣለወን፣ መፍትሓት ኣለወን። ንኣምላኽ ከመይ ጌርና ከም ንመስል፣ ንኣምላኽ ከመይ ጌርና ናብቲ ንሱ ዝመደበልና መልክዕ ከም ንኣቱ፣ መጀመርታ እግዚኣብሔር ኣምላኽ ዝተመስገነ ይኹን። በዚ ሜድያ እውን ዝከታተሉ እንድሕር ሃልዮም ስኒ፣ ሰብ ንወለዱ ክመስል ካብ ወለዱ ክውለድ ኣለዎ። ሓቀይ ምሽ? ካባታቶም ክውለድ ኣለዎም። ካብኦም DNA ክወስድ ኣለዎም። ካብኦም ዘርኢ ክረክብ ኣለዎ። ሰብ ድማኒ ካብ ሰብ ዘርኢ ስለ ዝነበሮ ንሰብ መሲሉ። ዮሃንስ ቀዳማይ ምዕራፍ እንድሕር ርኢናዮ ግና፣ እቲ ካብ ኣምላኽ ዝተወልደ ሰብ ካብ ፍቓድ ሰብ ወይ ካብ ፍቓድ ስጋ ወይ ካብ ፍቓድ ሰብኣይ ኣይተወልደን፣ ካብ ፍቓድ ኣምላኽ እዩ ዝውለድ። ኣረ ኣሜን እባኒ። እቲ ናይ መጀመርታ ንኣምላኽ ከምስለና ዝኽእል ሓቂ ብምውላድ እዩ ዝጅምር ማለት እዩ። ሰብ ካልኣይ ግዜ ክውለድ ኣለዎ ማለት እዩ። ዳግም ክውለድ ኣለዎ። ኒቆዲሞስ፣ ንስኻ መምህር ክነስኻ፣ ንስኻ ዓቢ ክነስኻሲ እዚ ዝብለካ ዘለኹ ኣይርዳእካን ኣሎ ኢልዎ። ከመይ ኢሉ ጎይታይ? ናብ ከርሲ ኣደይ ኣትየ ምስ ዓበኹ እንደገና ክውለድሲ ከመይ ኢሉ? ኖ፣ ካብ ስጋ ዝተወልደ ኩሉ ግዜ እንታይ እዩ? ስጋ እዩ። ካብ መንፈስ ዝተወልደ ከዓ እንታይ እዩ? መንፈስ እዩ። ኣምላኽ ዝተመስገነ ይኹን። ክርስትና ብቲፎዞ ኣይኮነን ዝጅመር፣ እስከ በልዎ። ብልደት እዩ ዝጅመር። ብምንታይ እዩ ዝጅመር? ሕጂ እቲ ምምሳል ካብ ምውላድ እዩ ዝጅምር። ካብ ምውላድ እዩ ዝጅምር። ሰብ ከምቲ ካብ ኣቦኡን ኣዲኡን ተወሊዱ ነቦኡን ኣዲኡን ዝመስል፣ ካብ ቃል ኣምላኽን ካብ መንፈስ ቅዱስን ተወሊዱ ድማ ኣብ ውሽጡ መልክዕ ኣምላኽን ምስሊ ኣምላኽን ይውለድ። ኣምላኽ ዝተመስገነ ይኹን። እግዚኣብሔር ኣምላኽ ዝተመስገነ ይኹን። ናይ ብሓቂ ንኣምላኽ ዝፈልጡ፣ ንኣምላኽ ዝመስሉ ወለዶታት ከነፍሪ እንድሕር ኮይኑ ከዓኒ ናይ ብሓቂ ዳግም ልደት ሰባት ክርድኦም ክኽእል ኣለዎ። ካልኣይ ግዜ ሰብ እንተዘይተወሊዱሲ ንመንግስቲ ኣምላኽ እንታይ ኣይገብራን እዩ? ኣይኣትዋን እዩ ኢሉ። ካልኣይ ግዜ ምስ ተወልደ ቤት ኣምላኽ ምምጻእ ጽቡቕ እዩ ኣሕዋተይ፣ ምዝማር ጽቡቕ እዩ ኣሕዋተይ፣ ቃል ኣምላኽ ምንባብ ጽቡቕ እዩ። ንክርስቶስ የሱስ ከም መድሓኒናን ከም ጎይታናን ጌርና ተተቐቢልና ዳግም እንተዘይተወሊድና ግን ጽቡቕ ኢና ንገብር ዘለና እምበር ህይወትና እንታይ ኣይኮነን ኣሎ? ኣይተለወጠን ኣሎ። ስለዚ እግዚኣብሔር ኣምላኽ ዝተመስገነ ይኹን። በዚ ሜድያ ዝሰምዑኒ ዘለዉ፣ ክርስቶስ የሱስ ከይተቐበልና ዳግም ከይተወለድና ንኣምላኽ ክንመስል ኣይንኽእልን ኢና። ስለ ዝጸምና፣ ስለ ዝጸለና፣ ስለ ዝመጽወትና፣ ብዙሕ ነገር ስለ ዝገበርና ንኣምላኽ ክንመስሎ ኣይንኽእልን ኢና። እታ ቤዚክ ዝኾነት ፋውንዴሽን ኣብ ዳግም ልደት እያ ትጅመር። ኣሜን ዶ? ክብሪ ንጎይታ ይኹን። ካልኣይ ሓሳብ ክዛረብ፣ ሮሜ ንዑናይ። ብፍላይ እቶም ኣብ ቤተ ኣምላኽ ዘለና ካባይ ጀሚርኩም ከዓኒ ክርስቶስ የሱስ ክንመስሎ እንድዩ ዘድልየና ዘሎ። እግዚኣብሔር ኣምላኽ ዝተመስገነ ይኹን። ናይ ብሓቂ፣ ናይ ብሓቂ እግዚኣብሔር ዝተሰውኡ ሰባት ይደሊ ኣሎ። እንታይ ዝኾኑ ሰባት? ዝተሰውኡ፣ ህይወቶምን ስግኦምን እንታይ ዝገበሩ? ዝሰውኡ ሰባት። ከምዚ ይብል ሮሜ 12:1፣ እምበኣርስ ኣሕዋተየ ስጋኹምን ህያውን ቅዱስን ንኣምላኽ ባህ ዘብል ጌርኩም፣ መስዋእቲ ጌርኩም ከተቕርብሉ ብምሕረት ኣምላኽ እምዕደኩም ኣለኹ። እዚ ማለት እቲ መንፈሳዊ ናይ ኣእምሮ ኣገልግሎትኩም እዩ። እቲ ሰናይን ባህ ዘብልን ፍቓድ ኣምላኽ እንታይ ምዃኑ ኣስተውዕሉ እምበር፣ እንታይ ምዃኑ ምእንቲ ክትምርምሩስ ብምሕዳስ ሓሳባትኩም ተለወጡ እምበር ነዛ ዓለም እዚኣ ኣይትምሰልዋ። ኣይትምሰልዋ። ክብሪ ንጎይታ ይኹን። ክልተ ሰለስተ ነገራት ኣብዚኣ ክዛረብ። ናይ ብሓቂ እግዚኣብሔር ኣብ ቤት ኣምላኽ ዳግም ተወሊድና እንዳነበርና ከለና ንክርስቶስ ክንመስል እቲ ፋንዳሜንታል ትሩዝ ክንስዋእ ክንክእል ኣለና። ዝተሰውአ ህይወት። ኧረ ኣሜን እባኒ። እንታይ ክትገብር ክትክእል ኣለካ? ኣምላኽ ክሪኣ ዝደሊ ነገር፣ ቃል ኣምላኽ ዝሰርሓሉ ሰብ፣ ቃል ኣምላኽ ኣብ ህይወቱ ዝፍጸመሉ ሰብ መን እዩ ተኢልኩምኒ፣ ዝተሰውአ ሰብ እዩ። ኣለኹም ዶ ምሳይ? እቶም ኣብ ራእይ ዮሃንስ ዘለዉ ነቲ ሰይጣን ሰዓርዎ፣ ሳላ ደም ናይቲ ገንሸል፣ ሳላ ቃል ምስክሮምን ዝብለና ዘሎ፣ ኖ፣ ቅድሚኣ ግን ንህይወቶም ክሳብ ሞት እንታይ ኣይገበርዎን? ኣየፍቀርዎን። መጀመርታ ትስውእ ኢኻ። ፍቓድካ፣ ህይወትካ፣ ርእስኻ ንኣምላኽ እንታይ ትገብር? ትስውእ። ናይ ብሓቂ ንኣምላኽ ዝተዋሃብኩ ሰብ ክኸውን፣ ንኣምላኽ ክመስል ዝመረጽኩ ሰብ ክንከውን ኢልናሲ፣ ከምቲ ክርስቶስ ፈትዩ ርእሱ ኣብ መስቀል ሰውአ፣ ንሕና ኸኣ ርእስና ዝሰዋእና ሰባት ክንከውን የድልየና። ክብሪ ንጎይታ ይኹን። እታ ካልኣይቲ ቨሪ ኢምፖርታንት ነገር ድማ፣ መስርሕ ዝኾነት ድማኒ፣ ንዓለም ኣይትምሰላን። ፍቓድ ኣምላኽ እንዳፈለጥካ ተመላለስ። ንዓለም እንታይ ትግበራ ኢኻ? ኣይትምሰላን። ዋው፣ ራእይዎ እሞ እቲ ህይወትና ክንደይ ኣሎ ንዓለም ዝመስል ነገራት ኣብ ህይወትና። So many things። ሓቀይ ምሽ? ብዛዕባ ዝኾነ ነገር ከም ንሓስብ ከለናሲ፣ በቃ ከም ዲዛይን ንገብሮስ ከምቲ ደገ ዘሎ ኢና ዲዛይን ንገብር። ኣለኹም ዶ ምሳይ? ሲምፕሊ በቃ ማለትሲ መርዓ ክንገብር ከለና ከምቲ ብደገ ዝግበር ኢና ንገብሮ። ገለ ክንገብር ከለና በቃ ከምቲ ኣብ ደገ ዝኸውን ነገራትሲ ብዙሕ ኣሎ ዝተመሳሰልና። ብፍላይ ዘመን እዚ ቤተ ክርስቲያን ንዓለም ዝመሰለትሉስ ብብዙሕ ነገር እዩ። ናይ ብሓቂ እቲ ኦልቲሜት ጎል ናይ እግዚኣብሔር ግና ንክርስቶስ ክንመስል እዩ። ንክርስቶስ ናይ ምምሳል መስርሕ ድማ ናይ ነፍሲ ወከፍ ሓላፍነት እዩ። ሓላፍነተይ እስከ በሉ። ስለዚ እቲ ዴይሊ ናትና እንወስዶ ስጉምቲ ወይ ንክርስቶስ ከምስለና እዩ፣ ወይ ድማ ንዓለም እንታይ ክገብረና እዩ? ከምስለና እዩ። ወይ ኣምላኽ ኣብቲ ዝደለናዮ ክንበጽሕ፣ ናብኡ ክንበጽሕ ክረድኣና እዩ። እቲ ዴይሊ ቢልድ ንገብሮ ኣብ ህይወትና ወይ ድማ ንኻልእ ነገር ክንመስል ይገብረና እዩ። ኣባላ ሓንቲ ኢምፖርታንት ቃል፣ ብምሕዳስ ሓሳብኩም እንታይ ግበሩ? ተለወጡ እምበር። ብምሕዳስ ሓሳብኩም ተለወጡ እምበር። ስለዚ እዚ ፕሮሰስ እዩ፣ መስርሕ እዩ። መስርሕ እዩ እስከ በሉ። መስርሕ እዩ። ኧረ ኣሜን ዶኒ። ነዚ እዚ ብደንቢ ኢና ክንሕዞ ዘለና። ንክርስቶስ ምምሳል መስርሕ እዩ እስከ በሉ። ብትንቢት ኣይኮነን ዝመጽእ። የሱስ ክርስቶስ ኢያሱ ንክርስቶስ መሲልካ ኣለኻ ተባሂሉ ዝመጽእ ነገር ኣይኮነን። ኣለኹ ለምሳሌ? መስርሕ እዩ። Day after day, day after day, day after day, ዲስፕሊን ዘድልዮ፣ መስዋዕትነት ዘድልዮ፣ ስራሕ ዘድልዮ ነገር እዩ። ኣምላኽ ዝተመስገነ ይኹን። እንታይ ኢኻ ትሰርሕ? ኣተሓሳስባኻ፣ ኣተሓሳስባኻ ክሕደስ፣ ናብቲ ኦሪጂናል ናይ ኣምላኽ ምኽሪ ክምለስ። ክብሪ ንጎይታ ይኹን። ሃዋርያ ጳውሎስ፣ can you imagine? ሃዋርያ ጳውሎስ ሰለስተ ርብዒ ናይ ሓድሽ ኪዳን ዝጸሓፈ ሰብኣይ፣ ምዉታት ዘተንስአ ሰብኣይ፣ ኣዝዮም ብዙሓት ሃዋርያት ዝፈረየ ሰብኣይ፣ 59 ዓድታት ብመርከብን ብእግሩን ብፈረስን ዝበጽሐ ሰብ ኣብቲ ግዜ እቲ ማለት እዩ። ሰለስተ ሃዋርያዊ ጉዕዞ ዝፈጸመ ሰብ ኣብ ህይወቱ እንታይ ኢሉ መሲልኩም? ንክርስቶስ ኢየሱስ እንታይ ይገብሮ ኣለኹ? ይመስሎ ኣለኹ። እንታይ ይገብሮ ኣለኹ? ይመስሎ ኣለኹ። ብቐጻልነት ሲ ንዕኡ ንምምሳል ይኸይድ ኣለኹ። ኣሜን ዶኒ? ቅድም እንታይ ኢልና? ምምሳል ብምውላድ እዩ ዝጅምር። ዘይተወልደ ሰብ ክመስል ኣይክእልን እዩ። ካብ ኣምላኽ ዘይተወልደ ሰብ ንኣምላኽ ክመስል ኣይክእልን እዩ። ዳግም ዘይተወልደ ሰብ፣ መንፈሱ ዘይተቐየረ ሰብ፣ ውሽጡ ዘይተለወጠ ሰብ ንኣምላኽ ክመስል ኣይክእልን እዩ። እዚኣ ኸዓ ኣብ ሓደ ሞመንት ልብኻ ተረቲዑ፣ ልብኻ ተተንኪፉ፣ ኣነ ሓጢኣተኛ እየ፣ መድሓኒ የድልየኒ እዩ፣ ዝልውጠኒ መሲሕ የድልየኒ እዩ፣ ነዚ ጎይታ እዚ መድሓኒየይ ክኸውን እቕበሎ ኣለኹ ኢልካ ትቕበለላ መዓልቲ፣ ውስንቲ መዓልቲ ኣብ ህይወትካ ክትህሉ ኣለዋ። ግብረ ሃዋርያት ካልኣይ ምዕራፍ ንሱ እዩ ዘርእየና። ልቦም ተወግአ። ልቦም እንታይ ኮነ? ልብኻ ተወጊኡ፣ ልብኻ ተረቲዑ፣ ዝተለወጥካላ መዓልቲ የድልየካ። ብድሕሪኡ ኣብ ቤት ኣምላኽ ክትነብር ከለኻ መስዋእትነት ፈቲኻ፣ የሱስ ፈቲዩ ርእሱ ሂብካ። የሱስ ፈቲዩ ርእሱ ሂብካ። ካብ ሰማይ ክወርድ ዝገደዶ ሓይሊ የለን። መልክዕ ባርያ ክመስል፣ ባርያ ኮይኑ ኣብዚ ምድሪ እዚ ክመውት ዘገደዶ ሓይሊ የለን። ፈትዩ ርእሱ ከም ዝሃበና ማለት እዩ ንክርስቶስ ኩለንትናና። ኣሜን ዶኒ? እስዋዕ ኣለኹ። ኣሜን ዶኒ? ዝተሰውአ ህይወት። ሳልሳይ፣ መዓልታዊ ብቓል ኣምላኽን ብጸሎትን ገጽ ኣምላኽ ምድላይን ፍቓድ ኣምላኽ ብምድላይን ንዓለም ብዘይምምሳልን ርእስኻ ምሕዳስ። ኣሜን ዶኒ? ክብሪ ንጎይታ ይኹን። ኣብዚኣ ኢና ንወድቕ። ብዙሕ ግዜ ክሪኦ ከለኹ ኣቋራጭ ንደሊ ኣለኹም። ንምሳይ ኣብዚኣ ክንበጽሕ ከለና እንታይ ንደሊ? ኣቋራጭ ንደሊ። ስፔሻሊ ኣብ ምዕራባዊ ዓለም ንነብር ዘለና ሕጂ፣ ኤቭሪቲንግ ፋስት እንዲ ኮይኑ ሕጂ ኣለኹም። ንምሳይ መጀመርታ ቅድሚ 16 ዓመት ምስ መጻኹ ሲ ፓስተር ረንዲ ሰንበት ኣብኡ ተኻፊለ። መጀመርታ ዝመጻኹሉ ላልዮም ኢለ ምስ ተሰ ይምስክር ነይሩ። እዚ ሰሙን እዚ ሲ ብጣዕሚ ሰይጣን ፈቲንኒ፣ I was frustrated ኢሉ ይምስክር ነይሩ። እንታይ ነይሩ እቲ ምስክርነት? በቃ እምነተይ ተፈቲና፣ ብጣዕሚ ቻለንጅድ ኮይነ። ኣብ ላይት ሲ 5 ደቂቕ ጠጠው ኢለ። በቃ እቲ ቅድመይ ዝነበረ ሰብኣይ ሲ ወፂአስ ክፀርፎስ ንእሽተይ ዓቕለይ ሲ ክሳብ ክንድዚ እንታይ ኮይነ? ወይለይ። ኣማን እዩ እዚ ሰብኣይ እዚ። ንፈርድ ኢና ኸዓ ንሕና፣ ተረዲኹም ኣለኹም? ቀልጢፉ ጃጅመንታል ማይንድ እዩ ዘለና። እዚ ሰብኣይ ሲ 5 ደቂቕ ጠጠው ኢለ ኢሉ ኣብ ላይት ሲ ክፃረፍ ደልዩ፣ መንፈሳዊ ድዩ እምበርከ ኢለ ሲ። ደሓር እንዳረኣኹ፣ እንዳረኣኹ፣ እንዳረኣኹ ክኸይድ ከለኹ፣ ኣብ ላይት ሰብ ጠጠው ተይሉ፣ እንታይ ኢኻ ትኸውን? ላይን ክትልወጥ። ኣብኣ ኣትየ ኣብታ ናቱ ማለት እዩ። ሓንቲ ደቂቕ ኣብ ላይት እንታይ ክገብር ዘይክእል ጠጠው ዘይብል ዓይነት ሰብ ኮይነ ማለት እዩ። ክራውድ እንተኾይኑ እቲ ትራፊክ ክንደይ ላይን ኢኻ ትልውጥ? በየን ኣላ ንኸል ናብዚኣ፣ ናብዚኣ። ክንዲ ዝለወጥካያ መጠን ኸዓ እንታይ ኢኻ ትኸውን? ትድንጉ ኢኻ። ረኣዩ፣ ኣብ ከምዚ ዓይነት ዓለም ኢና ዘለና። ፕሮሰስ ዝጠፍኣሉ፣ መስርሕ ዝጠፍኣሉ፣ ናቹራል ዝኾነ መስርሕ እንታይ ዝገበሩ ዝጠፍኣሉ። ኣለኹም ዶ ምሳይ? ብሰዓታት ዝተወልደት ችክን ትበልዕ እሞ ብሰዓታት ከዓ ነብስኻ እንታይ ይኸውን ኣብዚ ዓዲ ይልወጥ ማለት እዩ። ኣብ ከምኡ ዓይነት ዓለም ኢና ዘለና። ግን መስርሕ እዩ። እዚኣ ክንሕዛ ደልየ ኣለኹ። መስርሕ እዩ እስከ በሉ። ደይሊ ቤዝ እትኸዶ መገዲ እዩ። ሎሚ ንክርስቶስ ክትመስል ኣብ ህይወትካ እንታይ ትገብር? ዝኣረገ ነገርካ እንታይ ትድርቢ? ኣተሓሳስባኻ እንታይ ትድርቢ? ኣብ ህይወትካ እንታይ ትድርቢ? ኣብ ናብራኻ እንታይ ትድርቢ? ፍቓድ ኣምላኽ ንምርካብ ኢልካ እንታይ ሃሰስ ትብል? ክብሪ ንጎይታ ይኹን። እግዚኣብሔር ንዓይ ይደግፍ፣ ንዓኻትኩም ይደግፍ። ኣእምሮና ክንዲ ዝተሓደሰ መጠን ብቓል ኣምላኽ፣ ንፍቓድ ኣምላኽ ብልብና ክንዲ ዝደለናዮ መጠን፣ ደሊናዮ ከይኮንናሲ ክንፈላለ ኢና። ምስ ሰባት እንታይ ክንገብር ክንጅምር ኢና? ክንፈላለ ኢና። ብረኣያና ክንፈላለ ኢና። ብቋንቋና ክንፈላለ ኢና። ብእምነትና እንታይ ክንገብር ኢና? ክንፈላለ ክንጅምር ኢና። ኣብ ስራሕና፣ ምስ ኣብ ስራሕና ዘሎ ሰብ ብብዙሕ ነገር ኣይክነብል ኢና። ኢየሱስ ክርስቶስ ጎይታ እዩ። ኣሜን ዶ? እስኪ ኣይመሳሰልን እየ በሉ። ሃሌሉያ። ንዓለም ኣይመስላን እየ። ኣሜን ዶ? ክብሪ ንጎይታ ይኹን። እዚ ኸዓ እቲ ንዓይ ንዓኻትኩምን ነቲ ካልእ ንገብሮ ዘለና ነገር ንዕኡ መሰረት እዩ። ብድሕሪአን ሰለስተ ነገራት ኣለዋ። እቲ መጀመርታ በቃ ዕላማይ ኣነ ኣምላኽ ክፈጥረኒ ኣትሒዙ ምስሊ ኣምላኽ ዘለኒ፣ መልክዕ ኣምላኽ ዘለኒ፣ ግናኸ ብምኽንያት ውድቀት ኣዳም ኮራፕትድ ኮይኑ፣ ተባላሹ፣ ዓመፀኛ ኮይኑ፣ ካብ ፍቓድ ኣምላኽ ዝወደቐ ዝተበላሸወ ባህሪ ሒዘ ነይረ። ክርስቶስ የሱስ ምስ መጸ ግና ናብዛ መንፈሳዊት ቤተሰብ ዳግም ክውለድ ገይርኒ፣ ሓድሽ መንነት ኣብ ውሽጠይ ሂብኒ። ግናኸ ንክርስቶስ ክመስል ዘመነይ ብምሉኡ ዝወስዶ መስርሕ እዩ። ኣምላኽ ዝተመስገነ ይኹን። የሱስ ጎይታ እዩ። ናይ መወዳእታ ሓንቲ ሓሳብ ክህብ ናብታ ካልኣይቲ ቅድሚ ምኻደይ። ንክርስቶስ ክትመስል እንድሕር ደሊኻ ኣብ ትማሊ ትንበር ኢኻ። ኣብ ትማሊ ትንበር ኢኻ። እስኪ ኣብ ትማሊ ትንበር ኢኻ በልዎ። ኣብ ፊልጵ እንታይ ኢሉ? ናብቲ ተጸዋዕክዎ ጽዋዓ፣ ዓስቢ ዘለዎ ጽዋዓ፣ ልዑላዊ ጽዋዓ፣ ኣምላኻዊ ጽዋዓ፣ ገና ዘይረኸብክዎ ብሕጂ ክረኽቦ ዘለኒ፣ ኣምላኽ ንዓይ ዘዳለዎ፣ ኣምላኽ ክኾኖ ዝደለየኒ መታን ክኸውን ሲ ድሕረይ ፈትየ እንታይ ይገብር ኣለኹ? ይርስዕ ኣለኹ። ድሕረይ ፈትየ እንታይ ይገብር ኣለኹ? ይሓድጎ ኣለኹ። ኧረ ኣሜን እባኒ። እስኪ፣ ናይ ትማሊ ፈቲኻ ተደይ ገዲፍካዮ ክሕዘካ እዩ። ኣለኹም ነምሳይ? ኣብ ምንታይ ይሕዘካ? ኣብ ህይወትካ ይሕዘካ። ናይ ሎሚ ሰብ ከይትኸውን። ኣብ ሓዳርካ ይሕዘካ። ኣብ ዕርክነትካ ይሕዘካ። ኣብ ቤተ ክርስቲያን ይሕዘካ። ኣብ ኣገልግሎት ይሕዘካ። ኤቭሪዌር ተኸድካ ይሕዘካ። ክብሪ ንጎይታ ይኹን። ኣምላኽ ናብቲ ዘዳለወልና፣ ኣብቲ ዝበለና ንምብጻሕ ፈቲና፣ እዚ ፕሪሜዲቴት ጌርና፣ ደይ መደይ ኢልና፣ ጽባሕ ናተይ፣ ኣምላኽ ጽባሕ ዘዳለዎ ንዓይ ክብሪ ኣሎ፣ ንዓይ ክመስሎ ዘለኒ ዝሃበኒ ዕላመት ኣሎ። ጽዋዓ ዘለኒ ሰብ እየ። ጽዋዓ ኸዓ ትማሊ እንዳሓደግካ እዩ። ትማሊ እንታይ እንዳገበርካ ኢኻ? እንዳገደፍካ እየ። ኣለኹም ዶ ምሳይ? ባይ ዘ ወይ፣ ናይ ትማሊ ውድቀትካ ይኣስረካ እዩ። ናይ ትማሊ ጌጋኻ ተደይገዲፍካ እንታይ ይገብረካ እዩ? ይኣስረካ እዩ። ክዛረቦ ብፍላይ ንሽገረሉ ዓይነት ጸገምና ስለ ዝኾነ፣ ከም ሕብረተሰብ ድማ ኣብ ኩሩምትና ኢና ንነክስ። ሓቀይ ምሽ? ብኻልእ ኣዘራርባ፣ የወጋ ቢረሳ የተወጋ ኣይረሳም ዝብል መርዛም ዝኾነ ቋንቋ እንዳሰማዕና ኢና እንታይ ጌርና? ዓቢና። ኣይንሓድግን ኢና። እንታይ ኢና ንጽበ? ሒንኡ ዘይፈዲ ታይም ኢና ንጽበ። ሪቨንጅ ክንገብር እንታይ ንገብር ማለት እዩ? ታይም ንጽበ። ስለዚ ዘመንካ ብምሉእ ሲ ኣብ ምንታይ ኢኻ ዘለኻ? ኣብ ማእሰርቲ ኢኻ ዘለኻ። ጎይታ ነጻ ይግበረና ኣሕዋተይ። ኧረ ኣሜን በሉ። ስለዚ ናብቲ ተጸዋዕናሉ ሙግያ ይሕሸና። እታ ካልኣይቲ ምናልባት ድማ ኣብ ህይወትና ዓወታት ጌርና ክንከውን ንኽእል ኢና። ሰብ ኣብ ዝሓለፈ ህይወቱ ድኻም ኣለዎ፣ ብርታዐ ኣለዎ፣ ጽቡቕ ኣለዎ፣ ሕማቕ ኣለዎ፣ ዝወደቐሉ ኣለዎ፣ ዝተዓወተሉ ኣሎ። ግዜያዊ ዓወት ክትዛነ እዩ ዝገብረካ። እስኪ ብግዜያዊ ዓወት ኣይትዛነ ኢኻ በልዎ። እቲ ፊልም እንታይ ኣይኮነን እዩ? ኣይተወድአን። እቲ ፊልም እንታይ ኣይኮነን ኣሎ? ኣይተወድአን። ቢዚ ኩን በልዎ ንጥቓኹም ዘሎ ሰብ በጃኻትኩም። ትማሊ ዝገበርናዮ ዓወት፣ ትማሊ ዝገበርናዮ ሓደ ዓቢ ነገር ኣዛኒና እንድሕር ሃልዩ ኣብ ሓደገኛ ቦታ ኢና ዘለና። ኣለኹም ዶ ምሳይ? ዳዊት ወዲ እሰይሲ ብዙሕ ዓወታት እንዲ ገይሩ፣ ብዙሕ ዓወታት፣ ብዙሕ ዓወታት ኣምላኽ ዝኸበረሉ፣ ከም ልበይ ዝተባህለ ብዙሕ ዓወታት ዝሰርሐ ከመይ ዝኣመሰለ ጅግና ሰብኣይ እዩ። ሓደ መዓልቲ ግን ግደፉኒ ሕጅስ ክዛነ እዩ። እንታይ ግበሩኒ? ዘነይ ክብል ግደፉኒ። በቃ መዓት ዓወታት እንዲ ኺዱ ንስኻትኩም። ናይ ሓደ መዓልቲ ናይ ምዝናይ ሰዓት ኣብ ህይወቱ ዳመጅ ኣምፅኣትሉ። ቢግ ዳመጅ ኣምፅኣትሉ። የሱስ ክርስቶስ ጎይታ እዩ። ፈቲና ትማሊ ንርስዖ። ኧረ ኣሜን ባኒ። እስኪ ጽዋዕ ኣለኒ በሉ። ሃሌሉያ። ጽዋዕ ኣለኒ። ኣሜን ዶኒ። ኣነ በልዎ ጣኹም ዘሎ ብሓንሳብ ክንሰብኽ እዩ ደስ ዝብለኒ። ኣነ እስከ በሉ ናይ ትማሊ ፋይለይ ደርብየ ንቕድመይ ዝጎይ ሰብ እየ። ኣሜን ዶኒ። ትማሊ ዝነበረ ፋይለይ እንታይ ገይረ እየ? ደርብየ እየ። ስለዚ ገለገለ ሰባት ፋይል ምግንጻል ዝፈትዉ ሰባት ድማ ኣለዉ። እንታይ ዝገብሩ ሰባት ኣለዉ? ፋይል ዝግንጽሉ ኣለዉ። ቅድሚ ሕጂ ነጊረኩም ነይረ። ሓደ ኣገልጋሊ ኣብ ኢትዮጵያ እንድዩ፣ ሓደ ሕማቕ ነገር ኣብ ህይወቱ ፈጺሙ ሲ እግዚኣብሔር ከዓ ሪስቶር ገይርዎ፣ በቃ ዓብዩ፣ እግዚኣብሔር ረዲእዎ፣ ለዊጥዎ ሲ ኣምላኽ ብሓቂ ክጥቀመሉ ጀሚሩ። እቲ ቤተ ክርስቲያን ውፅእ ክብል ምስ ጀመረ ናይ ዓመታት ፋይል ተገንጺሉ። እንታይ ገበሩ? እዞም እዚ ከምዚ ዓይነት ጸገም፣ ከምዚ ዓይነት ጸገም ነይርዎ እዩ እሞ ሕጂ ከዓ እንታይ ከይገብር ተባሂሉ። ስብር ኢሉ ዝወድድ ኸይዱ፣ "ከመይ ኣለኻ?" ኢልዎ ተዓርኩ። ምን ናይ 10 ዓመት ፋይለይ ገንጺሉ ሰይጣን እንታይ ይገብረኒ ኣሎ? ይሰባብረኒ ኣሎ በቃ ኢሉ። ብመሰረቱ ንሕና ትማሊ ገዲፍና ናብ ሓድሽ ነገር ክንጎይ ዝተጸዋዕና ሰባት ኢና። ኣሜን ዶኒ። ሰባት ከዓ በቲ ናይ ትማሊ ታሪኾም፣ በቲ ናይ ትማሊ ኣጀንዶም፣ በቲ ናይ ትማሊ ደኻሞም ኣይንርኣዮም። ባይ ዘ ወይ፣ መን ኣሎ ካባኻትና ዘይደኸመ? መን ኣሎ ካባታትና ዘይተጋገየ? መን ኣሎ ካባታትና ዘይኣበሰ? መን ኣሎ ካባታትና ኣብ ሓጢኣት ዘይወደቐ? እግዚኣብሔር ምሕረተኛ ስለ ዝኾነ እዩ ዘንብረና። ኣሜን ዶ? የሱስ ክርስቶስ ጎይታ እዩ። እሺ፣ እዚ ምስ በልና እምበኣር ጎይታ ኸዓ ክንበዝሕ እዩ ፈጢርና። ኣረ ኣሜን ባኒ። እስኪ ክትመስል ጥራይ ኣይኮንካን ፈጢርካ፣ ክትበዝሕ ኢኻ። ኣሜን ባኒ። እስኪ ብዛሕ በልዋ፣ ሃሌሉያ። ኖ፣ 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 ብዛሕ በልዋ፣ ሃሌሉያ። ሓንቲ እግዚኣብሔር ዝተዛረቦ፣ ኣነ ግርም ዝብለኒ እዚ ኣምላኽ እዚ ዘደንቕ ኣምላኽ እዩ። ሰብ ንመጀመርታ ግዜ ምስ ፈጠረ ትእዛዝ ኣይኮነን መጀመርታ ተዛሪቡ። ብርኽ እዩ ኣቢልዎም። ሃሌሉያ። ኧረ ኣሜን ባኒ። ናይ መጀመርታ ምስ ፈጠሮ ንሰብሲ እዚ ነትን ግበር ኣይኮነን እዩ። Be multiply። ሃሌሉያ። ብዝሓለይ። ኣሜን ዶኒ። ብዝሓለይ። ሃሌሉያ። ግዝሓለይ። ንኹሉ እንታይ ግበረለይ? ምለኸለይ። ሃሌሉያ። ኧረ ኣሜን ባኒ። ኣብ ናይ ምምሳል መስርሕ ኮይናስ ክንበዝሕ ድማ እዩ እግዚኣብሔር ኣምላኽ እንታይ ገይርና? መዲብና ብኹሉ ነገር እዩ። ኧረ ኣሜን ባኒ። እስኪ ብኹሉ ነገር ሃሌሉያ። ትሪእዎም ኣለኹም፣ እግዚኣብሔር ይመስገን። በቲ ብዙሑን ተባዝሑን ዝበሃል ትእዛዝ በዚሕና መዘምራን ኣፍሪና ኣለና ኣብዚ ቸርች። ሓቀይ ምሽ? እዚ እቲ ናይ ዘፍጥረት ትእዛዝ እዩ። ሓቀይ ምሽ? ናይ ማቴዎስ ትእዛዝ ከ ኣሎ። ናይ ማቴዎስ ከ እንታይ ኣሎ? ካብ ከርስኻ ብዝወፅእ ዘይኮነስ ኬድካ ብተምፅኦም ማለት እዩ። ትበዝሕ ከ። ኣሜን እባኒ። ኧረ ኣሜን እባኒ። ኣብ ዕዳጋታት ትኸይድ፣ ኣብ መገድታት ትኸይድ፣ ቤተ ቤት ትኸይድ፣ ኣብ ኩሉ ኬድካ ከ እንታይ ትገብር ማለት እዩ? ትበዝሕ። ኣምላኽ ዝተመስገነ ይኹን። ግን ፕሪንስፕል ስለ ዝኾነ ኣምላኽ ኣብ ህይወትና ዘሎ ዘበለ ነገራት ብምሉኡ ክበዝሕ እዩ ዝደልየና። ሕጂ እዚ ነቲ ኢላይ ክዛረብን እየ፣ ግን ኣብ ህይወትና ክበዝሕ ንደልዮ ዘበለ ነገራት ብምሉኡ እታ ፕሪንስፕል ክንከተል ኣለና። ኣምላኽ ዝተመስገነ ይኹን። ክትበዝሕ ዶ ትደሊ ኢኻ? በልዎ ጥቓኹም ዘሎ። ሃሌሉያ። ኣጸቢቐ እምበር። ሃሌሉያ። ኧረ ኣሜን እባኒ። እስኪ ኣሜን ዶኒ። ክበዝሕ ደልየ በሉ። ሃሌሉያ። ክመስል ጥራይ ዘይኮነስ ክበዝሕ። ኣሜን እባኒ። ክልተ ነገር ግን ክንበዝሕ ሎም መዓልቲ ክዛረብ። ተቐዳመይቲ እዛ ከም ዝበልክዋ ብናይ ዘፍጥረት ትእዛዝ ዘይኮነስ ብናይ ማቴዎስ ትእዛዝ። ኧረ ኣሜን እባኒ። እስኪ ብናይ ዘፍጥረት በዚሕና ኣለና። ኣሜን እባኒ። ክትውስኽ ትኽእል ኢኻ ከም እምነትካ። ክብሪ ንጎይታ ይኹን። ኧረ ኣሜን እባኒ። ገደብ ኣይገበረሉን መድሃኒ ዓለም። ኢየሱስ ክርስቶስ ጎይታ እዩ። ግን ኣብ ዘፍጥረት ከዓኒ ብኻልእ መገዲ ክንበዝሕ ድማ ዝደለየና ኣሎ። ረቡዕ ንሱ ኢና ንጸሊ ነርና። እግዚኣብሔር ኣምላኽ ክበዝሕ በሉ እስኪ። ሃሌሉያ። እስኪ ትርግታ ናይ ልቢ ኣምላኽ ክኣትወና ኣሎ መዓልቲ። ኣምላኽ ኣብቲ ልቡ ሲ እንታይ እያ ዘላ? እታ ሜጀር ትርግታ ናይ ልቡ እንድሕር ኢልና ሲ ንክርስቶስ ዝመስሉ ሰባት ኣብዛ ዓለም ክበዝሑ። ንመን ዝመስሉ ሰባት? ንመን ዝመስሉ ሰባት? ኧረ ንመን ዝመስሉ ሰባት? ካብ ኤርትራውያን ጥራይ፣ ካብ ትግርኛ ጥራይ፣ ካብ ኩሎም ዓሌታት፣ ካብ ኩሎም ቋንቋታት፣ ካብ ኩሎም ብሔራት ንክርስቶስ ዝመስሉ ሰባት። ኧረ ኣሜን እባኒ። እስከ ኣብዝሓኒ ጎይታ በሎ። ሃሌሉያ። ክብሪ ንኣምላኽ ይኹን። ክትበዝሕ እንድሕር ደሊኻ እታ ሕጊ ሓንቲ እያ። ዘይዘራእካዮ እንታይ ትገብርን ኢኻ? ኣይትዓጽድን ኢኻ። ሕጊ ምብዛሕ ብምንታይ እዩ? ብምዝራእ እዩ። ሰብ ክበዝሕ ተኾይኑ ሰብኣይ ዘርኢ ክህብ ኣለዎ። ሰበይቲ ተቐቢላ ኸ እንታይ ተምጽእ? ውላድ። ኣለኹም ዶ ምሳይ? እፅዋት ክበዝሑ ተኾይኖም ትዘርእ። እንታይ ከዓ ኾኑ? ይበዝሑ። እንስሳ ክበዝሑ ተኾይኖም እንታይ ትገብር? ዘርኢ እዩ። ምዝራእን ምዕጻድን። ምዝራእን ምዕጻድን እስከ በሉ። እስኪ ምዝራእን ምዕጻድን በሉ። ስለዚ ኣብ ህይወትና ክበዝሕ እንደልዮ ዘበለ ነገራት ብምሉእ እንታይ ክንገብሮ ኣለና? ክንዘርኦ ኣለና። ኧረ ኣሜን እባኒ። ኧረ ኣሜን እባኒ። ሳምባዲ ኣብ ህይወትና ስለ ዝዘርአ እዩ ኣብ ህይወትና ህይወት በቂሉ ብዘይ ዕረፍቲ። ኧረ ኣሜን እባኒ። እዚኣ ክነግረኩም ሓንቲ ነገር። እዚ ብጣዕሚ ፈትዎ እንዴ ማለት ኣብ ወርሒ ሓንሳብ ኬድና ጫው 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 ንብል ኣብቲ ደገ ምስክር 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 ንበር ኣለና ንበሃል እሞኒ ብድሕሪኡ እንታይ ይኸውን? ህልም ይብል። ተረዲኹም ንሎ? It's good። ግን እታ ፐርፐዝሊ ግብሪ ሃዋርያት ምስ ተነገሮ ነፍሲ ወከፍ ሰብ ዝገብራ ስራሕ ነይራ። ነፍሲ ወከፍ ሰብ እንታይ ዝገብራ ነበረ? ስራሕ። ሕጂ ብፍሉይ ዝበሉ ኢቫንጀሊስት ኣለዉ፣ ከም ፊልጶስ ዝኾኑ ከተማ እትው ተኢሎምስ ነታ ከተማ እንታይ ዝገብርዋ? ዘናውፅዋ፣ ዝግልብጥዋ ሰባት ኣለዉ። እዚኣቶም ብኦፊስ ደረጃ ዝዓዩ እዮም። ብኦፊስ ደረጃ ዝዓዩ። ግን ነፍሲ ወከፍ ኣማኒ ክዘርኢ እዩ ተጸዊዑ። ኧረ ኣሜን እባኒ። ኧረ ኣሜን እባኒ። ኣቱም ሰባት ሰማይ ዝሃገርኩም፣ ሰማይ ዝሃገርኩም፣ መንግስቲ ኣምላኽ ብምኽንያትኩም ዝኣቱ ሰብ ዘየለ በይንኹም መንግስቲ ኣምላኽ ክትኣትዉ። ኣይሕፍርን? ጥልያን እዮም ከምኣ ገይሮም። እታ ዝነበሮም ፍልጠት ከየመሓላልፍዋ ምእንትሲ፣ ኪድካ ቻቢ ተምጽእ ይብለካ እሞኒ፣ ኣልግብ ኣልግብ ኣቢልዋ ጸንሕ። ከመይ ክትግበር ከም ከይትሪኣ ኢሉ፣ ኣለኹም ነምሳይ? ምኽንያቱ እታ ፍልጠት ናበይ ክትሓልፍ ኣይደለየን? ናብቲ ወለዶ ክትሓልፍ ኣይደለየን። ኣምላኽ ይርዳእና። ኣሜን ዶኒ? እስኪ ልበይ ኣልዕሎ ንጎይታ በሉ። ኣሎ ቅንኣተይ ኣልዕሎ እስከ በሉ። ሃሌሉያ። ክንበዝሕ፣ ክንበዝሕ፣ ኣዕሩኽን መሓዙትን ከነጥሪ ኣብ መንግስቲ ኣምላኽ። ግን ከይዘራእካ እንታይ ኣይከውንን እዩ? ኣይሓጸደን እዩ። ነፍሲ ወከፍ ሰብ ብክልተ መገዲ ክነግረኩም፣ እዚኣ ሕዝዋ ኢኹም። ብክልተ መገዲ ኣጸቢቕኩም ክትሕዝዋ ዘለኩም። ክንበዝሕ ኢና። ኧረ ኣሜን እባ። እስኪ ክበዝሕ እስከ በሉ። እስኪ ክበዝሕ እስከ በሉ። ኣብዚ ህይወትና ኣነ ጸሓይ ከይረኣኹ፣ ደበና ከይረኣኹ እየ ዝዘርእ። ህይወትና ናህና ናይ ምንታይ መስርሕ እዩ ዘሎ? ናይ ምዝራእ እዩ። ኣየናይ ከም ዝበቁል ስለ ዘይንፈልጥ ኩሉ ግዜ እንታይ ክንገብር ኢና? ክንዘርእ ኢና። ህይወት ክዘርእ እስከ በሉ። ዕድል ሂብኒ ጎይታ ክዘውር ከለኹ እንታይ ኣጋጥመኒ እንተኢልኩምኒ መሲልኩም፣ ኣብ ውሽጠይ ባህታ ዝህበኒ፣ እቲ ንኣምላኽ ምግልጋለይ ዘሐጉሰኒ፣ ዘይፈለጥኮም ሰባት ሲ፣ እስኻ ኢኻ ናብ ጎይታ ኣምጺኻኒ ክብሉኒ ከለዉ። ኣለኹም ዶ ምሳይ? ጥልያን ሓደ ግዜ ዝኸድኩሉ ሰው ኣሜዝ ኮይነ፣ ኣይዝክሮን እየ ስጋብ ሕጂ። ኣብ መገዲ መስኪርካለይ፣ ንወንጌል ወሲድካኒ፣ መጽሓፍ ቅዱስ ገዚእካ ሂብካኒ፣ ብድሕሪ ፕሮግራም ድማ ካፕቺኖ ኣስቲኻኒ። መጽሓፍ ቅዱስ ኣብ ገዛና ኣይነበረን። እታ መጽሓፍ ቅዱስ ኣንቢብና ኩላትና ድሒንና። ኣነ ሽማግለ ኮይነ ኣብዚ ቤተ ክርስቲያን ኣገልግል ኣለኹ ኢሉ። ኣይዝክሮን እየ። ኣለኹም ዶ ምሳይ? ኣብ መንግስቲ ኣምላኽ ብዙሓት ንስኻ ኢኻ ምኽንያተይ፣ ንስኺ ኢኺ ምኽንያተይ፣ ንስኻ ኢኻ ምኽንያተይ ናብዛ መንግስቲ እዚኣ ክመጽእ ክብሉና ሰባት ሲ ካብዚ ዝዓቢ ዕጋበት ኣሎ? ስለዚ ኣብታ ኣእምሮና ኣነ ክበዝሕ ዝተጸዋዕኩ ሰብ እየ። ኣሜን እባኒ። ኣባይ ዘሎ ህይወት እንታይ ክኸውን? ክበዝሕ። ስለዚ ብዝተኻእለ መጠን ብግዚኡን ብዘይግዚኡን ኣብ ዝኣተኻዮ ዘበለ ኩሉ ኦፖርቹኒቲ ኣሎ። ኣሜን ዶኒ? ዕድል ኣሎ። እታ ካልኣይቲ ኸዓ፣ እታ ካልኣይቲ ሕዝዋ ኢኹም። እታ ካልኣይቲ ክህበኩም። ፕሊስ፣ እዚኣ ሕዝዋ ኢኹም። ክንደይ ኣለኹም ኣብ መገዲ ተመስኪሩልኩም ዝደሓንኩም ሰባት? ኢድኩም ኣብ መገዲ። ዘይትፈልጥዎ ሰብ መጺኡ መስኪሩልኩም ዝደሓንኩም ሰባት። ወላ ሓደ ሰብ የለን ኣብዚ ቸርች። ዓርክኹም፣ መሓዛኹም፣ ወዲ ትምህርትኹም፣ ዘመድኩም፣ ቤተሰብኩም መስኪሩልኩም ዝደሓንኩም ከ? ሕጂ እቲ ዝሰርሕ ሜላ ገዲፍናዮ ዘለና እምበኣር እዚ እዩ። ፐርሰናል ኢቫንጀሊዝም ዝበዝሕ ብምንታይ መሲልኩም? ከይዱሲ ንዘመዱ ጸዊዕዎ፣ መሲህ እምበር ረኺብናዮ ኣለና ኢሉ ንሓዊ ሒዝዎ ከይዱ። ኣለኹም ዶ ምሳይ? ምሳኻ ዝነብር፣ ምሳኻ ዴይሊ ኣብ ስራሕካ ትረኽቦ፣ መማሃርትኻ፣ ጎረቤትካ፣ ዘመድካ፣ ንሱ እዩ ቀንዲ ኣብኡ ኢኻ ኢንቨስት ክትገብር ዘለካ። ዴይሊ ቤዝ ትረኽቦ ሰብ መዓልታዊ ወንጌል ዝሰርሐ ኢፌክቲቭሊ ዝጎይ ዘሎ ኣብዚ ሕጂ እዋን ብፐርሰናል ኢቫንጀሊዝም። ኣለኹም ዶ ምሳይ? ክበዝሕ እስከ በሉ፣ ሃሌሉያ። በጃኻትኩም እቲ ዕድል ኣይነምልጦ። ገዛና መጺኦም ዓዲምናዮም፣ ሻሂ ኣስቲናዮም፣ ተጻዊቶም ከይዶም ስኒ፣ ሓደ መዓልትስ ሻሂ ኢኻ ኣስቲኻኒ እምበር ምስ ክርስቶስ ኣየፋለጥካንን ከይብሉና። ኣለኹም ዶ ምሳይ? ገዛኹም መጺና፣ ስሒቕና፣ ተጻዊትና፣ ብዙሕ ፋን ኢና ጌርና እምበር ክርስቶስ እንታይ ኣይገበርካንን? ሼምፉል። ኣዲስ ኣበባ ከምኡ ኮይኑ እዩ። ዋርድያ ነይሩሲ ኣማኒ እዩ። እቲ ዋንኡ ጎይታ ኣይፈልጥን እዩ። ክኣቱ ክወጽእ ትናስጥለ እንዳበለ ከፊቱ የእትዎ የውጽኦ የብሎ ማለት እዩ። ዓመታት ምስኡ ሰሪሑ። ድሓር እቲ ሰብኣይ ብደገ ደጊኡ ጎይታ ረኺቡ። ውሽጡ ብሰላም ተመሊኡ ተሓጒሱሲ ክኸፍተሉ ከሎ ጽናሕ ጽናሕ ክፍት ኣቢሉ ሲኒ ኣንታ ሎሚ ኣብ ህይወተይ በቃ ሓደ ሰብ መስኪሩለይ ጎይታ ተቐቢለ ዕረፍቲ ረኺበ ሰላም ረኺበ ኢልዎ ስኒ ጌታዬ እኔም እኮ ኣማኝ ነኝ ኢልዎ። ክንደይ ትሓስም ኢልዎ። ክንደይ ትሓስም? ንጎን ምሸትን ከፊትካ እንዳኣተኻንስ እዚ ጎይታ እዚስ በይንኻ ሒዝካዮ ንዓኻ ጥራይ ጌርካዮ። ክበዚሐ ተጸዊዐ እስከ በሉ። ኣሜን ዶኒ። እረ ምብዛሕ ይኹነልና። እረ ምብዛሕ ይኹነልና። እንታይ ኢሉ ጎይታ መሲልኩም? ብዙሕ ፍረ እንተፈረኹም እንታይ እንተገበርኩም? እንታይ እንተገበርኩም? እስኪ ብዙሕ ክፈሪ እየ በሉ። ሃሌሉያ። እኖ ጥቓኹም ዘሎ ከምኡ በሉ። ሃሌሉያ። ኣነ ክፈሪ ተኾይነ ብዙሕ ክፈሪ ዝደሊ። ሃሌሉያ። እረ ኣሜን ባኒ። እስኪ ብዙሕ ክፈሪ እየ በሉ። ሃሌሉያ። ብዙሕ ክፈሪ እየ በሉ። ሃሌሉያ። እረ ብዙሕ ክፈሪ እየ በሉ። ሃሌሉያ። እረ ኣሜን ባኒ። ይታየኛል እስከ በሉ። ሃሌሉያ። ብዙሕ ፍረ እንተፈረኹም ኣቦይ በዚ ይኸብር፣ ደቀ መዛሙርተይ ድማ ክትኮኑ ኢኹም። እረ ኣሜን ባኒ። ፍረ እዩ ዝድለ ዘሎ እስኪ በልዎ። እንታይ ዘድሊ ዘሎ እዚ ሕጂ ግዜ? ፍረ። ኣስመራ እቲ መጀመርታ ናይ ፕሮስፐሪቲ ቲቺንግ መፅዩ። ኔም ኢት ክሌም ኢት ዝበሃል ትምህርቲ መፅዩ። ኣለኹም ዶ ምሳይ? ሕጂ እቲ ሰብ ብትኽክል ከይተረድኦ ፓላሶ ይርኢ እሞ ብኢየሱስ ክርስቶስ እታ ፓላሶ እቲኣ ንዓይ፣ መኪና ቀያሕታ እዛ ቀያሕ እዚኣ ንዓይ። ብዙሕ ጽላለ ተገይሩ። ድሓር ሓደ ወንጌላዊ ሓውና ነይሩ። ድኽነት ኣውዲቓ ዝሓሰየቶ እዩ። ኣለኹም ዶ ምሳይ? ሓደ ካብቶም ናይ ፕሮስፐሪቲ ዝምህሩ ሰብኣይ መፅዩ፣ ስማዕ ኢሉ፣ ጎይታ በቃ ከምዚ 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 በቃ መቸም ኣብ ክላውድስ እዩ ዘንብረካ ኣምላኽ ሰብ። ጎይታ ባረካ። ፍረ እዩ ዝድለ ዘሎ። እንታይ ዝድለ ዘሎ? ናይታ ፕሮስፐሪቲ ፍረ ርእየኒ እሞ ሎሚ ክስዕበካ ኢኻ። ፍረ እዩ ዝድለ ዘሎ። ጎይታ ዝሕጎስሲ ብዙሕ እንታይ ተገበርኩም እዩ? እንተፈረኹም እዩ። ሕጂ እቲ ማይንድሰትና ክጥዕይ ኣለዎ። መጀመርያ ማይንድሰትና ይስተኻኸል። ኣሜን እባኒ። ኣነ ብዝረኸብክዎ ኣጋጣሚሲ ክበዝሕ ዝተፈጠርኩ ሰብ እየ። ኧረ ኣሜን እባኒ። ብምንታይ ማለት እዩ? ብዝረኸብካዮ ኣጋጣሚ። ብኻልእ ሕጂ ብዙሕ መገድታት ኣሎ። ብገንዘብ ክትበዝሕ ትኽእል ኢኻ፣ ብውላድ ክትበዝሕ ትኽእል ኢኻ፣ ብኹሉ ብፍረ መንፈስ ቅዱስ ክትበዝሕ ትኽእል ኢኻ፣ ብኣገልግሎት ክትበዝሕ ትኽእል ኢኻ። ሕጂ ልበይ ግን ኣብ ሓንቲ ነገር እያ ዛዝያ ዘላ። ጎይታ ብነፍሳት ክንበዝሕ። ኣሜን ዶኒ? ሓንቲ ነገር ይደሊ ኣለኹ። ግፍጥ ኣቢለዮም ብዙሓት ሰባት ንመንግስቲ ኣምላኽ ክኣቱ። ኧረ ኣሜን ባኒ። እንታይ ክገብር? መዓት ሰባት በቃ፣ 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 በቃ። ካብ ኩሎም ዓሌታሲ ንመንግስቲ ኣምላኽ ዝኣትዉ። የሱስ ክርስቶስ ጎይታ እዩ። ክልተ ፕሪንሲፕል ነጊረኩም ኣለኹ እዚኣ። ኣነ ክበዝሕ ተኾይነ ብማለትሲ ብትንቢት ኣይትበዝሕን ኢኻ። ኣለኹም ዶ ምሳይ? ኣብዚ ናይ ላስ ቬጋስ ቤተ ክርስቲያን ኣብዚ ዓመት እዚ ተለዊጣ ካልእ ቤተ ክርስቲያን ክትከውን እያ። በዚሕኩም እዚ ክጸበብኩም እዩ። ገዛ ክትገዝኡ ኢኹም። ብኸምኡ ይኮነን። ኣለኹም ዶ ምሳይ? ኖ። ኣብ ግራውንድ፣ ኣብ ግራውንድ ዋንስ አ ደይ ማለት እዩ። ብዝረኸብካዮ ኣጋጣሚ፣ ብዝረኸብካዮ ኦፖርቹኒቲ ከይነዓካ፣ ንዓበይትን ንኣሽቱ ከይበልካ፣ ዓሌት ከይፈለኻ፣ ዘርኢ ከይፈለኻ፣ ኣምላኽ ሰማይ ኣሎ ምሳኻ። ኣሜን ባኒ። ባይዘወይ እቲ ምሳኻ ዘሎ ዘርኢ ኮራፕትድ ኣይኮነን። ኣለኹም ዶ ምሳይ? ኣብ ውሽጥኻ ሒዝካዮ ዘለኻ ዘርኢ፣ ዋው፣ ዋው። እዚ ዘርኢ እዚ ብፍጹም ኮራፕትድ ኣይኮነን። ካብ ዘይጠፍእ ዘርኢ ኢልና ሓቀይ ምሽ? ዘይጠፍእ ዘርኢ እዩ። ዘይጠፍእ ዘርኢ እዩ። ዘይጠፍእ ዘርኢ እዩ። ስለዚ ኩሉ እቲ ንሪኦ ዘበለ ነገራት ብምሉኡ ንበዝሓሉ ፊልድ ይኹን። ኣሜን እባኒ። ሓደ ካምፓኒ ዝኸፈቱ ነይሮም። ኣብዚ ናይ ኒውትሪሽን እዩ። ክልተ ግዜ ገለ መልታት ንፀሓይ ኣብኡ ኸይደ ኣለኹ። እቲ ሰብኣይ እንታይ ኢሉ ክጅምሮ ከሎሲ፣ እቲ ቪዥን ዝገበሮ እንታይ እዩ? እቲ መጀመርታ man with the vision ኢሉ። ሓደ ሰብ ምስ ምንታይ ራእይ ዘለዎ? ሓደ ሰብ ራእይ ዘለዎ እስከ በሉ። ካልኣይ man with the opportunity ኢሉ። ሓደ ሰብኣይ ምስ ምንታይ? ዕድላት። ሕጂ እቲ ኒውትሪሽን ንምንታይ ክጠቕመካ መሲልኩም? ዝረጎደ ሰብ ሄልዝ ወይ እንታይ ክኸውን? ክቐጥን። ዝቐጠነ ሰብ ከዓ ሄልዝ ወይ እንታይ ክገብር? ክረጉድ። ሜንቴን ክገብር ዝደለየ ሰብ ከዓኒ ሄልዝ ወይ እንታይ ክገብር? ሜንቴን ክገብር። እታ ናይ መጀመርታ ኣብ ርእሱ ዝሓሰባ ሰብኣይ ምስ ራእይ። ሰብኣይ ምስ ምንታይ? ምስ ራእይ እስከ በሉ። ኧረ በጃኻትኩም ኩላኻትክን መቸም ተመሪዕኽን እንዲሁ ራእይ ዘይብሉ ሰብኣይ ኣይትመርዓዋ። ኣለኹም ዶ ምሳይ? ኣዳም መጀመርታ ራእይን ዕዮን እዩ ተዋሂብዎ ሰበይቲ ቅድሚ ምርካቡ። ኣለኹም ዶ ምሳይ? እግዚኣብሔር እንታይ ይሂብዎ? ስራሕ ይሂብዎ መጀመርታ። ሰብ ምስ ራእይ እስከ በሉ። እታ ካልኣይቲ ሰብ ምስ ዕድል። እቲ ዕድላት ከ ኣሎ ዶ የለን? ዕድል ኣሎ ዶ የለን? ናይ ምብዛሕ ዕድል ኣሎ ዶ የለን? ኖ፣ ኖ፣ ናይ ምብዛሕ ዕድል ኣሎ ዶ የለን? ከማን ጋይስ፣ ናይ ምብዛሕ ዕድል ኣሎ ዶ የለን? እዚ ኩሉ ሰብ መሊኡ ከሎ፣ ሰብ ብሰብ መሊኣ ከላ እዛ ዓለም ሂውጅ እምበር ናይ ምብዛሕ ዕድል መሊኡ እምበር፣ ናይ ምብዛሕ ዕድል መሊኡ እዩ። ናይ ምብዛሕ ዕድል መሊኡ እዩ። ጎይታ ንዓይ ይደግፍ፣ ንዓኻትኩም ይደግፍ። ሳልሳይ man with the product ኢሉ ከዓኒ። ፕሮዳክት ከዓኒ ሰርሕ ድዩ ኣይሰርሕን? ቴስት ጌርካዮ ዲኻ ኣይገበርካዮ? 2012 30 ፓውንድ ጎዲለ ኣነ። ካብ ሽዑ ንንዮ ኣንፈተይ ተለዊጡ ማለት ስጋብ ሕጂ ሜንቴን ገብር ኣለኹ ካብ 2012 ማለት እዩ። ፕሮዳክት፣ it's about product። ሰርሕ ድዩ ኣይሰርሕን? ፌክ ዝኾነ ፕሮዳክት ኣሎ። እቲ ምሳኻ ዘሎ ፕሮዳክት ከዓኒ ዘላለማዊ። ኣሜን ባኒ። ኧረ ኣሜን ባኒ። ሰው ሰራሽ ኣይኮነን፣ ሰማያዊ። ኧረ ኣሜን ባኒ። ሓይሊ ኣምላኽ ዘለዎ፣ መንፈስ ቅዱስ ዘለዎ፣ ናይ ትንሳኤ መልእኽቲ ዘለዎ፣ ኣጋንንቲ ዘውፅእ። ኧረ ኣሜን ባኒ። It's all about the product። እቲ ምሳኻ ዘሎ ፕሮዳክት ሲ ይሰርሕ እዩ። ህይወት ሰብ ይልውጥ፣ ሓዳር ሰብ ይልውጥ፣ ናብራ ናይ ሰብ እንታይ ይገብር? ይልውጥ። Man with the vision, man with the opportunity, man with the product። Number 4, consistency። ኣለኹም ዶ ምሳይ? ክርስትና እስከ በልዎ ጣኹም ዘሎ trial and error ኣይኮነን። ኣለኹም ዶ ምሳይ? ሰርሕ ዶ ኣይሰርሕን ኢልካ ምፍታን ኣይኮነን ክርስትና። ንስኻ ከይፈተንካዮ ኣብ ሰማይ ይሰርሕ እዩ። ኧረ ኣሜን በል። ክርስትና ሰርሕ እስከ በሊ። ንስኻ ትፍትኖ፣ ንስኻ ፕሩፍ ትገብሮ ኣይኮነን። ሰማይ ፕሩፍ ገይርዎ እዩ። ኧረ ኣሜን በል። ኮንሲስተንሲ እንታይ እዩ ዝበሃል? ኮንሲስተንሲ። ሎሚ ሪኦምኻ ሰብሲ ኣብኣ ትጸንሖም። ጽባሕ ሪኦምኻስ ኣብኣ ትጸንሖም። ድሕሪ ጽባሕ ሪኦምኻስ ኣበይ ትጸንሖም? ኣብኣ ትጸንሖም። ድሕሪ ዓመት ሪኦምኻስ፣ ኢየሱስ ክርስቶስ ጎይታ እዩ። ከምዚ ኢለኩም ናይዚ ሓውና ክምስክረሉ ከለኹ ሲ ኣብዘን ዝረኣኽወን ኮንሲስተንሲ ኣሎ እቲ ውሽጡ። ኣለኹም ዶ ምሳይ? ሕጂ ሰብ ዘመናት ሓሊፉ ዘይልወጥ እንድሕር ኮይኑ ዝኣተዎ ሓቂ ኣሎ ማለት እዩ። ኣለኹም ዶ ምሳይ? ሓደ ግዜ ኣብ ኤሮጳ ኣገልጊለ ምስ ወረድኩ ሓደ ሰብ እንታይ ኢለኒ? ንኣምላኽ ኣመስጊነዮ ኢለኒ። እንታይ ኢኻ ኾንካ ኣመስጊንካዮ ኢለዮ። ማለትሲ ሱዳን እንድየ ዝፈልጠካ ነይረ፣ ብዙሓት ኣብ ኣሜሪካ ምስ ከዱ በሪዶም እንድዮም፣ ከምታ ናይ ቀደምካ ባልባል ትብል ኣለኻ ኢለኒ። መንፈስ ላስ ቬጋስ ኣይጸቕጠንን እዩ እንዳበልኩ ኣዊጀ እንድየ። ኧረ ኣሜን በል። ሲስተም ናይዚ ዓዲ ኣይውሕጠንን እዩ። ኧረ ኣሜን በል። ኧረ ብእርጋነይ መሊሰ ክለምዕ፣ ሃሌሉያ። ሕጂ ን50 ቀሪበ ኣለኹ፣ ካብዚ ንላዕሊ እዩ ዝኸውን ትኸብር። የሱስ ክርስቶስ ጎይታ እዩ። ኮንሲስተንሲ። ኣርባዕተ ነገር። ክትበዝሕ እንድሕር ደሊኻ ቪዥን ናይ ምብዛሕ ይሃልውካ። ኧረ ኣሜን ባኒ። ኣለካ ድዩ እቲ ራእይ? ጎይታ ክትበዝሕ እዩ ርኢካ። ጎይታ ክትበዝሕ እዩ ርኢኪ። ካልኣይ ፕሮዳክት ኣለካ ድዩ? ኣለኹም ዶ ምሳይ? ባህሊ ሰብ ዘይኮነ፣ ሳይንስ ዘይኮነ፣ ሂማኒዝም ዘይኮነ፣ ፍልስፍና ዘይኮነ፣ እዚ ብልሽው ንደቂ ሰባት ዘባላሽዎም ዘሎ ምህሮ ሰባት ዘይኮነ፣ ናይ ሰማይ ምህሮ እዩ። ኣለኹም ዶ ምሳይ? ሓዳር ዘባላሹ፣ ህይወት ዘባላሹ፣ ንሰባት ካብ ተፈጥሮ ነውፅኦም ዘሎ ንሱ ይኮነን ሒዝካዮ ዘለኻ። ምኽሪ ኣምላኽ ኣሎ ምሳኻ። ኣሜን ዶኒ? እስኪ ምኽሪ ኣምላኽ ኣሎ ምሳኻ በሉ። ሃሌሉያ። ንሰማያት ዘጽንዐ ናይ እግዚኣብሔር ምኽሪ ኣሎ ምሳኻ። ኣጀንዳ ኣምላኽ ኣብ ኢድካ እዩ ዘሎ። ኣብ ሰማይ ዝጸንዐ ፕሮዳክት እዩ ምሳኻ ዘሎ። ክብሪ ንጎይታ ይኹን። ዕድላት ከዓ መሊኡ። እቲ ዕድል፣ ውይ፣ የሱስ ክርስቶስ ጎይታ እዩ። 1994 ኣብ ሓደ ጸሎት እናጸለና ከለና፣ 1994 ክንደይ ኮይኑ ኣሎ ማለት እዩ? 28 ዓመት። 95 ዲሰምበር እየ ሙሉእ ግዜ ይህብ ኣነ። 1994 ኣብ ሓደ ቦታ እናጸለና ከለና ሓደ ራእይ ርኤ። እቲ ዝረኣኽዎ ራእይ እንታይ እዩ? ስርናይ ተዘርአ ግራት ርኤስ ማንታ ማንታ ዝበቆለ። ሕጂ ብዒንትኻ ክትበጽሖ መወዳእትኡ ኸዓ ዘይትኽእል ሰፊሕ ግራት የርኤ። ድሓር ኣብቲ ራእይ ከለኹ ንድሕሪት መሊስንሲ፣ እቶም ዝዓዩ ግን ኣዝዮም ውሑዳት ሰባት እዮም ነይሮም። እንታይ ዝገብሩ? ዝዓጽዱ ሰባት እዮም ነይሮም። ሕጂ ይዓጽዱ እሞ ይዕልሉ ኸዓ። ከምዚ ፊያካ ምሻሎ ዝግበር፣ ናይ ዓድና ፊያካ ምሻሎ፣ ይዕልሉ፣ ይጻወቱ እሞኒ፣ ድሓር በቃ እቲ ስራሕ፣ ጎይታ እንታይ ደኣ ኣሎ እዚ ኢለ። ልክዕ እታ ኣብ ዮሃንስ ዘላ ቃል ሂብኒ። እንታይ ኢልኒ ጎይታ? እቲ ዓጺድ ብዙሕ እዩ፣ እቶም ዓየይቲ ኸዓ ውሑዳት እዮም። ምስ ኣልግብ ኣቢሉ እንታይ ኢልኒ? ኣብዚ ዓጺድ እዚ ተደይ ኣቲኻ ካልእ ዓጺድ ኣይክትርእን ኢኻ። ዓመት ወሲዳትለይ ነግፈረ ክብል ምስ ጎይታ። ክብሪ ንጎይታ ይኹን። 95 ዲሰምበር I decide ንጎይታ ከገልግል። ንዘናግዓሉ ዘመን ኣይኮነን ኣሕዋተይ። ሰባት ናብ ሲኦል እዩ ዝበርር ዘሎ። ብቆጽሊ፣ ከም ብቆጽሊ እዩ ሰብ እንታይ ዝገብር ዘሎ? ዝረግፍ ዘሎ። ጎይታ እስከ በሉ። ሕጂ እንታይ ጸሎተይ ኮይኑ ዘሎ መሲልኩም? ጎይታ ቅንኣተይ ሓድሶ ኢለ ክጽሊ ጀሚረ ኣለኹ። እቲ ቅንኣትካ ቅንኣተይ ይኹን። ኣለኹም ዶ ምሳይ? Don't care በቃ ብዛዕባ እዚ ፑልፒት፣ ብዛዕባ እዚ፣ ብዛዕባ እዚ። ኖ፣ ሓንቲ ነፍሲ ጥራይ ትድሓን። ሰባት ካብ ሲኦል ጥራይ የምልጡ። መንግስቲ ኣምላኽ ትሕጎስ ሰባት ክድሕኑ ከለዉ እዩ። ሰማሃው ጎይታ ትርግታ ልብኻ ክርድኣኒ፣ እዚ ቅንኣት እዚ ኣብ ልበይ ክነድድ ክበዝሕ። ኣሜን ዶ? እስኪ ምብዛሕ ተፈጢረ እስከ በሉ። ስለዚ ክትበዝሕ ተኾንካ ድማ you have to በቃ ክዘርእ ኣለካ። ክዘርእ ኣለካ። ክዘርእ ኣለካ እስከ በሉ። የሱስ ክርስቶስ ጎይታ እዩ። እተን ክልተ ሓሳብ ኣብ ዝመጽእ ዘሎ ክንቅጽለን ኢና። ሓንቲ ቃል ግን ከንብበልኩም። ዝራእ እስከ በልዎ። ኖ፣ ኖ፣ ዝራእ በልዎ ጣኹም ዘሎ ሰብ። ኢየሱስ ክርስቶስ ጎይታ እዩ። ከምዚ ይብል፣ እንጌራኻ ናብ ልዕሊ ማይ ስደዶ፣ ከመይሲ ድሕሪ ብዙሕ መዓልትታት ክትረኽቦ ኢኻ። እንጌራኻ ናብ ማይ ስደዶ፣ ከመይሲ ድሕሪ ብዙሕ። ሎጂክ ድዩ እዚ? እንጌራ ናብ ማይ ተሰዲድካዮ ዳ ዓሳታት ክበልዕዎ እንድዮም። ኣለኹም ዶ ምሳይ? It's not logic። ኣብቲ ተስፋ ዘይትገብረሉ፣ ኣብቲ በላዒ፣ ኣብቲ ወሓጢ ዝመስል ነገር፣ ኣብኡ እንጌራኻ ደርብዮ፣ ድሕሪ ብዙሕ መዓልትታት ክትረኽቦ ኢኻ። ኣሜን። ኧረ ኣሜን እባኒ። ኧረ ኣሜን። እስኪ ከምዚ በሎ፣ እንታይ ማለት እታ መሰጅ እዚኣ ብቐሊላ፣ ተስፋ ዘይብሉስ ዝራእ ማለት እዩ። ተስፋ ኣብ ዘይብሉስ እንታይ ግበር ኢኻ? ዝራእ ኢኻ። ኧረ ኣሜን እባኒ። እንታይ ክመጽእ መሲልኩም ምስክርነትኩም? ሕጂ ንምንታይ እዚ ንኽብሪ ኣምላኽ እየ ዝዛረበኩም ዘለኹ። ኦክላንድ ናይ መጀመርታ ከይደ መዘገልገልኩ ሲ ጉነሽ ታፍላ ትፈልጣ እያ፣ ርሹ ማለት እዩ። ክልተ ሰባት ሒዛትለይ መፅያ። ነዞም ክልተ ሰባት ሒዛትለይ መፅያ ሲ ፓስተር ኢልሃኒ፣ እዚኣቶም ካብቶም ብእምኒ ዝሃርሙኻ ዝነበሩ ሰባት እዮም ኢልሃኒ። እዚኣቶም እንታይ ዝገብሩኻ ዝነበሩ እዮም? ኣብ ከረን ካብቶም እምኒ ዝሰንደው ብእምኒ ሁር ዝብሉኻ ዝነበሩ እዩ። እዚ ዲያቆን ኮይኑ ኣሎ፣ እዚ ኣገልጋሊ ኮይኑ ኣሎ። ኣረ ኣሜን እባኒ። ትማሊ እምኒ ዝሃረመካ ሎሚ ዲያቆን ክኸውን ይኽእል እዩ። ኣሜን ዶኒ። ትማሊ ወሓጥ ቃል ኣምላኽ መላገፂ ዝነበረ ጽባሕ ንጎ እንታይ ክኸውን ይኽእል እዩ? ኣገልጋሊ ክኸውን ይኽእል እዩ። ኧረ ኣሜን እባኒ። እንጌራኻ ናብ ማይ ደርብዮ እስኪ በልዎ። ሃሌሉያ። እናረኣኻ ከመይ ዝበለ መከራ ኣብ ምድሪ ከም ዝመጽእ ኣይትፈልጥን ኢኻ እሞ ኣብ ሸውዓተ፣ ኧረ ኣብ ሸሞንተ እንታይ ግበሮ ኢኻ? ምቐሎ ኢኻ ኢሉ። ኣለኹም ዶ ምሳይ? እንታይ ማለት እዩ መሲልኩም? ሸውዓተ ናይ ምንታይ ምልክት እዩ መጽሓፍ ቅዱስ? ናይ ምልኣት እዩ። ኣለኹም ዶ ምሳይ? ብምልኣት እንታይ ግበር ኢኻ? ብምልኣት ዝርኣ ኢኻ። ኧረ ኣሜን እባኒ። እንተ ኣድለየ ካብ ምልኣት ንላዕሊ ይኹን። ኣለኹም ዶ ምሳይ? እንታይ ዓይነት መከራ ይመጽእ ኣሎ? እንታይ ዓይነት ጸበባ ይመጽእ ኣሎ? You don't know። ኣለኹም ዶ ምሳይ? ከም ዝዘውርይዎ ተኾይኖም እኮ ሓደ ጽሉል መራሒ ገለ ተደርብዩ ኣብዚኣ ሲ ሰብ ከም ቆጽሊ እንታይ ክገብር እዩ ማለት እዩ? ኣለኹም ዶ ምሳይ? ክገርመኩም ከዓ behind the curtain there is a lot of evil plans ኣሎ። ዋላ ኣብዚ መንግስቲ ድዩ ዋላ ኣብ ካልእ evil ንኽትኣምኖ ዘሸግር፣ ንኽትኣምኖ ዘሸግር evil ዝኾነ ፕላናት ኣሎ። እዛ ትበሃል ዘላ ውግእ እንድሕር ተጀሚራ ሲ 6.5 ሚልዮን ህዝቢ ካብ ዓለም እንታይ ክገብር ይኽእል እዩ? ክጠፍእ ይኽእል እዩ። ኣለኹም ዶ ምሳይ? ክንደይ ክጠፍእ ይኽእል እዩ? 6.5። ስቕ ኢሉ ድዩ ኣብ ሓድሽ ኪዳን ሲሶ ህዝቢ ዓለም ብሓንሳብ እንታይ ክገብር ኢሉ? ኣብ ሓድሽ ኪዳን ኣሎ ዶ ከምኡ? ሲሶ ህዝቢ ዓለም ሲ ብሓንሳብ እንታይ ክኸውን እዩ? ክጠፍእ እዩ። እንታይ ዓይነት መከራ ይመጽእ ኣሎ ኣይትፈልጥን ኢኻ። እንታይ ዓይነት ጸበባ ይመጽእ ኣሎ ኣይትፈልጥን ኢኻ። እዞም ደቂ እዞም ዓለም ይገብሩ ኣለዉ። ትሕቲ ምድሪ ከተማ ይሰርሑ ኣለዉ ክነብሩ ኢሎም። ኣለኹም ዶ ምሳይ? ናብ ሰማያዊት ከተማ ኣትዎ ንስኻ እንታይ ገድሽካ? ጥቕሲ 4 ከንብባ እየ። ንነፋስ ዝምልከት ኣይዘርእን፣ ንደመና ዝጥምት ድማ ኣይዓጽድን እዩ። ንንፋስ እንታይ ዝገብር? ዝምልከት። ኣለኹም ዶ ምሳይ? ኣለኹም ዶ ምሳይ? ፕሊስ፣ ቃል ኣምላኽ እዩ እዚ። ምልክት እናደለየ ጥዑም ጥዑም ክስምዖ ከሎ፣ በቃ መንፈሳውነት ክስምዖ ከሎ፣ ግዜ ኮንፈረንስ ጥራይ ዝምስክር እዩ። በቲ ናህና ፓራፍሬዝ ክንገብሮ፣ ምልክት እናረኣየ ማለት እዩ። ባይ ዘ ወይ፣ ጎይታስ ግርም ዝብለኒ፣ ግርም ዝብለኒ፣ እዚኣ ሕዝዋ ኢኹም። ዓበይቲ ነገራት ኣብ ህይወተይ ዝገበረለን እዋናት ክሪአን ከለኹ፣ ማለትሲ ኤክስፔክት ኣብ ዘይገበርክዎ። ኣለኹም ዶ ምሳይ? ኤክስፔክት ኣብ ዘይገበርካዮ ሲ፣ ሎምስ ምንም ነገር ኣይከውንን እዩ ኣብ ዘይበልካሉ እዋን ሲ እግዚኣብሔር ግሬት ቲንግ ክገብር ከሎ ሪኢኹምዎ ዶ ኣለኹም? ድኽምክም ዝበለካ ዝመስለካ እሞ እግዚኣብሔር ዓበይቲ ነገራት፣ ባይ ዘ ወይ፣ እግዚኣብሔር ከምኡ እዩ ስርሑ። ተሰሚዕና፣ መንፈሳውነት ተሰሚዕና ጥራይ ኣይኮና ንዘርእ። ደበና ይሃሉ፣ ንፋስ ይሃሉ፣ ምልክት ይሃሉ ኣይሃሉ፣ ንእግዚኣብሔር ክሳይ ግበሮ። ኣሜን ዶ? ኣብ ሊብያ ከለኹ፣ ኣብ ውሽጢ ቤት ማእሰርቲ፣ ኣብ ህይወተይ ካብቶም ዝሓለፍክዎም ናይ ጸልማት ግዜ፣ ከበድቲ ናይ ጸልማት ግዜ ኣብ ውሽጢ ሊብያ ዝሓለፍክዎ እዩ። በኹሪ ጓል ካብ ውሽጢ እስር ቤት ክትውለድ ጽቡቕ ሂስትሪ ኣይኮነን፣ ሓቀይ ምሽ? ሰባት ንስኻ ትኽ ኢልካ ኣብቲ ማእሰርቲ ክትኣቱ፣ ሰባት ከዓ ሓሓሊፎም ቀቅድሜኻ ኣብ ጥልያን ክበጽሑ ክሰምዕ ከለኻ፣ it's hard። ኣለኹም ምሳይ? እዚ ግን፣ እዚ ኸማን ቀሊል ነይሩ። ኣብዚ እዋን እዚ ኣብ ውሽጢ ቤት ማእሰርቲ ስለ ዝነበረ፣ ኣብ ቅድሚ እቶም ሓለፍቲ ሞገስ ሂበኒ እግዚኣብሔር፣ ነቲ እሱር ብምሉኡ ኣብ ሓደ ኣዳራሽ እንዳኣከብኩ የጸልዮ ነይረ፣ እምህሮ ነይረ። ኣብኡ ዝደሓኑ ኣገልገልቲ ዝኾኑ ኣለዉ። ፀሃይ ኣብኡ ንደቂ ኣንስትዮ ብምልአን ትምህረን ነይራ። ኣብኡ ዝመሃረተን ዝደሓና ዘመርቲ ዝኾና ኣለዋ። ስጋብ ሕጂ ኣብ ጥልያን ኣለዋ። እዚ ኮንኩን ክነግረኩም ደልየ ዘለኹ። ሳምሃው ግን ኣብዚ ሞመንት እዚ ህልውና ኣምላኽ ምሳይ ከም ዘሎ ኮይኑ ኣይተሰማዓኒ። እቲ ዘልመደኒ ድምፁ ጠፊእኒ። ንምጽላይ ዓቕሚ ስኢነ። ኩሉ ጸልማት ኮይንኒ። ደብዳቤ ጽሒፈ። ኣብ ፋይለይ ኣላ እታ ደብዳቤ። ናብ ጎይታ ጸሓፍክዋ ደብዳቤ። እታ ፍቑር ወድኻ ቢንያም እያ ትብል። ንዓይ ንስኻ ኢለዮ። ኣምላኸይ ጥራይ ኣይኮንካን፣ ዘዕበኻኒ ኣቦ ኢኻ። ዝኸደንካኒ ዘታተኻኒ ኣቦ ኢኻ። ክጽዋዓካ ከለኹ ትምልሰለይ ዝነበርካ ኣቦ ኢኻ። ድምፅኻ ከም ድምፂ ወላዲተይ ዝፈልጦ ኣቦ ኢኻ። ሕጂ ግን የለን እቲ ድምፂ። I cannot hear you። ጸልማት እዩ ኩሉ ዙርያይ። በጃኻ እንዶ somehow, some way በቲ ክርድኣኒ ዝኽእል መገዲ ተዛረበኒ። ሰብ ኣብ ከምዚ ጸልማት ኮይኑ ይምስክር፣ ግን ሰባት ይድሕኑ ነይሮም። ሰባት ይጸናንዑ ነይሮም። ኣብ ኢደይ ሰብ ጸልየሉ ናብ ሄቨን ዝኸደ ነይሩ። ኣብታ እስር ቤት ምስ ፀሃይ ኮይንና ሓሚሙ በዚ ሕማቕ ሕማም ካብ ጎይታ ርሒቑ ነይሩ፣ ተመሊሱ ነስሓ ኣትዩ። ፓስተር በቃ ዘርኢ ናይ ሓጢኣተይ እዩ ከምዚ ገይሩኒ ዘሎ፣ ከም ዘይትንስእ ከም ዘይሓዊ ፈልጥ እየ፣ ግን somehow pray for me ኢሉኒ። ኣብ ኢደይ ናብ ገነት ከይዱ። ኣብ ውሽጠይ ከ እንታይ ኣሎ? ጸልማት እዩ ዘሎ። ድምፂ ጎይታ ስኢነ ኣሎ። እንታይ ክብለኩም ደልየ? ምልክት ርኢኻ ኣይትስበኽ ኢኻ። ደበና ርኢኻ እንታይ ትግበር ኢኻ? Somehow there is a darkness ትሓልፎ ሞመንት ኣሎ። ንደበና እናረኣኻ ኣይኮንካን ንብል። ጎይታ ግን ምሂርኒ። ሓደ ዓብዪ ለሰን እግዚኣብሔር ብድሕሪኡ ምሂርኒ። ናይ ኣምላኽ ሶቨሬኒቲ ዝበሃል ካብ ማንም ግዜ ንላዕሊ ጎይታ ዝመሃረኒ ኣብቲ ሽዑ እዋን እዩ። ልዑላውነት እግዚኣብሔር ዝብል ትምህርቲ እግዚኣብሔር ተማሂረ። እታ ሞመንት እያ ሓሊፋ። ሕጂ እንታይ እየ ዝብለኩም ዘለኹ? ንፋስ ደበና ዝጥምት ሰብ እንታይ ኣይገብርን እዩ? ኣይዘርእን እዩ። ኧረ ኣሜን ዶ? ምልክት ኣየድልየካን እዩ። ኩነታትካ ኣይኮነን ዘድሊ፣ ግን እዚ ቅዲ ህይወትና እዩ። ኣነ ክዘርእ ክበዝሕ ዝተጸዋዕኩ ሰብ እየ። ኣሜን ዶ? ስለዚ ብዝረኸብናዮ ዕድል ነዚ ነገር ንስበኽ። ብፍላይ ከዓ ኣብቶም ቀረባና ኢንቨስት ንግበር። ከመይ ኢሉ፣ ከመይ ኢሉ ኢልኩም ተሓትኩም ኣይፈልጥን እየ ዝብለኩም። ከመይ ኢሉ እዩ ዝበቁል? I don't know። ከምቲ ንመገዲ ንፋስ ዘይትፈልጦ ኢሉ፣ ንመገዲ ንፋስ እንታይ ኣይትገብሮን ኢኻ? ኣይትፈልጦን ኢኻ። ከምቲ ኣዕጽምቲ ኣብ ከርሲ ጥንስቲ ከመይ ኢሉ ከም ዝውጠን ዘይትፈልጦ፣ ከምኡ ኸዓ ንግብሪ እቲ ኩሉ ዝኽእል ኣምላኽ ኣይትፈልጦን ኢኻ። ኣየናዩ ከም ዝበቁል፣ ኣይ ወይስ ኣየናይ ክልቲኦም ሓቢሮም እንተጸበቑ ኣይትፈልጥን ኢኻ እሞ፣ ዘርእኻ ኣንጊህካ ዝራእ። ዘርእኻ እንታይ ግበር ኢኻ? ኣንጊህካ ዝራእ እስከ በልዎ። እስከ ኣንጊህካ ዝራእ በልዎ። ኣንጊህካ ዝራእ እስከ በሎ። ሩቲን ናይ ህይወትካ ይኹን። ኣሜን እባኒ። ኣንጊህካ እስኪ ንጎ ክትወፅእ ከለኻ መዓልቲ ካብ ሃብካ ንዘርኣሉ መዓልቲ እያ። ኧረ ኣሜን እባኒ። ኧረ እዛ መዓልቲ እዚኣ እንታይ ዝገብረላ መዓልቲ እያ? ዘርኣላ መዓልቲ እያ። ኣንጊሄ ክዘርእ እየ እስከ በሎ። ሃሌሉያ። ኣንጊሄ ሰላም ክዘርእ እየ። ኣንጊሄ ህይወት ክዘርእ እየ። ኣንጊሄ ዓወት ክዘርእ እየ። ኣንጊሄ ኣብ ህይወተይ ክበቁል ዝደልዮ፣ ክበዝሕ ዝደልዮ ነገር ክዘርእ እየ። ኧረ ኣሜን እባኒ። ክመሲ ከሎ ድማ ኢድካ እንታይ ትግበር ኢኻ? ኣይትዕርፍ ኢኻ። ከምዚኣ ክብሪ ንጎይታ ይኹን። ዘርእኻ ሒዝካ ኣንጊህካ ዝራእ፣ ንምሸት እውን ኢድካ ኣይተብኩር። ኢድካ እንታይ ትግበር ኢኻ? እስኪ ክበዝሕ እየ ተፈጢረ በሉ እስኪ። ሃሌሉያ። ኣሜን ዶኒ። መስተንክርን ድንቅን ጌርካ ፈጢርካኒ ኢኻ በሎ ንጎይታ። ተሲእና ንጎይታ ከነመስግኖ ኢና እስኪ። ተሲእና ንጎይታ ነመስግኖ። ነመስግኖ እስኪ ንጎይታ። ነመስግኖ እስኪ ንጎይታ። ክብሪ ንሃቦ ነዚ ጎይታ እዚ። ልዕል ነብሎ ነዚ ጎይታ እዚ። ሃሌሉያ። ኢየሱስ፣ ሃሌሉያ። ሽምካ ይባረኽ። ሽምካ ይባረኽ። Thank you። ግሩምን ድንቅን ጌርካ ፈጢርካና ኢኻ በልዎ። ሃሌሉያ። ሕጂ ኸዓ ክመስል ንዓኻ። የስ፣ የስ። ኣመስግንዎ ንጎይታ። ሃሌሉያ። ኣመስግንዎ። እስኪ ንጎይታ ክንመስል ኢና ተጸዊዕና። ክንበዝሕ ኢና ተጸዊዕና። ክንበዝሕ ኢና ተጸዊዕና። ንጎይታ ክንመስል ኢና ተጸዊዕና። ሃሌሉያ። እግዚኣብሔር ኣምላኽ ነመስግነካ ኣለና። ክብሪ ንህበካ ኣለና። ኣምላኽና ተመስገን። ሃሌሉያ። መንፈስ ቅዱስ ርድኣና። ኢየሱስ ክርስቶስ ጎይታ እዩ። ኧረ ኣሜን ባኒ። ዓለም ንዓኺ ይመስልን እየ እስከ በሉ። ሃሌሉያ። ንዓለም ኣይትምሰሉ ተባሂሉ ተጻሒፉ ኣሎ። ሃሌሉያ። ኣብቲ ህይወትና፣ ኣብቲ ቅድና ባብራና ንዓለም ዝመስል ነገር ኣይሃልወና። ኣብ ሓዳርና ንዓለም ዝመስል ነገር ኣይሃልወና። ኧረ ኣሜን ባኒ። ኣነ ንሓደን ሓደን ክመስል ተጸዊዐ ኣለኹ፣ ነቲ ዝሞተለይ ዝተንስኣለይ ጎይታ ክብሪ። ኣሜን ባኒ። እስኪ ንዑ ክመስሎ ይጎይ ኣለኹ። ሃሌሉያ። ንዑ ክመስሎ ይጎይ ኣለኹ። ሃሌሉያ። ንዑ ክመስሎ ይጎይ ኣለኹ በሉ። ሃሌሉያ። ሳቶራ ባጋና ማሳ። ሄያዶናማ ሼፓራዲያናናናና ማሳ። ሃሌሉያ። ብዝሑ ኢልካ ዝመረቕካኒ ጎይታ ክበዝሕ። ሃሌሉያ። ኢየሱስ ክርስቶስ ጎይታ እዩ። ሰላምኩም ይብዛሕ፣ ጥዕናኹም ይብዛሕ፣ ህይወትኩም ይብዛሕ፣ በረኸትኩም ይብዛሕ፣ ኣገልግሎትኩም ይብዛሕ፣ ዘርእኹም ይብዛሕ። እረ ኣምላኽ የብዝሕኩም። ብወንጌል የብዝሕኩም፣ ብወንጌል የብዝሕኩም። እረ ብወንጌል የብዝሕኩም። ምብዛሕ ይኹነልኩም። ሃሌሉያ። ጎይታ እንታይ ኢልዎም? ብዝሑ ኢልዎም። እግዚኣብሔር ምብዛሕ ይኹነልኩም። ኣብ ስራሕኩም ምብዛሕ ይኹነልኩም። ኣብ ቤት ትምህርትኩም ምብዛሕ ይኹነልኩም። ኣብዛ ከተማ እዚኣ ምብዛሕ ይኹነልኩም። ኣብዛ ኣተኹሞ ዘበለ ኩሉ ምብዛሕ ይኹነልኩም። ጎይታ ነመስግነካ ኣለና። ተመስገን ጎይታ። እስኪ ሕጂ ብሓቂ ጎይታ ተዛሪብና ተኾይኑሲ መንፈስ ቅዱስ ክረድኣና ንጸሊ ኣዳውና። እስኪ ጎይታ መንፈስካ በለ ዕጥቀኒ። ዝሰማዕክዎ ቃል ተኣምር ክገብር ኣብ ህይወተይ። ከም ቃልካ ኮይነ ክርከብ ንበሎ ንጎይታ። ሃሌሉያ። ሎሚ እግዚኣብሔር ኣብ ህይወትና ገለ ነገር ክገብር ኣሕዋተይ፣ ኣብ ኣተሓሳስባና ገለ ነገር ክገብር፣ ኣብ ምእታውና ምውፃእና ገለ ነገር ክገብር። ነመስግነካ እግዚኣብሔር፣ ክብሪ ንህበካ እግዚኣብሔር፣ ልዕል ነብለካ እግዚኣብሔር። ተባረኽ እግዚኣብሔር። እግዚኣብሔር ኣምላኽና ብምፍላጥ ጎይታና ኢየሱስ ክርስቶስ ኣባኻትኩም ጸጋን ሰላምን የብዝሓልኩም። ብምፍላጥ ጎይታና ኢየሱስ ክርስቶስ ኣብ ነፍስኹም ፍልጠትን ምሕዳስን ምልዋጥን ይብዝሓልኩም። ኣብ ሰብነትኩም ሓይልን ጥዕናን ጉልበትን ዕድመን ይብዝሓልኩም። ኣብ ምእታውኩም፣ ኣብ ምውፃእኩም፣ ኣብ ስራሕኩም፣ ኣብ ዕዮታትኩም፣ ኣብ መደባትኩም ኩሉ ዓወትን ኣሳልጦን ይብዝሓልኩም። ኣብ ዘለኩም ርክባት ኩሉ ፍቕርን ስኒትን ይብዝሓልኩም። እቲ ኩሉ ዝኽእል ኣምላኽ መግለጺ ክብሩ ይግበርኩም። ብኢየሱስ ክርስቶስ ያው ሽም ተባረኹ። እግዚኣብሔር ይባርኩም። ወዲእና ኣለና። ሰላም።